ገረብ ሰላም። ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ሳላሕዲን ሰምዓኒ ኣለኻ? መርሓባ፣ ይሰምዓካ ኣለኹ። ኦኬ፣ እምበኣር ተጸበየኒ። ድምፅኻ ቁሩብ ዓው ምባል ከድልየካ እዩ። እቲ ትሰምዕዎ ዘለኹም ድምፂ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤርትራ ኣምጺኡ። እሞ ነዚ እንዳፈለጡ ነዚ እንዳረኣዩ ኸኣ ሸፋቱ ይብሉና። ክቡራን ሰማዕትና፣ ደሓን ዶ ቀኒኹም? ሎም መዓልቲ ኣብ መላእ ዓለም መዓልቲ ኣዴታት ትዝከር ዕለት እያ። ኣዴታት ኤርትራውያን ዝገበሮ ኣስተዋጽኦ ብናተይ ቃል ዝድምደም ኣይኮነን። እንታይ ደኣ ነዛ ዕለት እዚኣ ክዝክር ከለኹ ዓቢ ፍናን ሓጎስን ይስምዓኒ። ኤርትራውያን ኣዴታት ኣብ ከብደን 9 ወርሒ ጸይረን፣ ኣብ ሕቖአን 3 ዓመታት ሓዚለን፣ ደኺሙኒ ከይበላ ዘዕበያና ምዃነን ክዝንጋዕ የብሉን። ካብዚ ሓሊፈን ዕድሜና ኣብ ትምህርቲ ዝበቕዓሉ ግዜ ነብስና እናሓጸባ፣ ክዳውንትና ሓጺበን እናሰራራ፣ ከይንጠሚ ከይንጸምእ ምግቢ ሰሪሐን እናቕረባ ዘዐንገላና፣ ከምኡ እውን ዓቕሚ ኣዳም ኣብ ዝበጻሕናሉ ሰውራ ዝተመስረተሉ ግዜ ኸኣ ኣጆኹም እዞም ደቀይ ኪዱ ምስ ኣሕዋትኩም ተቓለሱ እናበላ መሪቐን ዘፋነዋና እየን። ቀጺለን ኣብቲ ግዜ ኲናት ምስ ጸላኢ ድግድጊተን ዓጢቐን ቆልዓ ኣብ እንግድዐን ሓዚለን ኣብ ውሽጢ ዓውዲ ኲናት ንደቀን ማይን ምግብን እናቕረባ ሓርበኛታት ኣዴታት ምዃነን ብኹርዓት ክዝክሮ ከለኹ ይሕብነኒ። ቀዳሞት ኣዴታት ጸላኢ ከብተን እናወረሱ፣ ንብረተን እናቃጸሉ፣ መከራ ምስ ኣብልዕወን፣ ኣዴታት ብሓንሳብ ተኣኪበን ንሰብኡተን ንዑ ናይ ሰብኡት ስራሕ ስርሑ፣ ክሳብ መዓስ ኢና ሓናን ንብረትናን እናተዘምተ ሱቕ ኢልና እንርኢ? ተቓለሱ፣ ምሳኻም ኣለና ብምባል ንሰብኡተን ኣስሚረን ንጸላኢ ዘባረራ እሞ፣ እታ ከተማ ኣስመራ እትበሃል ብናታተን ንሰብኡተን ስለ ዘስመራ ኣስመራ ተባሂላ ትጽዋዕ። ናይ ሕጂ ኣዴታት ከኣ ምስ የሕዋተን ብረት ብምዕጣቕ፣ ጸላኢ ብመሬት ብታንክታትን ብሰማይን ብነፈርትን እናኣቃጸለን ሃገር ነጻ ዘውጽኣ ኣዴታት ምዃነን ኣገናዕ እናበልና፣ ነዘን ሓርበኛታት ኣዴታት እዚኤን ክንዝክር ብሓበን እዛ መዓልቲ እዚኣ ከነኽብራ ንግባእ። ሓበሬታ፣ ሓርበኛ ግርማይ ጠበቓ ኣብ ካናዳ ቫንኩቨር ዝቕመጥ ተጸሊእዎ ስለ ዘሎ፣ ኩላህና ሓርበኛታት ደው ኢልና ከነተባብዖ ይጋባእ። ሓውና ግርማይ ጠበቓ ኣብ ርእሲ ሕማሙ ኣብዚ ሰዓት እዚ፣ ኣብ ዝሓለፈ ታሪኽ ገድሊ ኣብ ምስናድ ይርከብ። ተስፋ ናይ ኩላትና እዩ። ኣምላኽ ጥዕና ሂብዎ እቲ ዝሓስቦ ኣብ መፈጸምትኡ ክሪኦ። ምሕረት የውርድ ግርማይ ጠበቓ ድምፂ ኤርትራ ብስመይን ብስም ሰማዕተይን ምሕረት የውርደልካ ይብል። እሞ ሓንቲ መዓልቲ ኣብ ገዛ ባንዳ እንዳ ስዋ ዋንጫ ዓቲርና ንዕለላ ግዜ ክትመጽእ እያ። ኣነ እኳ እንዳ ኦፔል ምመረጽኩ ግርማይ ሓወይ፣ ንስኻ ኸ እንታይ ትመርጽ? ድምፂ ኤርትራ 88.1። እምበኣረይ እዚኣ ሙዚቃ እዚኣ ጌርና ንዘናጋዕ። 88.1 ድምፂ ኤርትራ። ናዝ የማነ፣ ኣብ መንጎይን ኣብ መንጎ ሳልሐድንን ቁሩብ ዘይምስማዕ ኣሎ። ንዓኣ ከነዕርያ ክንፍትን እሞ መታን ኣብቲ ጉዳይና ክኣቱ። ድምፂ ኤርትራ ንነዊሕ ግዜ ብዛዕባ ሓርበኛታት ካብ ምዝካር ኣይዓለፈን። እቲ መዓልቲ ሓርበኛታት ከኣ እንሀ ሕጂ እንዳኣተወ ይኸይድ ኣሎ። ብዓቢኡ እዚ ሕጂ ንግርማይ ጠበቓ ምዝካረይ ናይ ሓርበኛታት ግደ፣ ሓርበኛታት ይከበሩ ክንብል ከለና፣ እቶም ሓርበኛታት ክሓሙ ከለዉ ንኽንጥይቖም፣ ክጸሙ ከለዉ ንኽንዕንግሎም፣ ክድርበዩ ከለዉ ክንእክቦም ናህና ግደ ስለ ዝኾነ፣ እዚ ግደ እዚ ኸኣ ማለት ናታቶም ከም ህያብ ዝወሃብ ዘይኮነ፣ ናታቶም ግደ፣ ግዴታ ናይቲ መንግስቲ ስለ ዝኾነ፣ ኣብ ወጻኢ ዘለና ኩላህና ሓርበኛታት በዛ መዓልቲ እዚኣ ኮነ ዝመጽእ ዘሎ 1st of August መዓልቲ ሓርበኛታት ኣብ ዘዘለናዮ ቦታ ተኣኻኺብና ክንዝክሮም እሞ ናብቲ ዝምልከቶ ኣካል ከኣ ክንቃለስ ናህና ግደ እዩ። ኮይስ፣ ሳልሐዲን፣ ሰምዓካ ኣለኹ። በስ ሕጂ ደሓን ክሊር ዝስማዕ ዘሎ መስል ኣሎ። ኣብቲ ናይ መእተዊ ክምለስ፣ ናይ ሎሚ ምሸት ጋሻና እቲ ብድጋሜ ንኻልኣይ ግዜ ነቕርቦ ዘለና ሓርበኛ ሰላሐዲን ዓብደላ ክኸውን ከሎ፣ ሓው ሳልሕ ሓርበኛ ናይ 66 ካብቶም ተመክሩ ብዙሕ፣ ካብ ተመክሩ ብዙሕ ንቐስሞ ስለ እንኽእል፣ ጽን ኢልና ብምስማዕ፣ ኣብ ግዜ ዕረፍቲ ክኸውን ከሎ ኸኣ ርእይቶን ሕቶን ካብ ምሃብ ኣይንቆጠብ። መእተዊ ቁጽሪ ስልኪ 902 424 200487 እዩ። ሰማዕቲ ክትድውሉ ከለኹም ብኽብረትኩም ኮምፒውተርኩም ኣጥፊእኩም ደውሉ። ምኽንያቱ ኣብ መንጎ ዘይምስላዕ ስለ ዝፈጥር። ታሪኽ ክንመሃር ክስነት ክንብል ከለና ን50 ዓመታት ንድሕሪት ተመሊስና ኢና እንትርኽ። ብዙሕ ዝጎደሎን ብዙሕ ዝምልኦን ክህሉ ናይ ግድን እዩ። ከምኡውን ኩሉ ታሪኽ ኣውንታውን ኣሉታውን ዝሓዘለ ስለ ዝኾነ፣ ንኽልቲኡ ኣማዛዝና እቲ ጌጋ ንኸይድገም፣ እቲ ጌጋ ኸኣ ተጋደልቲ ሰብ ደኣ እምበር ብጹዓት ከም ዘይኮኑ፣ ጌጋ ክፍጽሙ ከም ዝኽእሉ እውን ብምግንዛብ የድሊ። ካብዚ ተበጊስና ኸኣ እታ ክሳብ ለይቲ ሎም ህዝባ ኣብ ቅልውላው ዝርከብ ሃገር ኤርትራ እንታይ ይገበር? ብኸመይ እቲ እንተተቓለስናዮ ይሓይሽ? ንህዝቢ ኤርትራ ሰላምን ርግኣትን፣ ሃገር ኤርትራ ብቕዋም ንኽትምራሕ፣ ሃገር ንኽትከውን ናይ ኩላህና ጻዕሪ፣ ደጋፋይ ይኹን ተቓዋማይ ብሓባር መንገዲ ምንዳይ የድሊ እዩ ክብል የቐንየለይ እናበልኩ ናብ ሓው ሳልሕ ክምለስ። ሓው ሳልሕ፣ ደጊመ የቐንየለይ፣ ንኻልኣይ ግዜ ደጊምካ ምጻኻ። መርሓባ ናዝ፣ ኣነ እውን የመስግነካ። ኦኬ። ትገብሮ ዘለኻ ኤፈርት ብጣዕሚ የመስግነካ። ኣይ፣ ቴንክ ዩ። ኣብ ዝሓለፈ ሰሙን ብዙሕ ተዛሪብና ነርና። ይኹን እምበር፣ እቲ ዝተዛረብናዮ ሕልፍ ሕልፍ እንዳበልና ስለ ዝኸድናዮ፣ ሓው ሳልሕ ካብቲ መጀመርያ ኣብ 66 ንተጋድሎ ሓርነት ዝኣተኻሉ ጀሚርካ፣ ስጋዕታ ቀዳማይ ሃገራዊ ጉባኤ ትግበር፣ ሓርፋፍ ስእሊ ናይ ጀብሃ እንታይ ነይሩ? ከመይ ይመስል ነይሩ? እስከ ግለጸልና። እሺ። ኣብቲ ግዜ ኣነ ክመጽእ እንከለኹ፣ ክፍልታት እዩ ነይሩ ኣብ ተጋድሎ ሓርነት ኤርትራ። እቲ ሰራዊት ተጋድሎ ሓርነት ኤርትራ ብክፍልታት እዩ እቲ ተኸፋፊሉ ዝነበረ። ቀዳማይቲ ክፍሊ፣ ካልኣይቲ ክፍሊ፣ ሳልሰይቲ፣ ራብዓይቲ፣ ሓምሸይቲ። ኣነ ክመጽእ እንከለኹ ኣብ ራብዓይቲ ክፍሊ እየ መጽየ። ኣብ ራብዓይቲ ክፍሊ እንከለኹ፣ ምስ ሳልሰይቲ ክፍሊ ሓደ ስሙር ግንባር ዓይነት ተገይሩ ስለ ዝነበረ፣ ኣብ መንጎ ሳልሰይቲ ክፍሊ ራብዓይቲ ክፍሊ ምትእትታዋት ነይሩ። ሓይሊ ሓንቲ ግዜ ንኣከለጉዛይ ወይ ንሰራየ ትኸይድ፣ ካብኡ ኸዓ ሓይሊ ኸዓ ሓንቲ ግዜ ንወገን ቀይሕ ባሕሪ ትመላለስ፣ ክሳብ በዓል ዓሹማ፣ ክሳብ በዓል ኢንዴረሚ ትንቀሳቐስ ሓይልታት እየን ነይረን። ኣብቲ ግዜ እቲ፣ ብዙሕ ክንድቲ ጋሻ ስለ ዝነበርኩ፣ ብዙሕ ክንድቲ ዝፈልጦ ነገራት ኣይነበረንን። ግን እናቀረብኩ ናብ ሰብ፣ ናብ ተጋደልቲ እናቀረብኩ፣ እናቀረብኩ፣ ያ ብዙሕ ነገራት ክፈልጥ ክኢለ። እዚ ክፈልጦ ዝኸኣልኩ ኸኣ እንታይ እዩ? ገና ብርቱዕ ስራሕ ከም ዘድሊ እየ ክፈልጥ ክኢለ። ብቀዳምነት፣ እቲ ኣመቓቕላ ናይቲ ክፍልታት ብወገን ይኹን ደኣ እምበር፣ እቲ ዕላማ ናይ መርሕነት ወይ ዕላማ ናይ ተጋድሎ ሓርነት ኤርትራ እንታይ ነይሩ? ብዝቐልጠፈ ግዜን ብሓፂር መገድን ከመይ ጌርካ ንህዝቢ ተኽስቦ፣ ከመይ ጌርካ ትኸስቦ፣ ከመይ ጌርካ ሞቢላይዝ ትገብር እዩ እቲ። ስለዚ እቲ ሓፂር መገዲ እንታይ እዩ ዝብል ነይሩ? እታ ክፍሊ እቲኣ ደቂ ዓዲ ይሓዝዋ። ደቂ ዓዲ ይሓዝዋ ዘይኮነሲ፣ ደቂ ዓዲ ናይታ ዓዲ፣ ናይታ ክፍሊ ካብ ካልእ ቦታታት ኣምፅኦም ይገብሮ ነይሮም። ምኽንያቱ ብቐሊሉ ምስ ህዝቢ ርክብ ፅቡቕ ክገብሩ ይኽእሉ፣ ብቐሊሉ ንህዝቢ ክሰብኩ ይኽእሉ። እቲ መሬት ስለ ዝፈልጥዎ ምንቅስቃስ ክቐለሎም ይኽእል። ብዙሕ ኣውንታዊ ሸነኻት ነይርዎ። ኣውንታዊ ሸነኻት እውን ክህልዎ ይኽእል እዩ። ኣርእዩ እዩ እቲ ኣውንታዊ ሸነኻቱ ኣብ መጨረሽታ፣ ግን እዚ ደሓር ክንኣትዎ ኢና። ኣብዚ ሳልሰይትን ራብዓይትን እዚ ከምዚ ናይ ስሙር ውድብ ዝሰመራ ክልቲአን ንመጀመርታ ግዜ ኣብ ሰራዊት ሓርነት ኤርትራ ሳልሰይትን ራብዓይትን ሰሚረን ነይረን፣ ስምረት ገይረን። ኣብዚ፣ ብሓቂ እንታይ ሽሙ ጽቡቕ ሃዋሁ ይረአ ነይሩ። ኣብ ካልእ ሪፍሌክት ይገብር ነይሩ። ኣብ ካልኣይቲ ክፍሊ፣ ኣብ ሓምሸይቲ፣ ቀዳመይቲ ኣብኡ ሪፍሌክት ይገብር ነይሩ። እዚ ምኽንያት ምንቅስቃስ ናይ ሰራዊት እውን ይረአ ነይሩ። ስምረት ናይ ሰራዊት ዝበሃል ጭርሖታት ይካየድ ነይሩ፣ ይረአ ነይሩ። በዚ መሰረት እዚ ምንቅስቃሳት ምጅማር ተጀሚሩ። ኣብዚ ከምኡ እናበልና ከለና ምስቲ ውግእ ኣብ ዝበዝሐሉ ግዜ ጸላኢ መመጺኡ ገዛውቲ ምንዳድ፣ ሰብ ምቕታል እናበርትዐ ምስ ከደ ሽግር ናይ ሓምሸይቲ ክፍሊ መጽያ። እዛ ሽግር ናይ ሓምሸይቲ ክፍሊ ክትመጽእ እንከላ፣ ብሓደ ሸነኽ ጉዕዙይ ዝኾነ ኣድሚኒስትሬሽን ነይርዎ፣ ምኽንያታት ሓደ ካብኡ እዩ። ብኻልኣይ ነገር ኢትዮጵያ እትገብሮ ዝነበረት ካምፔን ኣብ ገለ ቦታታት ተዓዊታ፣ ሳልሳይቲ እቶም ካድር ዝበሃሉ ክኣልይዎ ዝግብኡ ክኣልይዎ ኣይከኣሉን። ከመይ ገይሩ ነብሱ የድሕን ዝበሃል ዕላማ ነይርዎ። ንሱዳን ኣትዩ፣ እዚ ኩሉ እንታይ ሽሙ ተገይሩ። ሕጂ ንሕና ኣብቲ ግዜ እቲ ኢና ንቻይና ከይድና። ሕራይ፣ ቅድሚ ንቻይና ምኻድካ፣ እዛ ሓምሻይ ክፍሊ ጉዕዙይ ምሕደራ ናይሮ ክትብል ከለኻ፣ ሓምሻይ ክፍሊ ጥራይ ድዩ ብጠቕላልኡ እተን ኩለን መስርዓት ጉጉይ ምሕደራ ነይርወን? ጉዕዙይ ምምሕዳራት ኣብ ኩሉ ነይሩ፣ ግን ሓምሸይቲ ክፍሊ ክብል እንከለኹ ስለምንታይ እዩ? ሓምሸይቲ ክፍሊ እቲ ብዙሕ፣ እቲ ተርእዮታት ኣብ ሓምሸይቲ ክፍሊ ዝተረኣየ ኣብ ካልእ ኣይተረኣየን። ከመይ? ሕማቕ፣ እንታይ ሽሙ፣ ተንደንሲ፣ ሕማቕ፣ ናይ ወገን፣ እንታይ ሽሙ፣ ምንጽብራቕ ገይሩ። ደቂ ከበሳ፣ ደቂ መታሕት፣ እስላማይ፣ ክስታናይ፣ ከምዚ ዝኣመሰለ ተርእዮታት ተራእዩ። ሕጂ ኣብዚ ግዜ እዚ ጸላኢ ብዙሕ ተጠቒሙ። እዚ ክጥቀም እንከሎ ኣነ ኣብቲ መጀመርታ ግዜ ገሊጸ ነይረ። ሓደ ሰብ፣ ሻምበል ዝበሃል መጺኡ ዝነበረ፣ እዚ ብሓቂ ዓቢ ግደ ተጻዊቱ፣ ዓቢ ሕማቕ ግደ ተጻዊቱ፣ ብዙሕ ካይጸንሐ ንኢትዮጵያ ኢዱ ሂቡ። ኣብቲ ካልእ ክፍልታት ዘይነበረ ኣይኮነን። ጉዕዙይ ኣድሚኒስትሬሽን ነይሩ። እንታይ እዩ እቲ ጉዕዙይ ኣድሚኒስትሬሽን? ኣንፎርቹኔትሊ እቲ ሽግር ዘሎ እንታይ እዩ? እቶም መራሕቲ ናይቲ ክፍልታት፣ እኹል ወተሃደራዊ ሕጊ ዝፈልጡ እዮም፣ እኹል ወተሃደራዊ ታዕሊም ዘለዎም እዩ፣ ጽቡቕ ተመክሮ ዘለዎም ተባዓት ተዋጋእቲ እዮም። ግን ኣብቲ ኣካያዳ፣ ኣብቲ ኣድሚኒስትሬሽን ምስቲ ምዕብልና ናይ ተጋድሎ ሓርነት ኤርትራ ዝነበረ እናማዕበለ፣ እናማዕበለ ኣብ ዝኸደሉ ግዜ፣ ነቲ ካብ ክእለቶም እናሓሊፉ፣ ካብ ክእለቶም ንሶም፣ ክበጽሖ ዝኽእሉ ንጀብሃ፣ ንተጋድሎ ሓርነት ኤርትራ ሓሊፎም ክጸንሑ እዩ ዝግባእ። ግን they were lag፣ ንድሕሪት ተመሊሶም። እዚ እቲ ኣብ ጉዕዙይ ሸነኻት ከመሓላልፍ ክኢሉ። እንታይ እቲ ጉዕዙይ ሸነኻት? ፍሉጥ እዩ፣ ዝረአ ዝነበረ ነገራት እዩ። ንኣብነት፣ ቀዳማይቲ ክፍሊ ኣብ መንጎኣን ኣብ መንጎ ካልኣይቲ ክፍልን ግርጭታት ነይሩ። ካልኣይቲ ክፍሊ ምስ ራብዓይቲ ክፍሊ ግርጭታት ነይርዋ። ስለዚ ቀዳመይቲ ክፍሊ ክንብል ከለና፣ ቀዳመይቲ ክፍሊ ክንብል ከለና ብሄረ ብንዓሚር እያ፣ ካልኣይቲ ክንብል ከለና ከዓ ብሄረ ቢሌን እያ ማለት እዩ። ብሄር ብንዓምር ጽቡቕ ክገልጸልካ ናዚ እዚኣ ናይ ቀዳመይቲ ክፍሊ፣ ቀዳመይቲ ክፍሊ መብዛሕትኦም እሺ ብንዓምር እዮም፣ ግን ባዘን ነይሮም፣ ማርያ ብዙሓት ነይሮም። ኦኬ፣ ባርያ ነይሮም። እዞም ናራ፣ ኩናማ፣ ማርያ፣ ኦም መብዛሕትኦም ብዝብሉ ነበሩ ብንዓምር እዮም። ኦኬ። ናይዚኣ መራሒ መን እዩ ነይሩ? ማሕሙድ ዲና ይበሃል። ኦኬ፣ ቀጽል ናብ ካልኣይቲ። ማሕሙድ ዲናይ፣ እዎ፣ ናይ ኣብ ወታደር ሱዳን ዝነበረ እዩ። ፒቶ ኦፊሰር ዝነበረ እዩ። ሓደ ካብቶም ትባዓት ዝነበር ብዙሕ ግደ ነይርዎ እዩ። ኣብቲ ናይ ሰራዊት ሓርነት ኤርትራ ምዕባለ፣ ብፍላይ ኣብ ቀዳመይቲ ክፍሊ፣ ዓቢ ግደ ተጻዊቶም እዮም ዝሰርሑ። መብዛሕትኦም እዚ ዝበሉ ዕድሚኦም ነይሮም፣ ግን ጽቡቕ ተመክሮ ዝነበሮም፣ ዓቢ ተመክሮ ዝነበሮም፣ ወታደራዊ ክእለት ዝነበሮም፣ እዞም ሰባት እዚኣቶም ዓቢ ግደ ተጻዊቶም እዮም። ኦኬ። ግን እቲ እንታይ እቲ ሽግራቶም? ቀዳማይ ነገር ናቶም ንሶም ዝመሃዞ ሽግር ኣይክኸውንን እዩ። ወይ ኣገባብ ስለ ዘይተረድኡ ክኸውን ይኽእል፣ ወይ እቲ ኣመራርሓ ክመጾም እንከሎ፣ ብስትሪክት ወይ ዝመጽእ ኣመራርሓ ኣይነበረን ማለት እዩ። ምኽንያቱ ቀዳመይቲ ክፍሊ ነቶም ካልኣይቲ ክፍሊ ኣብ ዶብ ናትና ኣቲኹም ስለምንታይ ታክስ ትወስዱ ዝበሃል ሕቶታት መጺኡ ነይሩ። ቀረጽ ክፈል ነይሩ ድዩ ሽዑ? ቀረጽ ክፈል ነይሩ ድዩ ኮይኑ? እ? ቀረጽ ክፍሉ ነይሮም ንህዝቢ ማለት ድዩ? ኖ፣ ኖ፣ ቀረጽ ኣይኮነን። ሶሪ። ታክስ ማለተይሲ፣ እዚ ነፍሲ ወከፍ ኤርትራዊ፣ ኣብ ወርሒ ክፍል ነይርዎ። ክፋል። ከምዚ ንኣብነት፣ ወፈያ ገለ ከምዚ ዓይነት ነይሩ። ኦኬ። ሕጂ ቁጽሪ 2 መን እዩ ዝመርሓ ነይሩ? ቁጽሪ 2 ዝመርሓ ዝነበረ ዑመር እዛዝ፣ ስዉእ ዑመር እዛዝ እዩ። እዚ ወዲ ብሌን እዩ። ካብቶም ውሩያት ፒቲ ኦፊሰር ናይ ሱዳኒዝ ኣርሚ ዝነበረ እዩ። እዚ ኣብ ሓልሓል ተሰዊኡ፣ ኣብ ውግእ ናይ ሓልሓል። ስለዚ እዞም ሰባት እዚኣቶም፣ እዞም መሪሕነት እዚኦም ብናይ ምኽፋል ዘይምኽፋል ኣብ ወጠጥ ኣትዮም። ከመይ ይሰምዓካ ኣለኹ? ስለዚ እዞም ክልተ ሰባት፣ መሓመድ ዲናይ፣ ዑመር ኣዛዝ፣ ክልቲኦም መራሕቲ ናይ ቀዳማይ ናይ ካልኣይን ክፍሊ፣ ብናይ ምውጻእ ናይ ገንዘብ ዝኣክል ኣብ ነንሕዶም ግርጭት ፈጢሮም። ኖ፣ ንሱ እኮነ እቲ ሕቶ ቀንዲ። እቲ ግርጭት እኮ ዝረኣይ ነገር ኣይኮነን። እቲ ግርጭት እንታይ እዩ? ኣብ ነፍሲ ወከፍ ክፍሊ ተሓዝ ገንዘብ ኣሎ። እዚ ተሓዝ ገንዘብ ሰራዊት፣ ሓንቲ እቲ ስኳድ ነይርዎ። ዝኾነ ምኽንያቱ ስኳድ ተንቀሳቕሱ፣ እዚ ከምዚ ወፈያታት ይእክብ፣ ዝተበረዓ ዝበሃል ነገር ኣሎ፣ እዚታት ይእክብ። እቲ ሓደ ኸዓ ኣብቲ ካልኣይቲ ክፍሊ ከምኡ ዝኣመሰለ ስኳድ ነይርዎ። ከምኡ ሕጂ እቲ ኣብቲ ዶብ ኣብ ቦታና መጺኹምሲ ስለምንታይ ተበረዓት ትወስዱ ነርኩም ዝበሃል ሕቶታት ነይሩ። እዚ እየ ክገልጾ ዝኽእል። ስለዚ እቲ ወፈያታት፣ እቲ ኣብ ዶበይ ኣቲኻ ገለ ንሱ ይኮነን እቲ መንጪ ግርጭት ዝነበረ። ግን እቲ ግርጭት ዝነበረ ኣብ መንጎኦም ብዙሕ ግርጭት ኣይነበረን፣ ይረአ ነበረን። ግን ኣብ መንጎ ሳልሰይትን ራብዓይትን ሓምሸይትን ምስዚኦም ቀዳመይትን ክልተን ኣብ መጨረሽታ ክረአ ተራእዩ። ምኽንያቱ እቲኦም ሰለስተ ክፍልታት ስምረት ክሓቱ እንከለዉ እዚኦም ቁሩብ ይድንጉዩ ነይሮም። ኦኬ። ምኽንያቱ ኣብ ላዕለዋይ ባይቶ በዓል እድሪስ መሓመድ ኣድሪ ዘሎ፣ ዑስማን ሳልሕ ሰብ እድሪስ ብናይዶ ዘሎ፣ እዚኦም ዘይምቅዳዋት ይረአ ነይሮም። ሕጂ እዚ ዘይምቅዳው ናቶም ኣብ ሜዳ ሪፍሌክት ይገብር ነይሩ። ምኽንያቱ ቀዳመይትን ካልኣይትን ብቐጥታ ምስ በዓል እድሪስ መሓመድ ኣድምን እድሪስ ብናይዶስን ይርክቦም ነይሩ። ራብዓይቲ ክፍሊ፣ ሓምሸይቲ ክፍሊ፣ ሳልሰይቲ ክፍሊ፣ ሽዑ እኳ ብቀጥታ ርክብ፣ ሳልሰይትን ሓምሸይትን ርክብ ተዘይብሎም፣ ግን ራብዓይቲ ክፍሊ ብቀጥታ ርክቡ ምስ ዑስማን ሳልሕ ሰበ እዩ ነይሩ። ሕጂ እዘን ሰለስተ ክፍልታት ስለ ዝሰመራ፣ ብዑስማን ሳልሕ ሰበ ስፖንሰር ኮይነን ንዑስማን ሳልሕ ሰገድ ዝኸዳ ዝነበራ። ኦኬ። ሓምሸይቲ ክፍሊ ኸ? እወ። እወ፣ ሓምሸይቲ ክፍሊ እኳ ዝብል፣ ሓምሸይቲ ክፍልን ሳልሰይቲ ክፍልን ምስ ራብዓይቲ ክፍልን ሓደ ስሙር ውድብ ገይሮም፣ ሓደ ስሙር ወተሃደራዊ ስምረት ገይሮም። ሰራዊት። ናይ ሰራዊት ስምረት። ክፍልታት ስሚረን። ሕጂ እቲ ስምረት እቲ እዩ ናብ ኣዶብሓ ዘሳገረና። ምኽንያቱ ቀዳመይትን ካልኣይትን ብዝተፈላለየ ምኽንያታት ተሪፈን ስለ ዝነበራ፣ ኣብ መጨረሽታ ብብዙሕ ጻዕሪ፣ ብጻዕሪ ናይ ወተሃደራት፣ ናይ ሰራዊት ኣብ ቀዳመይትን ኣብ ካልኣይትን ዓቢ ግደ ተጻዊቶም፣ እዚ ከምዚ ናይ ኣልእስላሕ ትበሃል ኦርጋኒዜሽን ወጺኣ ነይራ ኣብቲ ግዜ እቲ፣ በዓል ዓብደላ ስሌማን ዘለዋ፣ በዓል ስዉእ ዑስማን ዓጂብ፣ እዚኦም ምስቲ ሰራዊት፣ ምስቲ ሽማግለ፣ ሰራዊት ከዓ ሽማግለ ገይሩ ነይሩ። ለጅነት ጅኑድ ዝበሃል፣ እዚኦም እዮም ነቶም ቀዳመይትን ካልኣይትን እተን ሰለስተ ክፍልታት ሰሚረን ዘለዎ ኣብ ሓደ ቦታ ክርከቡ፣ ኣብ ኣዶብሓ ጉባኤ ንክገብሩ ዝደፍኦም ንሶም እዮም። ሓይሊ ናይ ሰራዊት፣ ምንቅስቃስ ናይ ሰራዊት እዩ። ኣብ መንጎ እዚኦም ሕጂ ሕራይ፣ ቀጽል ደሓን። እዋ፣ ሕጂ እንታይ እዩ? እቲ ኣብቲ ግዜ እቲ ብሓቂ ሰራዊት ተጋድሎ ሓርነት ኤርትራ ኣብ ኩሉ ክፍልታት ዝነበረ ሓደ ኢዱ ኮይኑ ነይሩ። እዚ እቲ ንዕኡ ዘበራትዖ፣ ንዕኡ ኣበራቲዖ ኣብ ኣዶብሓ ክንበጽሕ ዝኸኣልና። ግደ ናይ ሰራዊት ሓርነት ኣብቲ ግዜ እቲ ቀሊል ግደ ኣይተጻወቱን። ኣብ ቀዳመይቲ ዝነበሩን ኣብ ካልኣይትን ኣብ ራብዓይትን እተን ሰሚረን ዝነበራን እተን ዘይሰመራ። ካብ ኩሉ ሽማግለታት ወጺኤን እዚ ምንቅስቃስ እዚ ኣድማዒ ከም ዝኸውን ገይሮምሎም። ብኡ መሰረት፣ በቲ መሰረት እዚ ከዓ ኣብ ኣዶብሓ ብ1969 ኣኼባ ተገይሩ። ኣብዚ ኣኼባ እዚ ጀነራል ኮማንድ ተመሪጻ ብ38 ኣባላት። በዚ ሕጂ ዓቢ እንታይ ሽሙ ተኸፊቱ ማለት እዩ። ዓቢ ናይ ቃልሲ ብሩህ ምዃን እቲ ግዜ እቲ ተጨቢጡ ተቢሉ ማለት እዩ ተራእዩ። ሸውሃት ናይ ሰብ ኩሉ ተኸፊቱ ማለት ከም ዘለዎ፣ መንእሰያት ዲሞክራቲክ ኤለመንትስ ነቲ ጉዳይ ክመርሑ ጀሚሮም፣ ምሁራት ክመጹ፣ ተማሃሮ ካብ ደገ፣ ካብ በዓል ካይሮ፣ ኣብ ደማስቆ ዝነበሩ ኤርትራውያን፣ ኣብ ዒራቕ ዝነበሩ፣ ኣብ ኤውሮጳ እውን ዝነበሩ ተማሃሮ ምስታፍ ጀሚሮም። እዚ ሓደ ዓቢ ስጉምቲ ንቕድሚት ዘሰጎመ ምንቅስቃሳት እዩ ነይሩ። ኦኬ። ኣብዚ ግዜ እዚ ቅድሚ ኣኼባ ናይ ኣዶብሓ ኣብ መንጎ እዘን ውድበታት እዚኣተን ገለ ናይ ኲናት ሕድሕድ ተላዒሉ ዶ ነይሩ? ኣይነበረን ጨሪሹ። ጨሪሹ ኣይነበረን። ሕድሕድ ኲናት፣ ኖ፣ እዚ ኣበይ ቅድሚ ብ1965 ኣብ ዔላ ጻዕዳ እንተ ደኣ ክትዝክሮ እንተ ደኣ ደሊኻ፣ ኣብ ዔላ ጻዕዳ እዩ። እዚ ኣብ መንጎ መን እዩ? ኣብ መንጎ ተጋድሎ ሓርነት ኤርትራን ኣብ መንጎ እዞም ኤሪትሪያን ሙቭመንት ዝበሃሉ ማሕበር ሸውዓተ ዝነበሩ ሰራዊት ኣውፅኦም ነይሮም። ገለ 10 ክንደይ ዝኾኑ ሰራዊት ብወገን ዔላ ጻዕዳ። ኣብቲ ግዜ እቲ ሰብ ሰዲዳ እያ ጀብሃ። ተጋድሎ ሓርነት ኤርትራ ዝገብሮ ዘሎ ክቁጠቡ ኣለዎም፣ ጠጠው ክብሉ ኣለዎም። ንሕና ክልተ ሰራዊት ሓደ ዕላማ ዘሎ ኣብ ክልተ ሰራዊት ተመቓቒልና ክንከይድ ኣይከኣልን እዩ። ስለዚ ኢሎም ሽማግለታት ሰዲዶም። ግን ኣብቲ ግዜ እቲ ኣንፎርቹነትሊ እዚ መሓመድ ስዒድ ናውድ ተሰውአ ኣብ ህዝባዊ፣ ኣብዚ ናይ መንግስቲ ኤርትራ ገለ ገይሮሞ ነይሮም ብወገን ሳሕል። ዝኾነ እዚ መራሒ ናቶም እዩ ነይሩ። እቲ መራሒ ናቶም ኣበይ ይቕመጥ ነይሩ? ኣብ ፖርት ሱዳን። ብኣንቲ ኣብ ፖርት ሱዳን ዝቕመጥ ነይሩ። ሰብ እዚ ይብለን ኣሎ፣ እዚኦም ሸፋቱ እዮም፣ ጀብሃ ሸፋቱ እዮም። ስለዚ ሓንቲ ኮንሲደሬሽን፣ ሓንቲ ኣይተሃብዎም። ስቕ ኢልኩም ንስኹም እቲ ተዋሂብኩም ዘሎ ስራሕ ግበሩ። ንዕኦም ኣይትጸበዩ፣ ንዕኦም ኣይትስምዑ ዝበሃል፣ ከምዚ ገይሮም መሪዞሞም። ስለዚ ኣብ መጨረሽታ፣ ኣይ ሓንቲ ክብጻሕ ኣይተኻእለን። ወቂዖሞም፣ ገሊኦም ተቐቲሎም፣ ገሊኦም ወጺኦም ሃዲሞም ከይዶም። እዚኣ እታ መጀመርታ ኣብ ዔላ ጻዕዳ ብ1965 ዝተገበረት። ስለዚ ንኣዶብሓ ክንዝክር ግን ክሳብ ኣዶብሓ ሓደ ናይ ምምሕድሕድ ውግእ ኣይነበረን ጨሪሹ። ስለዚ ኣዶብሓ ንዝክራሲ ብቲ ኣኼባ ናይ ኣዶብሓ እምበር ኲናት ኣዶብሓ ዝበሃል ኣይነበረን ማለት እዩ። ኣይነበረን፣ ኣይነበረን። ኦኬ። ጨሪሹ ይነበረ። ራይት። እስቲል ኣብኡ ኢና ዘለና፣ ኣብቲ ንስኻ ዝኣተኻሉ፣ 66፣ ስጋዕ መዓስ ኢኻ ተቓሊስካ ሳላሕዲን? ኣብ ሜዳ? እወ። ካብ 82። ስጋዕ መወዳእታ ነይርካ ማለት እዩ። 82። ኦኬ፣ ሕጂ ተመሊስና ኣብቶም ብኣምሆይ፣ ዝሰመናዮም ሰባት ክምለስ ኢና። ቅድሚኡ ግን ኣብ 60ታት ኣብ መንጎ ኣመንቲ ክርስትናን ምስልምናን፣ ኣብ መንጎ ብሄረ ሳሆን ብሄረ ዓሳውርታን ዘይምስማዕ ካብኡ ሓሊፉ ምቅንጻል ነይሩ ይበሃል። ብዛዕባ እዚ ኣፍልጦኻ እንታይ እዩ? ወል፣ እዚ፣ ኣብ መንጎ ኣመንቲ ክርስትናን ኣመንቲ ምስልምናን፣ ግርጭት ነይሩ ዝበሃል ነገር ብጭራሽ ሓሶት እዩ። እዚ ኢትዮጵያ እትገብሮ ዝነበረት፣ ፕሮፓጋንዳ እዩ። ቅድም ቀዳድም ኣብ ተጋድሎ ሓርነት ኤርትራ ሰራዊት ጠበንጅኡ ሒዙ፣ ጠበንጅኡ ብጽቡቕ ተኸናፊኑ፣ ትእዛዝ ተቐቢሉ ብትእዛዝ ዝኸይድ ሰብ እዩ። ውግእ እንተ ደኣ ኣሎ፣ ውግእ ይኣቱ፣ ውግእ ተዘየለ ብሰላማዊ ግዜ ክኸውን ከሎ ዝወሃብ ስራሓት ኣሎ። ካብኡ ንላዕሊ ንስኻ እስላማይ ኢኻ እባ፣ ንስኻ ክርስትያናይ ኢኻ እባ፣ ከምዚ ዝበሃል ነገር ጨሪሹ ኣይነበረን። በጭራሽ። ኣብ መንጎ ሳሆን ዓሳውርታን ዝበሃል ነገር ከኣ ኣሎ ዘየለ ኣይኮነን። ክሳብ ሕጂ እውን ኣሎ። ግን እዚ ጸላእቲ ዝገብርዎ እዮም። እዚ ንኣብነት ኣብዚ ግዜ እዚ ዝጥቀምሉ ሰባት ኣለዉ። ግን ቀደም ንሕና ንፈልጦም ኢና። ንሕና፣ ተዋሊድና ኢና ካብኦም፣ ካብ ነንሕድሕድና ተዋሊድና ኢና። ጨሪሹ እዚ ከም ዝኣመሰለ ዝበሃል ነገራት ዝነበረ፣ ኩሉ ፕሮፓጋንዳ ናይ ኢትዮጵያ እዩ፣ ኩሉ። ኣብ ዝሓለፈ ሰሙን ኣነ እዚ ኩሉ ዓመታት ኣብ ሜዳ ጸኒሐ፣ እዚ ከም ዝኣመሰለ ነገር ጨሪሹ ተጋጢሙኒ ኣይፈልጥን። እስላማይ እባ ክርስትያናይ እባ ዝበሃል ነገር ጨሪሹ ኣይነበረን። ወል፣ እዚ ክንመጾ ኢና ድሓር። ሳሆ እባ ኣብ ኦፊሻል ነገር ጨሪሹ ኣይነበረን። ካልኦት ትንተና ኣብ 80ታት ዝመጽእ ኣሎ፣ ንዕኡ ኣግሂዶም ኣብ ማእከል ህዝቢ ዝተዛረብሉ ብዛዕባ ናይ ምስልምና ክንመጾ ኢና። ሕጂ ግን ኣብ ዝሓለፈ ሰሙን እቶም ምስ ወልዳይ ካሕሳይ ኢዶም ንኢትዮጵያ ዝሃቡ፣ ካብዚ ተበጊሰ እየ እዛ ናይ ምፍላስ ናይ ምስልምናን ክርስትናን ኢለ ዝሓተትኩኻ። ኢዶም ክህቡ ከለዉ ዝሃብዎ ምኽንያት ኣስላም የሕዋትና ንክርስትያን የውሓቶም ይቕንጽልዎም ከም ዝነበሩ እዩ ነይሩ። እዚ ሓቂ እንተኾይኑ ኣፍልጦኻ ሓሶት ኢልካዮ፣ እንተዘየሎ ምኽንያት እቶም ሰባት እቲኣቶም ካብ 10 ንላዕሊ ንኢዶም ንኢትዮጵያ ዝሃብሉ እንታይ ነይሩ ይመስለካ? እንተ ደኣ ምቅንጻል ዘይነይሩ፣ እንተ ደኣ ገለ ነገር ዘየድልዮም ብኩሎም እቶም ዝኣተዉ መብዛሕትኦም፣ ናይ ክርስትያን ሃይማኖት ኣመንቲ እዮም። እንታይ የእትይዎም ደኣ እሞ ንኢትዮጵያ ንሜዳ ክቃለሱ ኢሎም መጺኦም? ከም በዓል ድሩዕ ድዩ? ከም በዓል ሃይለ፣ ወልደንክኤል ሃይለ ጀብሃ ድዩ? ከም በዓል ጎይትኦም ድዩ? ከም በዓል ሃብቶም ድዩ? ኩሎም እቶም ንስኻ ትፈልጦም፣ ተመኩሮ ናይ ኢትዮጵያ ዓቕሎም ምስ ጸበቦም ንኤርትራ ነጻ ክነውጽእ ኢና ከይዶም ተመሊሶም፣ እዚ ዝብልዎ ዘሎ ምኽንያት ሂቦም ንኢትዮጵያ ኢዶም ወሃቢኦም እንታይ ይመስለካ? እዚ ናይ ሓምሸይቲ ክፍሊ እዩ ተቐንዲ እንታይ ሽሙ እቲ ሕጂ ዘሎ ኣይኮነን ዶ? እወ። ኣብ ሓምሸይቲ ክፍሊ፣ እወ፣ ኣብ ሓምሸይቲ ክፍሊ ልክዕ መብዛሕትኦም መንእሰያት ኣመንቲ ክርስትና እዮም ነይሮም። እስላም ከማን ነይሮሞም። መራሕቲ ክርስትና ሃይማኖቶም ነይሮም፣ መራሕቲ እስልምና ሃይማኖቶም ነይሮም። ኣብቲ ኣህዱታት፣ እቲ መራሕ ጋንታ፣ መራሕ ጋንታ ከምዚታት። ኦል ኦፍ አ ሳደን እቲ ጉዳይ ተረኺቡ። ኦል ኦፍ አ ሳደን። ኣነ ሽዑ ኣብ ፊልድ ዲቪዥን ኣይነበርኩን ጨሪሹ። ግን ንሱዳን መጺና፣ ካብ ሱዳን ንቻይና ክንከይድ ኢና ምስ በሉና፣ ኣብኡ ስለ ዝጸናሕና፣ ኣብኡ ንርኢ ንሰምዕ ነርና። እንታይ እቲ ኣነ ሓቲተ እየ፣ ኣነ ሓቲተ፣ ስለምንታይ እዮም በዓል ወልዳይ ኣብዚ ኮፍ ኢሎም ኣብ ኒዮ እዚ ኩሉ ዕግርግር እናተገበረ ይብል ነይረ እየ። መልሲ ይረኸብኩ። ጨሪሸ መልሲ ይረኸብኩ። ኣነ ናዝ ሓንቲ ነገር ክነግረካ። ኣብ ፖርት ሱዳን ብጻየ በየነ ሃብተ ዝበሃል ወዲ ገዛውቲ መተዓብይቲ ከም ሓወይ ኣብ ሓንቲ ዓራት ንድቅስ ነርና ፖርት ሱዳን። ንሱ ሓላፍነቱ ናይ ገንዘብ፣ እተን ተጋደልቲ ንግሆ ንግሆ፣ ገለ 5 ቅርሽ፣ 5 ቅርሽ እዮም ዝህቡና ነይሮም። ሕጂ ንሱ ንግሆ ተሲኡ፣ ንግሆ ተሲኡ ኣነ ኣብ ገዛ ተሪፈ፣ ተሓጺበ ክወጽእ ኢለ። ሕጂ መልእኽቲ ብኡ ይረክብ ኣለኹ። እታ መልእኽቲ እንተንበብኩ ኣነ ሰንቢደ፣ I was shocked። ኣብኡ እንከለኹ ዓጽየ ገዲፈያ። ምእንቲ ክነግሮ ንዕኡ። እንታይ ትብል እያ? መልእኽቲ ናብ ሽሙ ረሲዐዮ፣ ኣበይ ከም ዘሎ ኣይፈልጥን። እቲ ሰብ እቲ ናብኡ ትኸይድ እያ። ትብል እዛ መልእኽቲ እዚኣ እንታይ፣ ንሕና ሸልሽዩና። ክንቃለስ መጺናሲ ሸልሽዩና። ስለምንታይ? ግፍዒ ንክርስቲያን ኣሎ፣ ምቕንጻል ንክርስቲያን ኣሎ። ኣነ ሰንቢደ ምስ ረኣኹ እታ ደብዳቤ። ደሓር ረኺበዮ፣ ንዓ በየነ እብሎ ኣለኹ። እዛ መልእኽቲ እዚኣ ብጀካይ ካልእ ሰብ ከይርእያ። ቆራሪጽካ ደርብያ። ግን ስለምንታይ ኢኻ ጽሒፍካ እዚኣ? ኣነ ኣይተረድኣንን ኢለዮ። ስለምንታይ ጽሒፍካ? ኣበይ ገዲፍካ ኢሉኒ። ኣብዚ ገዲፍካ ነርካ ብዓራትካ። ስለምንታይ ኣንቢብካ ኢሉኒ። ሓቅኻ፣ እዚ ናትካ ናይ ፕራይቬት ጉዳይ፣ ብዘይ ፍቓድ ኣነ ከንብብ ኣየፍቅደለይን፣ ግን ኪሪዮሲቲ ነይሩኒ። ስቕ ኢለ የንብብ ነይረ። ከምኡ ክትገብር የብልካን። ስለዚ እዚ ጉዳይ እዚ ሰብ ከይረኣየ እንከሎ፣ ሰብ ከይሰምዐ እንከሎ ግደፎ። ቆረጻ፣ ኣጥፋእያ ኢለዮ። ሕማቕ ሳዕቤን ከተምጻልካ እያ። ሕራይ ኢሉኒ። ሕጂ ንሱ ንከሰላ ከይዱ። ኣነ ብከሰላ ኣርኪበዮ። ኣብ ከሰላ ምስ ኣርከብኩዎ ምሸት ረኽቦ ኣለኹ። ምሸት ረኽቦ ኣለኹ። ንዓጢላን ክኸይድ ተበጊሱ ዘሎ፣ ንሓትኖ ኣብ ዓጢላን ስለ ዝነበረት። እቶም ካልኦት ሰላም ከይበሉኒ ከይዶም፣ ንሱ ጥራሕ ሰላም ኢሉኒ። እንታይ ደኣ ኮይኖም እዚኦም ሰላም ዘይብሉኒ ይብሎም ኣለኹ። ደሓን እዩ፣ ደሓን እዩ። ደሓን፣ ቀስ ኢሎም ባዕሎም ሰላም ይብሉኻ ኢሉኒ፣ ፍሽኽ እናበለ ከይዱ። ሕጂ ንሳቶም ንጽባሒታ ከይዶም ኢሎምኒ፣ ኢዶም ሂቦም ኢሎምኒ። እዚ እቲ ኢዶም ዝህብሉ ዘለዉ ኣብ ከሰላ ዘሎ ኮንስሌት ድዩ? እዋ፣ ኣብ ኮንስሌት ኢዶም ክህቡ እንከለዉ። ዳኛው ገብረስላሴ ዝበሃል፣ እዋ። ኦኬ። እቲ ኮንስል ኣብ ከሰላ ዝነበረ ብርቱዕ ስራሕ ይካየድ ነይሩ፣ ብርቱዕ ካምፔን ይካየድ ነይሩ። ተኣሽሙ እዞም ሚሊተሪ ገለ መሬታት ብዙሓት ጀኒዱ ነይሩ፣ ገንዘብ፣ ኢቨን ሱዳንስ ከይተረፈ፣ ኢቨን ኣንስቲ ከይተረፈ፣ ብርቱዕ ምንቅስቃስ ይካየድ ነይሩ። ምስ እዚ ኩሉ፣ እቲ ኣብ ሓምሸይቲ ክፍሊ ዝተረኸበ ግፍዒ፣ ኣነ ግፍዒ እየ ዝብሎ፣ ዘይተረኸበ ኣይኮነን፣ ብቅትለት ገለ ዝተረኸበ፣ እዚ ብሓቂ ኣብ ጽቡቕ ሸርፊ፣ ኣብ ጽቡቕ ዕዳጋ ኣውሪዶሞ እቶም ኢትዮጵያን ኮንስሌት። ጀባት፣ ሓው ሳልሐዲን፣ ንኢትዮጵያ ከነሰክማ ኣይንኽእል ኢና። እንተ ደኣ እዚ ትብሎ ዘለኻ፣ ኣሕዋቶም ክቃለሱ ኢሎም ዝኸዱ ምስኦም፣ ብሓደ ጥይትን ብሓንቲ ብረትን ተዓጢቖም ክዋግኡ ዝኸዱ ሰባት እንተ ደኣ ብሃይማኖት ምኽንያት ዝቕንጸሉ ነይሮም ኮይኖም፣ እዞም ሰባት እዚኦም ንኢትዮጵያ ኣይኮንናን ክንብል ዘለና፣ እቲ መስርሕ ናይ ክፍሊ ሓሙሽተ ብዓቢኡ ግጉይ ነይሩ፣ ኣብ ርእሲ ኣሕዋቱ ናይ ደም ምፍሳስ ምልዓል። ኣይመስለካን ዶ? እወ፣ እወ። ሓንቲ ነገር ናት። ኣብ ካልኣይቲ ክፍሊ፣ ኣብ ሳልሰይቲ ክፍሊ ክርስትያን ብዙሓት እዮም ነይሮም። ኣብ ካልኣይቲ ክፍሊ ደቂ ብሌን ክርስትያን ብዙሓት ነይሮም። መራሕቲ እውን ነይሮም። ደቂ መንሳዕ ክርስትያን ነይሮም። እዚኦም ደኣ ስለምንታይ ተዓጊብና ብኸምዚ ገይሮም ሪኦምና፣ ከምዚ ገይሮምና ዘይበሉ? እዚ ሓደ። ካልኣይ ነገር፣ ኣብ ሳልሰይቲ ክፍሊ፣ ሳልሰይቲ ክፍሊ ብምልእታ ዝበዝሐት እያ ነይራ መስለኒ። ሳልሰይቲ ክፍሊ ብሄር ሳሆን ብሄር ጀበርቲን ብሄር ክርስትያንን እያ ተመስሪታ ነይራ። ስለምንታይ ኣብኡ ኸዓ ከምኡ ዘይበሉ? ጨሪሶም በዓል ግርማይ መሓሪ ሕጂ፣ ናይ ቤት ማእሰርቲ ድዩ ገለ ዝበሃል፣ ጀነራል ግርማይ መሓሪ እዚ ሰብ እዚ ኣብ ኣከለ ጉዛይ እዩ ነይሩ። ኣብ ሳልሰይቲ ክፍሊ ክመጽእ ከሎ ኣብቲ ግዜ እቲ እዩ መጺኡ ንዕረፍቲ ኣብ ፖርት ሱዳን ረኺበዮ። ሕጂ ካብኡ ንሱዳን ንከሰላ ከይዱ ኢዱ ይሃበን፣ ኢዱ ይሃበን፣ ግን በዚ ሰዋጊ ዝበሃል ኣብኡ መደብ ተዋሂብዎ ኣብኡ ይቕመጥ ነይሩ። ጀራዲን ገለ ኣብኡ ብዙሓት ኤርትራውያን ስለ ዘለዉ ንዖም ንኽዕሊ ንዖም ከብል። ሕጂ ኢዱ ሂቡ እባ፣ ኣብ ሬድዮ ናይ ኣስመራ ክዛረብ ሓንቲ ግዜ ሰሚዐዮ። ከምዚ ዝኣመሰለ ትርኢታት ጨሪሹ ክዛረብ ሰሚዐ ኣይፈልጥን። እንታይ ይብል በስ ሓንቲ እዞም እዚኣቶምሲ ኣይተጽግብዎም፣ ኣይተጥምይዎም ነቲ ህዝቢ እናበሉ ይነግሮም ነይሮም ብመግቢ። ከም ህዝቢ እዚኣ እውን ሓዳስ እያ ንዓይ። ጨሪሸ ገሪሙኒ ከምኡ ስበለ። ያና ኣብ ተጋድሎ ሓርነት ኤርትራ ብጭራሽ፣ ብጭራሽ፣ ከምዚ ዓይነት ፌኖመና ነይሩ ኣይብልን እየ። ንስኻ ንዓኻ ኣይተራእየካን፣ ኣይረኣኻዮን ማለት እዩ። ስለምንታይ ግን? ኣይረኣኻዮን ንስኻ ምናልባት እየ ዝብል ዘለኹ። ኖ፣ ኖ፣ ኣነ ብሓምሸይቲ ክፍሊ ነበርኩ ኢለ እኮ ካብ ቅድም። ኖ፣ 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 እቲ ኩነታት ብሓፈሽኡ እየ ዝዛረብ ዘለኹ። እወ፣ እወ። ከምዚ ዝበሃል እዚ ብጣዕሚ፣ ኣነ ክቕበሎ ኣይከኣልኩን፣ ኣይኽእልን እየ ከምዚ። ምኽንያቱ ነርና ኢና፣ ሰራዊት፣ ሓደ ሰራዊት ኢና ነርና። እንተ ደኣ ዝተጋገየ፣ እንተ ደኣ ዘይቀጺዕካዮ፣ እንተ ደኣ ገዲፍካዮ፣ እንታይ ዓይነት ሰራዊት ማለት እዩ? ዲሲፕሊን የለን። እሞ ምኽንያቱ ከም ድላይ ክኸይድ እንተ ደኣ ኮይኑ፣ እዚ እዩ እቲ ሽግር ዘሎ። ሕጂ እንታይ እዩ እቲ ሽግር ዘሎ? ኣብ መንጎ እቲ ገዲም ተጋዳላይን ኣብ መንጎ እቲ ሓድሽ ተጋዳላይን ኣብቲ ግዜ እቲ ናይ ቋንቋ ሽግር ነይርዎም፣ ናይ ምርድዳእ ሽግር ነይርዎም። እቲ ሓድሽ ተጋዳላይ ክመጽእ እንከሎ ኣብ ሜዳ ትምህርቲ ካብቲ ናይ ቀደም፣ ካብቲ ናይ ገዲም ተጋዳላይ ትምህርቲ ዝሓሸ እዩ ነይርዎ። ኦኬ? ኣብዚ ግዜ እዚ ንሱ ሲ ከመይ ገይሩ እቲ ደንቆሮ እዩ ዝብሎ ነቲ ናይ ገዲም ተጋዳላይ? ከምዚ ዝኣመሰለ ደንቁርና ዘለዎም ሰባት ከመይ ገይሮም ንዓና ይመርሑና ዝበሃል ነይሩ። ከምዚታት ንሰምዕ ነርና፣ ከምኡ ትበሉ ንብሎም ነርና። ሕጂ ኣብዚ ግዜ እዚ ኢትዮጵያ ትሰርሕ ነይራ። ኢትዮጵያ ጸላእቲ ትሰድድ ነይራ ኣብ ተጋድሎ ሓርነት ኤርትራ። ስሚ ዝገብሩ እውን ትሰድድ ነይራ። ሰብ እውን ብኸምኡ ቀቲሎም እዮም። ኣብ መንጎ ሃይማኖትን ኣብ መንጎ ዓሌታትን እውን እሳት ይኣጉዱ ነይሮም። ምስለታ ዶ፣ ኢትዮጵያ ጦር ሰራዊትን ኮማንዶስን ሰዲዳ ሱቕ ክትብል ኣይኮነን። ብዙሕ መሳርያታት ኣሎ ኣብ ኢዳ። ንሱ ኩሉ ተጠቒማትሉ እያ። ኣብ ገለ ሸነኻት ተዓዊታትሉ እያ። ኦኬ፣ በት እዚ ኩሉ ስለዚ እዚ ንኣብነት ኣብ መንጎ እስላምን ክርስትያንን ናዕቢ ነይሩ ገለ ዝበሃል ኣይነበረን። ኣብ መንጎ ኢንዲቪጁዋልስ ክህሉ ይኽእል እዩ ነይሩ። ኣብ መንጎ ሓንቲ ንእሽተይ ግሩፕን ውድብን ነይሩ፣ ነይሩ። ግን እስላም ክርስትያን ዝበሃል ነገር ኣይነበረን ጨሪሱ። ኦኬ፣ ድምፅኻ ቁሩብ ሓፍ ኣበላ ብለኻ ኣለዉ ገለገለ ሰባት እምበር ብኻልኦት ፅቡቕ ስማዕ ኣሎ። ኦኬ። እዋ፣ ካብዚ ስለ ዝሓዘኒ፣ I'm sorry። ያ፣ ኦኬ። እዚ ብዙሕ ኣከራኻሪ ጉዳይ እንድዩ። እቶም ዝረኸብናዮም እዋ። ዝኣተዉ ከምዚ ከምዚ ይብሉ። ዝገርመካ ነገር ተሃልዩ ግን፣ እቶም መብዛሕትኦም ንኢትዮጵያ ኢዶም ዝሃቡ የሕዋት ተመሊሶም ኣብ ህዝባዊ ግንባር እዮም ተሰሪዖም። ሓደ ብሓደ ነቲ ቃልሲ ናይ ሃገር ኣይገደፍዎን። እዚ መበሊ ምኽንያት እዩ፣ ዝፈልጦም ሰባት ኣብኡ ስለ ዝነበሩ፣ ካብ በዓል ድሩዕ ጀሚርካ፣ ካብ በዓል ሃይለ ጀብሃ ገዲፍካ፣ ካብ በዓል ወዲ ስዩም ጀሚርካ፣ እዚኦም ኩሎም መሊሶም እዮም ብረት ኣልዒሎም። ኣብ ውሽጢ ጀብሃ ሽግር እንተዘይገጥሞም ነይሩ፣ ብረቶም ንኢትዮጵያ ኢዶም ኣይምሃቡን ነይሮም ዝብል ገምጋም እዩ ዘለና ኣነ። ዝኾነ ኮይኑ ግን ብዝያድኡ ንስኻ ስለ ትፈልጦ ኣብዚ ኣነ ክካትዓካ ኣይደልን፣ በቲ ዝበልካዮ ክንሓልፎ ኢና። ናው ቻይና ቅድሚ ምኻድካ ድዩ ቀዳማይ ሃገራዊ ጉባኤ ተገይሩ ወይስ ድሕሪ ካብ ቻይና ምስ ተመለስካ እዩ? ቀዳማይ ሃገራዊ ጉባኤ? እወ። ካብ ቻይና ምስ ተመለስና ኣዶብሓ ጉባኤ ኢና ተኻፊልና። ድሓር እዩ እሞ ነታ ሕቶይ ቅድሚ ቻይና ዲኻትካ ድዩ ድሕሪ ቻይና? እ? ንሕና ድሕሪ ቻይና እዚ ኩሉ። ካብ ቻይና ምስ ተመለስኩም እዩ። ቻይና ምኻድና ኣብ ጉባኤታት ኣይነበረን ጨሪሱ። ኦኬ፣ እምበኣር ሕጂ ካብዚ ንቻይና ከይድና ዝብል ጉዳይ ኣልዒልካ ነርካ። እስከ ቁሩብ ኣብኡ ዘንትወልና ሕጂ። እቲ ዝሓለፈ ብኣሞይ ዘይኮነስ ካብኡ ፍልይ ዝበለ እንተ ደኣ ሃልዩ ኮይኑ ናይ ቻይና ጉዳይ። እታ ሓንቲ ተገርመኒ ዘላ ሳልሕ መስፍን ሓጎስ ስለምንታይ እዩ ካብቲኣቶም ተፈልዩ ኣብ ቻይና ድዩ ኣብ ደማስቆስ ናባኻትኩም ዝመጸ? እዚኣቶም ስቕ ኢሎም እዮም ክቃለሱ ዝደልዩ ሰባት ኣይኮኑን ኢሉ። እቲ ነገር ናባኻትኩም መጺኡ፣ ኣብ መጨረሽኡ ግን ምስ ኢሳያስ እዩ ተፈልዩ። እስከ ብዛዕባ እዚ ቁሩብ ኣዘንትወልና፣ ንመስፍን ሓጎስ ከመይ ትርእዮ? ከመይ ረኺብካዮ? እወ፣ ኣነ መስፍን ሓጎስ፣ እታ ግሩፕ ናትና፣ ኣብ ክልተ ኢና ተኸፊልና ነርና። እንግሊሽ ሴክሽን፣ ኣረቢክ ሴክሽን። ሕጂ እቶም ዘተርጉሙ ብእንግሊሽ ሴክሽን ምሳና ይቕመጡ፣ እቶም ዘተርጉሙ ብኣረቢክ ሴክሽን ምስኦም ይቕመጡ እቶም መማህራን። እቶም ማጆሪቲ እቲኣ እዮም ዘለዉ። መስፍን ሓጎስ ብሓንሳእ ነርና። ኣብ ሓንቲ ሩም እኳ ዝነበረ ምሳይ ፍስሃይ፣ ስዉእ ፍስሃይ እቲ ኮማንዶ ዝነበረ ኣብ ከራሺ ነፋሪት ዘቃጸለ። ግን ኩሉ ግዜ ስለ ንራኸብ፣ ብቐሊሉ ኣነ መስፍን ሓጎስ፣ ከምዚ እዩ ክብለካ ኣይኽእልን እዩ። መስፍን ሓጎስ፣ he was really interested ነይሩ ትምህርቲ ክመሃር። ጽቡቕ ትምህርቲ ከማን ተማሂሩ። ህዱእ ሰብ እዩ ነይሩ። ሰማዓይ ሰብ እዩ ነይሩ። ተጻዋታይ እውን ነይሩ። ምስ ኩሉ ሪሌሽን ጽቡቕ እዩ ነይሩ። ካብቲኦም ብጾቱ ክፍንጨል እንከሎ ብቐጥታ መጺኡና ኣብ ቅድሚ ምብጋስና ንዓደን። እንታይ ደኣ ኮይኖም ዘይመጹ እዞም ሰባት እዚኣቶም እንታይ ኮይኖም ምስ በልናዮ እንታይ ብለና፣ እዚኦም ክቃለሱ ዝመጹ ሰባት ኣይኮኑን። ዋ፣ እዚ እነብሎ ኣብዚ ዝመጹ ሰባት ደኣ ተማሂርካ ንዓድኻ ከይድካ ነቲ ተማሃርካ ኣብ ግብሪ ከተውዕሎ እዩ ዝግባኣካ እምበር፣ ከምዚ ኮይነ፣ ከምዚ ኮይነ፣ ሃሎ? ያ፣ ሰምዓካ ኣለኹ፣ ሃሎ? ቀጽል። ሰምዓካ ኣለኹ፣ ቀጽል። ሃሎ? ሃሎ፣ ሰምዓካ ኣለኹ። እወ። እወ። ከምዝን ንኸምዝን ኢሎምሲ፣ ነቲ ዝተምሃርዎ ወይ ነቲ እምነቶምሲ፣ ክነክፍዎስ፣ ብሓቂ ዘበሳጩ ኣሕሪቖም እዩ ገለ ኢሉ ገዲፍዎም እዩ ምቺ ናባና። ካብዚ ተተሓሒዝ ደሓር እወ፣ ደሓር፣ ንዓደን ከድና፣ ኢሚድየትሊ ንዓደን ከድና። ኦኬ። ሕጂ እንታይ እዩ ኣብቲ ኣነ ሓንቲ መጽሓፍ የንብብ ነይረ፣ እንታይ ይብል፣ ኣብ ደማስቆስ ምስ በጽሑ ሰለስተ ሰባት፣ ሓደ ገብረ ብርሃን ዝብሎ፣ ሓደ በረኸት ዝብሎ፣ ሓደ፣ ሓይለ። እዞም ሰባት እዚኣቶም ንዑስማን ሳልሕ ሰበ እንታይ ይብልዎ ኣለዉ? ንሕና ክንቃለስ ኣይንኽእልን ኢና። ምኽንያቱ ብዙሕ ሕማቕ ዝረኣና ሰባት ኢና። ኣብ ሱዳን፣ ኣብ ኤሪትራ ናይትመር ሒዙና በቃ፣ ንሱ እናተረኣየና ብጭራሽ ክንሰርሕ ስለ ዘይንኽእል፣ ንሕና ክንምለስ ኢና፣ ንኤውሮጳ ስደዱና ኢሎም ወረቐት ጽሒፎም፣ ከምኡ ኣቕሪቦም፣ እቲ ወረቐት ከም ስርዓት ኣብቲ መጽሓፍ ኣንቢሮሞ። የንብቦ ነይረ ኣነ ንሱ። ሕጂ፣ ሰለስተ ክኾኑ ከሎ እቶም ካልኦት ሓደ ሓሚሙ እዩ ከይዱ፣ ሕሉፍ ዝበሃል ነይሩ። እዚ ሓሚሙ ሜንታሊ ጽቡቕ ኣይነበረን። ሰዲዶሞ ንኤውሮጳ ሰዲዶሞ። እቲ ሓደ ኣብ ስዊድን መስለኒ፣ ተሰዊኡ መስለኒ፣ ሞይቱ መስለኒ ብሕማም ኣብ ዝሓለፈ ዓመታት። እስሓቅ ይበሃል፣ እስሓቅ ሃይለ። እዚ ኸዓ ንዕኦም ተኸቲሉ ኣይኮነን ከይዱ። ሕማም ስለ ዝነበሮ ንኽፍወስ ኣይክእልን እዩ ተባሂሉ እዩ ከይዱ። ሕጂ ምሳና ዝተመለሱ መን እዮም? ኣረፋይነ ሃብተጽዮን፣ ስዉእ ስን ሓጎስ፣ ስዉእ ፍስሃየ ፍስሃ ኣብርሃ፣ ሳልሳይ ኣሎ፣ መን ሽሙ ዘድንግል ዝበሃል፣ እወ። እዞም ሰባት እዚኣቶም እዮም ጥራሕ ምሳና ከይዶም ንሜዳ ኣትዮም። ሕጂ ንሕና ንካታዕ፣ ኩሉ ግዜ ንካታዕ ነርና ኣብ ቻይና። ኣነ ብፍላይ ብዙሕ ክፈልጥ ዝደሊ ነይረ ብራብዓይቲ ክፍሊ ዝኾነ። ሕጂ በዓል በረኸት ክገልጹ እንከሎ ኣብ ሓምሸይቲ ክፍሊ ስለ ዝነበረ፣ ብዛዕባ ኩነታት ናይ ሓምሸይቲ ክፍሊ ክገልጹ እንከለዉ፣ ከምዚ ኣብ ደገ ንስምዖ ናይ ሃይማኖት ገለ ኣይኮነን። በቃ ዲክቴቶርያል ዝኾነ ኣገባብ እዩ ዝወስዶ ነይሩ፣ እዚ ሕሻል ዝበሃል ምክትል መራሒ። ኣነ ኸዓ ንሱ እየ ዝፈልጥ። ሕሻል ወገን ኣይፈልጥን እዩ፣ ዓሌት ኣይፈልጥን እዩ። ወተሃደር እዩ በቃ። ጩብ ዝበለ ጸማም ዝኾነ ወተሃደር እዩ። ኦኬ። ሓላፍነቱ እታ ብረት ከመይ ገይሩ ጽቡቕ ገይሩ ይሕዛ። ሓላፍነቱ እታ ሓይሊ ናቱ ከመይ ገይሩ ብጽቡቕ ይሕዛ። ትእዛዝ ከመይ ገይሩ ይፍጽም እቲ ተጋዳላይ። ካብኡ ንላዕሊ ሓንቲ ይፈልጥን እዩ። እዚ እቲ ዝብለካ ንኣብነት መብዛሕትኦም ኢሊትሬት ክኾኑ ይኽእሉ። እቲ ኣገባብ ኣዘራርባ፣ እቲ ኣገባብ ዲስካሽን ምስቶም ሓደሽቲ ወይ ምስቶም ብቋንቋ ዘይትረዳዳእ፣ ኣብዚ እቲ ሽግር ዝመጽእ ዝነበረ። ኦኬ። ካብዚ ተመሊስኩም ድሕሪ ዓደን ንሜዳ ተመሊስኩም ማለት እዩ። እወ። ንሳኹም እውን መስፍን ሓጎስ ንሜዳ ተመሊሱ። እወ፣ እወ። ሕጂ ሓንቲ ግዜ ብዛዕባ እቶም ተኣሲሮም ዝነበሩ በዓል ሃይለ ድሩዕ ገለ ኣብ ኢትዮጵያ ተኣሲሮም እዮም ነይሮም። እወ፣ እ? ምኽንያቱ እቲ ኣሲራቶም ምንቅስቃስ ስለ ዝጀመሩ፣ ምኽንያቱ ሃገራውነቶም ኣይከሓዱን። ከምቲ ዝበልካያ። እወ፣ ስለ ዘይከሓዱ እኮ እዮም ተመሊሶም። ኣይከሓዱን፣ ይንቀሳቐሱ ነይሮም፣ ተኣሲሮም። ኦኬ? እወ፣ ተኣሲሮም፣ ሕጂ ተፈቲሖም። እዞም ኩሎም ምስ ተኣሰሩ፣ ሄሎ? እወ፣ እሰምዓካ ኣለኹ። እወ፣ እዚኦም ኩሎም ምስ ተኣሰሩ፣ ብ1975 ድዩ ሓቀይ? ተጋድሎ ሓርነት ኤርትራ ካብ ቤት ማእሰርቲ ናይ ዓዲ ዃላን ናይ ሰምበልን ገለ ዘውፅኦቶም። እወ። ሕጂ ተጋድሎ ሓርነት ኤርትራ፣ እ? ርአ፣ ተጋድሎ ሓርነት ኤርትራ ኣኪባ ህዝባዊ ግንባር፣ ህዝባዊ ሓይልታት ተኸዱ በዝኾኑ ጀብሃ ኣብ ተጋድሎ ሓርነት ኤርትራ ትኣትዉ በዝኾኑ ኢላቶም፣ እቲኦም በዓል ሃይለ ድሩዕ፣ በዓል ሃይለ ተስፋንኪኤል ገለ ዝበሃሉ እዞም ኩሎም ጠጠው ኣየብሎምን። ኣና ናብ ህዝባዊ ሓይልታት ክንከይድ ኢና ኢሎም ኣላቱ ሰዲዶሞ። ወይ ምኽንያቱ ቅድሚኡ ኣብ ህዝባዊ ግንባር ውድብ እዮም ኣትዮም ነይሮም። እ? ድሕሪ እቲ ኢዶም ምስ ሃቡ ተመሊሶም ኣብ ህዝባዊ ግንባር ተሰሊፎም፣ በዓል ድሩዕ ከኣ ዳሕራይ ተታሒዙ ማለት እዩ። ተኣሲሩ፣ ጀብሃ ከኣ ኣውፂኣቶም። እወ። እወ። ኣብ ዘዝደልይዎ ቦታ ከኣ ግን እንታይ ማለት እዩ? ሰዲዳቶም። እወ። እንታይ ማለት እዩ? ህዝባዊ ግንባር ነይራ ተትኾን ከምኡ ምገበረሉ? ወል፣ እዚኣ ክብለካ ኣይንኽእጂ፣ ንዓኣ ክንፈርዳ ከነብላ ኣይንኽእልን። ምኽንያቱ ከምኡ ስለ ዘየጋጠማ። ግን ህዝባዊ ግንባር ከኣ ከምኡ ዝኣመሰለ ስርሒት ካብ ቤት ማእሰርቲ ሰባት ኣውፂኣ ስለ ዝነበረት፣ ንሳ ከምኡ ዕድል ሂባ ዶ ኣይሃበትን፣ ኣነ ዝፈልጦ የብለይን። ግን ብወረ የስ እዮም ዝብሉ። ኣለካ ኣፍልጦ? ኖ፣ ኖ፣ ሓንቲ ኣፍልጦ የብለን። ብኣኣ ዝመጸና ተጋድላይ ጨሪሽ የለን። ሕራይ። እምበኣር ሕጂ ናይዚኣ ኣፍልጦትና ድሩኽ ካብ ኮነ፣ ካብ ዓደን ሜዳ ተመሊስኩም፣ በዓል መስፍን ሓጎስ ምሳኹም ተመሊሶም፣ መጨረሽኡ ሰልፊ ነጻነት ተመስሪታ፣ ንሳቶም ገዲፎምኹም ከይዶም። እዚኦም ገዲፎም ይኹም ናታቶም ውድበ መመስረቲኦም ምኽንያት እንታይ ይመስለካ? ከም ዝገለጽካዮ ኣብ ኣምሆይ ኢሳያስ እኳ ካብ ቀደሙ ኣትሒዙ የዕዘምዝም እዩ ነይሩ በቲ ምሕደራ ናይ ጀብሃ። ምስዚኦም ክንቃለስ ኣይንኽእልን ኢና፣ እዚኦም ስቕ ኢልካዮም እብል ነይሩ። መስፍን ሓጎስ ከ እንታይ ረኸቦ? እወ። መስፍን ሓጎስ ብዓንተብኡ ሓደ ደረቕ ክብሎ እኳ ኣይክእልን፣ ደረቕ ክብሎ ኣይክእልን፣ ግን ብሰብ ተመሪሑ ዝኸይድ ዝዓቢ ሰብ ኣይኮነን። ርእይቶ ናቱ ርእይቶ ኣሎኒ በሃላይ እዩ። ብናቱ ርእይቶ ዝኸይድ ሰብ እዩ። ግን እዞም ሰባት እዚኣቶም ኣኼባ ክገብሩ እንከለዉ ምስ ኢሳያስ ውሱናት ሰባት እዮም ነይሮም። መስፍን ሓጎስ ኣይተኻፈለን። መስፍን ሓጎስ ኣይተኻፈለን። እዚ መን እዩ ዝበሃል፣ ፍስሃየ እውን ኣይተኻፈለን። እቶም ካልኦት ተኻፊሎም እዮም። እዚ ኣብ ደማስቆስ ኢኻ ትዛረብ ዘለኻ? ተኻፊሎም፣ እ? ኣብ ደማስቆስ ኢኻ ትዛረብ ዘለኻ? ኣብ ሲርያ? እወ፣ ኣብ ደማስቆስ። እወ። ኣጀማምራ ናይቲ ጠንቂ ናይዚ ኩሉ ጉዳያት። እወ። ሕጂ ንሕና ምስ ተመለሰን ንቻይና ምስ ከደና ድሕረና 120 ዝኾኑ መንእሰያት ካብ ኩሉ ብሄራት ናይ ኤርትራ መጺኦም ወተሃደራዊ ታዕሊም ንክወስዱ። እዞም ሰባት እዚኣቶም ኣብ መጨረሽታ ክቐርቡ ከለዉ እዚ ሽግር ከዓ ኣብ ተፈጢሩ። ኣኼባ ገይሩሎም ድዩ ኣይገበረሎምን እዚ ክብል ኣይክእልን። ግን ብኸምኡ መልክዕ ተፈናጭሎም ፋሕ ብትን ኢሎም። ካብቶም ሲርያ ነቲ ኣብ መንጎ ኣትዮም ከተዓርቕዎም ገለ። ኣብ መጨረሽታ ብዝኾነ ተፈቲሑ እቲ ጉዳዮም፣ ከመይ ገይሩ ከም ዝተፈትሐ ኣይፈልጥን እየ። ንሕና ቻይና ነርና ሽዑ። ንኩባ ዝኸዱ ንኩባ ከይዶም፣ ንሜዳ ተመልሱ ንሜዳ ተመሊሶም። ኦኬ። 120 ዝኾኑ ሰባት እዮም። ኣብ ዝተፈላለየ ቦታታት መፂኦም ነይሮም። ሕራይ። እዚ ወተሃደራዊ ታዕሊም ዝወሰድ ሓይሊ ዝኾነ ወተሃደራዊ ታዕሊም ወሲዶም ካብኦም ንሜዳ ኣትዮም። ሕጂ እንታይ ክብል ማለት እየ? እንታይ እብል ኣለኹ ኣነ? እቲ መንእሰይ ኣብቲ ግዜ እቲ፣ ኣብቲ ብ67፣ 68 ንታዕሊም ዝወፀ ኩሉ ግዜ ናይ ሓምሸይቲ ክፍሊ ሽግራት ኣብ ሓንጎሉ ኣሎ። ኣብ ሓንጎሉ እንታይ ኣሎ? ንዓና ጨኩኖምና እዮም፣ ንዓና ከምዚ ገይሮምና እዮም ዝበሃል። ኣብ ኩሉ ዘይኮነሲ ኣብ ዝተፈላለዩ ሰባት እዮም። እቶም ዝተፈላለዩ ሰባት ይምርዙ እውን ነይሮም እዮም። እዚ ብቐሊሉ ይነግረና ነይሩ። ዓርከይ እዚ ኣረፋይነ ሃብተጽዮን ሓደ ቅኑዕ ዝኾነ ሰብ እዩ ነይሩ። ኣብ ኩሉ ንሰማማዕ ነይርና። እሱ ወዲ ዓዲ ንፋስ ድዩ ነይሩ? ኣረኣእያ። ወዲ ዓዲ ንፋስ እዩ። ኣበይ ተሰዊኡ? ተማሃራይ ልኡል መኮነን ነይሩ። እወ፣ ኣበይ ተሰዊኡ ደሓር? ኣብ ድርፎ ተቐቲሉ እዚ፣ እ? ኣበይ ተሰዊኡ? ኣብ ድርፎ ተሰዊኡ። በየናይ ዓመተ ምህረት ዝክሮ ዶ? ብ69። ኦኬ። 69። ኣዶብሓ ሰልፊ ክትካየድ እንከላ ንሶም ከም ኣብቲ ኤርያ እቲ ሓንቲ ስኳድ ነይራ። እዛ ስኳድ እዚኣ ጸላኢ እዚ ሓደ ስፓይ፣ ሓደ ጃሱስ እዩ ሓቢሩ። ኣብዚ ከምዚ ዝኣመሰለ ቦታ ከምዚ ኣለዉ ኢሎም መጺኦም ተርጊሮም ረሺኖሞም። ንኩሎም ቀቲሎሞም፣ 10 ገለ ዝኾኑ። ኦኬ። ሕጂ ካብዚ ሜዳ ተመሊስኩም ድሕሪ ቻይና። ሕጂ፣ እወ። ከመይ ጸኒሑካ ሜዳ? ብ69 ምስ ተመለስና? እወ፣ ክትከይድ ከለኻን ሕጂ ምስ ተመለስካን እቲ ናይ ሜዳ ከመይ ጸኒሑካ ኩነታት ናይ ሜዳ? ወል ኩነታት ብጣዕሚ ውዕዉዕ ዝኾነታት፣ ሓደ ዓቢ ጩራ ናይ ዓወት ወይ ናይ ዴቨሎፕመንት ይረኣየና ነይሩ ብሓቂ። ምኽንያቱ ከምቲ ምንቅስቓሳት እቲ ዝረኣናዮ ቅድሚኡ ኣይነበረን። ሓደ ዓቢ ተስፋ ጌርና። ዓቢ ተስፋ ጌርና፣ ምኽንያቱ ምንቅስቓሳት ብሓደ ሸነኽ፣ እቲኦም ኣልእስላሕ ዝበሃሉ መንእሰያት፣ ኩሎም ዴሞክራቲክ ኤለመንትስ እዮም፣ ዝተምሃሩ ሰባት እዮም፣ ካብ ኩሉ ክፍልታት ተዋፅኡ ሰባት እዮም። እዚኦም፣ ዋላ ድምብርስ ከይበሎም ሓንቲ ከይፈረሁ ሜዳ ኣትዮም ይንቀሳቐሱ ነይሮም ኣብ ሰራዊት። እቲ ሰራዊት ከዓ ሽማግለታት ካብ ኩሉ ሓይልታት ኣውፂኡ እዚ ሰራዊት እዚ ይንቀሳቐስ ነይሩ። ሓንቲ ጭርሖ ዘላ ስምረት ናይ ሰራዊትና ንብል በቃ። እቲ ናይ ቀደም፣ ሓደ ሓድሽ ሊደርሺፕ ክትምረፅ ኣለዋ። ሊደርሺፕ ኣብ ደገ ትቕመጥ ዘላ ሜዳ ክትከውን ኣለዋ፣ ቦታኣ ስቴሽን ኣብ ሜዳ ክትከውን ኣለዋ ስቴሽን ናታ። ብዙሕ ብዙሕ ነጥብታት፣ ሓደ ብሓቂ፣ ንቅድሚት ዘሰጉም ነጥብታት ሒዞም ኣብ ሰራዊት ኣትዮም ሰራዊት ኩሉ ተቐቢልዎ። ሕጂ እቶም መራሕቲ መናጥቕ፣ እቶም መራሕቲ ክፍልታት ዋላ እውን፣ ኣይቀበልዎ ደኣ እምበር፣ ከይፈትዉ እዮም ተቐቢሎሞ። ውሽጦም ግን ክትፈልጦም ኣይትኽእልን ኢኻ። በዚ ከይፈተዉ ኣብ ኣዶብሓ ኣኼባ መፂኦም ማለት እዩ። ኣብ ኣዶብሓ ኣኼባ መፂኦም ሰራዊት ኣብኡ ተኻፊሉ፣ ሓዳሽ ኮሚቴ ናይ ጀነራል ኮማንዶ ትብል ኮሚቴ ወፂኣ። ኣብቲ ግዜ እቲ ሃገራዊ ጉባኤ። ሚቲንግ፣ እዚ ኮንግረስ፣ ናሽናል ኮንግረስ፣ ናሽናል ኮንግረስ ድሕሪ ዓመት ናይዚ ኣዶብሓ ኣኼባ እወ። ክግበር ተወሲኑ፣ ህዝቢ ዝካፈሎ ክኸውን ኣለዎ። ማስ ኦርጋናይዜሽንስ ክትከል ኣለዎ። ብሓቂ ሓደ፣ ሓደ ዓብዪ ፕላትፎርም ንተጋድሎ ሓርነት ኤርትራ ንቕድሚት ዘሰጉም ነጥብታት ተሓንፂፁ ሃገራዊ ጉባኤ በፂሕና ብሰላም ማለት እዩ። ኦኬ፣ ሕጂ ቅድሚ ሃገራዊ ጉባኤ ምብፃሕና፣ ኣንተ ወይ እውን ሕተካ እየ ዝመለስካ ኣይመስለንን። ኢሳያስ ካብ ቀደሙ ዕጉብ ኣይነበረን። መስፉን ሓጎስ ከ እንታይ ረኺብዎ እዩ ካብ ጀብሃ ዝተፈልየ ኢለ ሓቲተካ ነይረ። እንታይ ይመስለካ መስፉን ሓጎስ እወ። ናብ ምስ ኢሳያስ መፍለይኡ? ኣነ ኡንፎርቹኔትሊ መስፉን ሓጎስ ኣይረኸብኩን ካብ ቻይና ምስ ተመለስና ጨሪሰ። ያው ክሓቱ ምደለኹ ነይረ፣ ኣይረኸብኩን ጨሪሰ። እሞ ሕጂ እስኻ ኣብ ስዑድያ ኣለኻ፣ ሓቂ፣ ምኽንያቱ ኣብ ጀርመን ኣሎ ኣነ ደዊልካ ብሓቂ ሕተቶ እንዶ። ገሪሙኒ። እ? ኣብ እ? ጀርመን ኣሎ ደዊልካ ሕተቶ ሕጂ እውን። ብሓቂ ሳልሕ፣ ክሓተቶ ነይረ፣ ምኽንያቱ፣ እ? ቀጽል ደሓን። ብሓቂ ኣነ ሰንቢደ ነው፣ ምኽንያቱ፣ ዘይኩሉ ኣብነት እንተ ደኣ ኣልዩ ኮይኑ ኣብቲ ግዜ፣ ስሉሳዊ ሓድነት ኣብ ዝተረኸበሉ ግዜ፣ ንሕና ካብ ቻይና ምስ መጸና፣ ኣብ ፖርት ሱዳን መሓመድ ዓሊ ዑመሮን ኢሳያስ ኣፈወርቅን ኣቡ ጠያረ ዝበሃልን መሓመድ ዑመር ኣቡ ጠያረ ሰዊኡ ኣሎ። ካልኦት ኣባላት ካድርስ ነይሮም ኣኼባ ገይሮም ምሳና ኣብ ፖርት ሱዳን ካብ ቻይና ምስ መጻና ብባሕሪ ኢና መጺና። ብጾትና ተኣሲሮም ነይሮም ኣብ ስዑዲ። ድሓር፣ ምስ ፈነዎም ብሓንሳብ ተታሒዝና ንፖርት ሱዳን መጸና። ፖርት ሱዳን ምስ መጸና መጀመርታ ኣኼባ ምሳና እዮም ገይሮም። ገሊጾምልና እቲ ዝተወሰደ ስጉምትታት፣ እቲ ኣኼባ ስለምንታይ ተቐረበ፣ ካልኣይትን ቀዳመይትን ስለምንታይ ዘይተኻፈሉ ኢልና ክንሓትት እንከለና፣ ካልኣይቲ ክፍሊ ውግእ ናይ ሓልሓል ነይሩ። እቲ መራሒ ውግእ፣ መራሒ ናይ ካልኣይቲ ክፍሊ ስዉእ፣ ዑመር ዛዝ ተሰዊኡ ክካፈሉ ኣይከኣሉን። ሓደ። ካልኣይ በዓል፣ ቀዳመይቲ ክፍሊ፣ ስራሓት ስለ ዘለዎም፣ እቲ ኤክስኪውዝ ሌን እዩ ነይሩ። ብቑዕ ምኽንያት ኣይኮነን። ክካፈሉ ስለ ዘይደለዩ። ማለት እዩ። እ? ክካፈሉ ስለ ዘይደለዩ ደኣ እምበር ብቑዕ ምኽንያት ኣይኮነን። እወ፣ ኣነ እውን ከምኡ እየ ዝብል ዘለኹ፣ ሌን ኤክስኪውዝ እዩ። ምኽንያቱ ኮይስ፣ ሕጂ ተባሂሎም ይኾኑ እዮም፣ ካብ ላዕላይ ባይቶ ባዕሉ ቅድሚ፣ እንግሊዝ ያ። ዩናይትድ። ብዝኾነ ኣኼባ ገይሮም ምሳና፣ እዚ ኣኼባ ገይሮም፣ ድሕሪ ኣኼባ ኩሉ ግዜ ብሓንሳብ ኮፍ ንብል ንሕና፣ እንዳ ሻሂ ኮፍ ንብል፣ ምስ ኢሳያስ ዘዕልል ኩነታት ናይ ስሉስ ሓድነት ይሕብሩና፣ ይነግሩና። እንታይ ከመይ ኩነታት ኣብቲ ግዜ እቲ ኸዓ ውግእ ጀሚሩ ነይሩ። እቲ ውግኣት ከመይ ከም ዝካየድ ዘሎ ኣብዚ ግዜ እዚ ብሓንሳእ ኢና ኩላትና ብሓንሳእ ኢና ነርና። በብድሕሪና ዝግበር ነይሩ፣ እንታይ ነይሩ፣ እዚ ክፈልጥ ኣይክእልን እየ። እንተኾነ ግን ብሓንሳእ እቲ ዘረባና ነይሩ፣ ብሓንሳእ እቲ ስምምዕና ነይሩ። ሕጂ ብስምምዕና ንሕና ንብሎም ኣሎና፣ እቶም ካልኦት ኣልእስላሕ መጺኦም ኣኼባ ገይሮም ምሳና፣ በዓል ዑስማን ዓጂብ፣ ስዉእ ዑስማን ዓጂብ፣ ዓብደላ ስሌማን ዝበሃሉ፣ እዚኦም ኩሎም ኣኼባ ምስ ገበሩ ምሳና፣ ንሕና ንብሎም ኣሎና፣ ክሳብ ሕጂ ንሕና መርገጽ የብልናን። መርገጽና ምስ ሰራዊት እዩ። ምስ ሰራዊት ስለ ዝኾነ፣ ንሕና ኣብ ኩሉ ከክፍልታትና ክንከይድ ኢና፣ ምስ ሰራዊት ተሓባቢርና ክንሰርሕ ኢና። እቲ ዕላማ ናይ ሰራዊት ኣብ ግብሪ ክኣቱ ኣለዎ፣ ክውዕል ኣለዎ ዝብል ብኡታት ንግምግሞ ነይርና። ሕጂ ኣነ፣ ናይ ስሉስ ሓድነት እዩ ክኸይድ እንከለኹ ኣብ ራብዓይቲ ክፍሊ ስለ ዝኸድኩ፣ ናይ ስሉስ ሓድነት ኣባል ኮይነ እየ ንኣዶብሓ ኣኼባ ክካፈል ክኢለ። ኣብቲ ግዜ እቲ መስፍን ሓጎስ ኣይተኻፍለን። I don't know ስለምንታይ ምን ዘይካፈሎ። ምኽንያቱ ኣብ ስሉሳዊ ሓድነት ምሳና እዩ ነይሩ። ኦኬ። እምበኣር ሕጂ፣ ወዲኻ ዲኻ? እወ። እምበኣር ሕጂ ናብ ሃገራዊ ጉባኤ ክንኣቱ ኢና። ቅድሚ ምእታውና ትማሊ ሰንበት፣ ዝሰዓትክዋ ነይራ፣ ዛህራ ዓብደላ እያ ሽማ መስለኒ። ሓፍትኻ ድያ ንሳ ዓቀይ? መን እያ? ዛህራ ዓብደላ ድያ ዝበለህኒ? ሓፍትኻ ኣትያ ነይራ። ሓፍትኻ መን እያ ሽማ? እታ ደዊላ ዝነበረት? እወ። ጀውሃራ። ዛህራ። ኣይሰማዕኩዋን ሽዑ ሓዊ እያ ክትብለኒ ከላ፣ ደሓር እየ ቴፕ ምስ ሰማዕኩ፣ ተኣሽሚ ገይረ፣ I'm sorry። እወ። ጓል 7 ዓመት ከላ፣ Actually፣ ጓል 7 ዓመት ከላ ገዲፈያ ኢልካ፣ ድሕሪ ክንደይ ዓመት ተራኺብኩም? ጓል ዓመት እንኮላ፣ 7 ዓመት ኣይኮነን፣ ጓል ዓመት ገዲፈያ። እንታይ ትብል? ድሕሪ ክንደይ ረኺብካያ ሽዑ? ሕጂ፣ እወ። ድሕሪ ክንደይ ተራኺብኩም ሽዑ? ኣብ ሱዳን መጺኦም። ድሕሪ ነዊሕ ኣብ ሱዳን ተራኺብና፣ ሱዳን መጺኦም ስድራና። ክንደይ ዓመት ኮይና ጸኒሓትካ ሽዑ? ጓል 15 ብላ ትኸውን እያ። ሽዑ ኣይተለለየካን፣ ሕጂ ግን ብድሕሪኡ ሪኣትካ ከተለለየካ ትኽእል እያ፣ ንስኻ ኮንኩም። 75 ኣሎ። እወ። 75። ከመይ ተሰሚዕካ ሽዑ? 75 እያ። ጓል 1 ዓመት ዝገደፍካያ፣ ጎቢዛ ጓል 15 ዓመት ጸንሓካ ከላ። በቃ እንታይ ምስለካ፣ ናብቲ ግዜ እቲ ብዙሓት ስድራታት ጌርና ነርና ኣብ ሱዳን። ኤርትራውያን እንዳ ተጋደልቲ፣ ክዳውንትና ዝሓጽባ ሰይቲ ተጋደልቲ ነይረን፣ ኣሕዋት፣ ኣዝማድ፣ ኣንስቲ ኣዕሩኽትና መጺአን ክዳውንትና ይሓጽባልና፣ መጺአን መግቢ ይገብራልና፣ መግቢ፣ ብሓቂ፣ ተኣሽሙ ይነበርናን፣ ተነጺፍና ኣይነበርናን፣ no? I mean፣ ርሒቕና ኣይነበርናን። ካብ ስድራ፣ ናይ ስድራ ሃዋሁ ወፂና ኣይነበረና። ኣብ ስድራ ግን፣ ትፈልጥ ኢኻ፣ ቁልዓ ክትገድፋ እንኮለኻ፣ ዓብያ መፅያ፣ ብሓቂ ይስምዓካ እዩ። ግን ሓበን እዩ ከዓ ደስ እዩ ዝብለካ። ምኽንያቱ፣ እዚ ኩሉ ዓመታት ንኽትቃለስ፣ ምእንትኦም ኢልካ ክትቃለስ ምስቲ ደስ ይብለካ። ደስ ይብለካ እዩ። እቲ ኸዓ ንሳቶም እውን ነቲ ቃልሲ ኣይገደፍዎም ከም ዝበልካዮ፣ ኣዴታት ክዳውንትኹም እንዳሓፀባ፣ ምግብኹም እንዳሰርሓ፣ እዛ መዓልቲ እዚኣ ሎም መዓልቲ፣ እዛ መዓልቲ እዚኣ ሎም መዓልቲ ኣብ ሙሉእ ዓለም መዓልቲ ኣዴታት እያ። እዚ ንስኻ ትገብሮ፣ እዚ ንስኻ ሕጂ ትዛረቦ ዘለኻ ሓደ ካብቲ ንሳተን ዝገበሩ ኣስተዋጽኦ እዩ። ንእሽተይ ኣስተዋጽኦ። ብዓብዩ ግን ኣዴታት ኣቐደሙ ኣንተወይ፣ ብዙሕ ደኣ እቲ ናትካ ናይ ቴሌፎን ሽግር ፈልጠልና ነይሩ እምበር፣ ኣጸቢቐ ገሊጸሉ እየ። ኣዴታት ናይ ቀደም ከመይ ገረን ሰሚረን ኣስመራ ዝበሃል ከም ዝፈጠራ ንጸላኢ ኣባሪረን፣ ኣዴታት፣ ደቀን ኣብ እንግድዐን ሓዚለን ኣብ ኲናት ብዓይንና ዝረኣናዮ እዚ። Alright, 88.1 CKDU, Voice of Eritrea. ሳልሕድን ዓብደላ ወዲቑ ኣሎ፣ ክነእትዎ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በትሪ ጉንዱ ሓፋሽ ዝደገፈ፣ ዝደገፈ። እዚ 88.1 ድምፂ ኤርትራ ካብ ከተማ ሃሊፋክስ ካናዳ ዝመሓላለፍ ዘሎ ሬድዮ እዩ። ዝርርብ ምስ ሓውና ሓርበኛ ሳላሕዲን ዓብደላ እዩ ዘሎ። እምበኣር ሳላሕዲን ሕጂ ኣብ ቀዳማይ ሃገራዊ ጉባኤ ክንኣቱ ኢና። ሳላሕ ኣለኻ ዶ? እዋ። ኣለኹ፣ ኣለኹ፣ ይሰምዓካ ኣለኹ። ኦኬ። ሰማዕትና ሎሚ ቁሩብ ፍልይ ዝበለ ክንገብሮ ኢና። ብዛዕባ ናይ ሃገራዊ ጉባኤ ምስ ኣተና፣ ምናልባት ስጋዕ ሽዑ ሰዓት 4 ክኸውን ሓደ ፍርቂ ሰዓት ተደኣ ወሲድሉ፣ ኣብዚኣ ጠጠው ኣቢልና ሙሉእ ሰዓት ሕቶን ርእይቶን ናይ ሰማዕትና ክኸውን እዩ። እቲ ሕቶታተይ ምስ ሳልሓዲን ዓብደላ ገና ነዊሕ እዩ። ሳልሓዲን ዓብደላ ብዛዕባ እድሪስ ዓብደላ ክገልጸልና እዩ። ሳላሕ ዓብደላ ኣፍልጡ ብዛዕባ እቶም ናይ የሚን ብዓብዩ ኣስፊሑ ክገልጸልና እዩ። እቶም ሳልሕ ሽም ተቐቲሎም ዝበሃል ዘሎ እሞ፣ ካበይ ተበጊሶም ናበይ ክኸዱ ከም ነበሩ፣ ሳላሕ ዓብደላ ከም ፈዳይን ዝገበሮ ሓደ ሓደ ስርሒታት ኣብ ከረን ኮነ ኣብ ኣቑርደት ክገልጸልና እዩ። ከምኡ እውን ብዛዕባ እቲ ናይ ካራቺ ኮነ ኣብ ፍራንክፈርት ኮነ ኣብ ስፔን ዝተጨዋ ነፈርቲ፣ ኣብ ዓደን ካብ ሓደ ግዜ ንላዕሊ ተጨውየን ዝኣተዋ ነፈርቲ፣ ባቡር ብዘይ ዘዋራይ ካብ ኣስመራ ንባጽዕ፣ ካብ ባጽዕ ከኣ ኣስመራ ኣቋሪጻ ደም ሰብኣይ ጠጠው ዝበለት፣ ከምኡ እውን ሳላሕዲን ዓብደላ ኣብ ላዕለዋይ ኣብ ቤት ፍርዲ እንከለኻ ንስኻ ዝወሰድካዮ ስጉምቲ ኣብ ልዕሊ ገለገለ ሰባት ክሲ ኣሎ፣ ብዛዕባኡ እውን ክንሓተካ ኢና። ብዓብዩ ኸኣ ናይታ ናይ 149 እትበሃል መራሒ ናይ በጠልዮን እያ ንስኻ ነበርካ እሞ፣ ንስኻ ኸኣ ብኻልእ ሽም ትፍለጥ እታ ጋንታ። እድሪስ ዓብደላ ኣይንፈልጠካን ኢና፣ ዝኣበየቶ ናይ ብረፍቲ መዋርዶ ክብሎም ከሎ፣ ኢሳት ኩሉ ኩሉ ኣብ መጨረሽኡ ኸኣ እንታይ ግበር ዝብል ስለ ንኣቱ ብዛዕባ ወጻኢ ሃገር፣ ምናልባት ካልኣይቲ ሰሙን ክተድልየና እያ ማለት እዩ። ሕጂ ሓው ሳልሕ ዓብደላ ብዛዕባ ቀዳማይ ሃገራዊ ጉባኤ ከመይ ነይሩ? ከም ኩላህና ንፈልጦ፣ ኣቦ ወንበር እድሪስ መሓመድ ዓለም ተመሪጹ፣ ምክትል ኣቦ ወንበር ከኣ ዶክተር፣ ሕጂ ዶክተር ኮይኑ እዩ፣ ዶክተር ሕሩይ ባይሩ PhD ፖለቲካል ሳይንስ ኣምጺኡ፣ ሕጂ ዶክተር ተበልና ከም ናይ ምግናን ከይከውን፣ ዶክተሪት ናቱ መዓርጉ ብሰዓት እዚ ምክትል ኣቦ ወንበር ተመሪጹ። ኣብዚ ግዜ እዚ እቲ ኣሰራርሓ ናይ ጀብሃ ድሕሪ ቀዳማይ ጉባኤ ከመይ ነይሩ? ወይ ምሕደራ ናይ በዓል ዶክተር ሕሩይ ከመይ ረኺብካዮ? ብቐዳምነት፣ ቅድሚ ቀዳማይ ሃገራዊ ጉባኤ ዓቢ ስራሕ እዩ ተገይሩ። እዚ ስራሕ እንታይ እዩ? ኣብ ኣዶብሓ፣ ጉባኤ ናይ ኣዶብሓ ሓንቲ ኣሰናዳዊት ሽማግለ ተመሪጻ ነይራ። እዚኣ ኣሰናዳዊት ሽማግለ ነቲ ሃገራዊ ጉባኤ እተቀራርብ ወይ ትቀራርብ እያ ማለት እዩ። ኣብታ ሽማግለ ተመረጸት በዓል ሕሩይ ኣይነበሩን። ምኽንያቱ ሕሩይ እቲ ጉባኤ ናይ ኣዶብሓ ተኻፊሉ ነበረን ወይ ከዓ ኣብቲ ግዜ እቲ ናብ ኣይመጸን ነይሩ ናብ ጀብሃ ማለት እዩ፣ ተጋድሎ ሓርነት ኤርትራ። ድሓር ምስ መጸ እዩ ኣብኡ ክካፈል ከም ዘሎ ኣብቲ ኣሰናዳዊ ሽማግለ ኣባልነት ከም ኣቦ ወንበር ኮይኑ እምበር ሰሪሑ ከዓ። ኣብዚ ዝሓቂ ጽፈት ነይሩ፣ ኣሰናዳዊት ሽማግለ ናይ ሃገራዊ ጉባኤ። እቲ ቀንዲ ዕላማ ዝነበረ ሓደ መትከል ንምምስራት፣ ሓደ ሃገራዊ ዴሞክራሲያዊ ግንባር ንምምስራት፣ ህዝቢ ዝተኻፈሎ፣ ማስ ኦርጋናይዜሽንስ ዝተኻፈሎ ክኸውን ኣሎ ብዝብል፣ ብኡ መሰረት ሰራዊት ዝተኻፈሎ ክኸውን ኣሎ ብዝብል ብኡ ምርጫታት ይካየድ ነይሩ። ኣብ ህዝቢ ምርጫታት ተገይሩ፣ ኣብ ሰራዊት ምርጫታት ተገይሩ፣ ተምሃሮ ኣብ ደገ ዘለዉ እውን ምርጫታት ገይሮም ወከልቶም ሰዲዶም፣ ኣብ ኤውሮጳ ዘለዉ እውን ወከልቶም ሰዲዶም፣ ማሕበር ደቂ ኣንስትዮ ከማን ወከልተን ሰዲደን። ብሓቂ ኣብቲ ግዜ እቲ ሓደ ኣድማዒ ዝኾነ ኣኼባ ሃገራዊ ጉባኤ ንመጀመርታ ግዜ ህዝቢ ቃሉ ኣብ ዝህበሉ ወይ ርእይትኡ ማዕረ ብማዕረ ምስ ሰራዊትን ምስ ተምሃሮን ምስ ሰራሕተኛታትን ኮይኖም ነዚ ኣኼባ እዚ ዕዉት ገይሮሞ። ኣብዚ ኣኼባ እዚ ብጽቡቕ ሬዞሉሽንስ ወጺኡ፣ ጽቡቕ ነጥብታት ኣብ ሰነዳት ገይራ፣ እቲ ምርጫ ፈጻሚ ሽማግለን ሰውራዊ ባይቶን፣ ሰውራዊ ባይቶ ምርጫ ተገይሩ። እዚ ምርጫ ክግበር እንከሎ፣ ኩሉ ህዝቢ ድምፂ ሂቡ፣ ኩሉ እቲ ኣባል ናይቲ መሪሕነት፣ ኣባል ናይቲ ሃገራዊ ጉባኤ ዝሰመኹዎም ኣካላት ኩሎም ድምፆም ሂቦም፣ መሪሕነቶም መሪፆም፣ ሰውራዊት ሽማግለ ተመረጸት፣ ሰውራዊት ባይቶ ተመረጸት፣ ካብ ውሽጣ ኣስፈጻሚት ሽማግለ ኣውጽያ። ስለዚ እቲ ካልኣይ ሃገራዊ ጉባኤ ዝግበረሉ ግዜ ተወሲኑ፣ እቲ ዕማማታ እንታይ ከም ዝኾነ፣ እቲ ስራሕ እንታይ ከም ዝኾነ ኩሉ ገሊጻ፣ ስራሓ ጀሚራ። ብሓቂ ሓደ ዕዉት ዝኾነ ንመጀመርታ ግዜ ኣብ ኤርትራ ሃገራዊ ጉባኤ ተገይሩ ህዝቢ ዝተኻፈሎ ብሓቂ ሓደ ዓቢ ዓወት እዩ ነይሩ። ኣብዚ ግዜ እዚ ኣብ ክፍልታት ካብ ኣዶብሓ ውጫ ዝነበረት ጀነራል ኮማንድ ገለ ጌጋታት ዝነበራ፣ ነዚ ጌጋታት እዚ ከማን ኣብቲ ኣኼባ ከይበጽሐ እንከሎ ዝተኣለየ እቲ ነገራት ነይሩ። እንታይ እቲ ኣኼባ እቲ ጉድለታት ዝነበረ፣ ሽግራት ዝነበረ፣ ንኣብነት ናይቶም ደቂ ራብዓይቲ ክፍሊ ኣብ ጣህራ ዝበሃል ቦታ ኣብቲ ናይ ምትሕንፋጽ ናይ ሰራዊት ዝተኣሰሩ፣ እዞም ሰባት እዚኣቶም ክእሰሩ የግድ ዝገበሮም ምኽንያት እንታይ እዩ? ስለምንታይ ተኣሲሮም? ድሓር ክንደይ ከ ጸኒሖም ኣብ ቤት ማእሰርቲ? መን ከ ፈቲሕዎም? እንታይ ከ ተገይሩ? ኣብዚ ግዜ እዚ ጀነራል ኮማንዶ ኣብ ዝሃለወትሉ ግዜ ስራሕ እናተኻየደ እንከሎ፣ ገለ ምንቅስቓሳት ኣብ ደገ ስለ ዝነበረ፣ ብዓል ዑስማን ሳልሕ ሰብ ዝንቀሳቐስዎ ዝነበሩ ነገራት ነይሩ። ሓንቲ ኮሚቴ ኣውፂኦም ነይሮም። እዞም ኮሚቴ እዚኣቶም ብሓቂ ይዳለዉ ነይሮም ሰራዊት ንክገብሩ። ሕጂ ኣብ ኣባላት ናይ ቅያደ ልዓመ ዝነበሩ ሰባት በዓል ኣሕመድ ኣደም ዑመር፣ በዓል ኣደም ሳልሕ ዝበሃሉ፣ በዓል ዑስማን ዓጂብ፣ ኮታ ብዙሓት ኣለዉ። መራሕቲ ሓይልታት ዝነበሩ፣ ከምኡ እውን ይበሃል በዓል እድሪስ መሓመድ ኣደም ገለ ምስኣቶም ተሻሪኾም ነይሮም እዩ ዝበሃል። እዞም ሰባት እዚኣቶም ኣብ ዖበል ኣኼባ ገይሮም፣ ዖበላውያን ተባሂሎም እዚኦም ተፈንጪሎም። እዚኦም ምስ ተፈንጭሉ፣ ሓደ ኣሕመድ ዝበሃል፣ ኣሕመድ ዝበሃል ሰራዊት ሒዙ ናብቲ ቤት ማእሰርቲ እቶም ተኣሲሮም ዘለዉ ሰባት ኣብ ኣዶብሓ ናብኡ ከይዱ ንዕኦም ብሓይሊ ፈቲሕዎም። ንሳቶም ንሱዳን ኣትዮም። እቶም ሱዳን ምስ ኣተዉ፣ በቃ እቲ ናይ ሰብሖ ዔላ ኣኼባታት ኣብ ደንካልያ ክግበር ፈጺሞም። በዓል ዑስማን ሳልሕ ሰበ ካብኡ ንዓደን ከይዶም ማለት እዩ። ሕጂ ኣብ ሱዳን ኮፍ ኢሎም፣ ገንዘብ ነይርዎም። ብሓቂ ገንዘብ እናኸፈሉ ብዙሓት መንእሰያት ተጋደልቲ ንዕረፍቲ ዝመጹ ገንዘብ እናሃቡ ብዙሓት ይሰዱ ነይሮም። ኣብ ዓደን ተኣኻኺቦም ካብ ዓደን ንሰብሖ ዔላ ከይዶም ማለት እዩ። እዚ እቲ ኣጀማምራ ናይ ህዝባዊ ሓይልታት ግን ዖበላውያን ተደጊፎም እዮም ከይዶም ማለት እዩ። ኣብዚ ግዜ እዚ ውሳነ ተወሲኑ፣ ውሳነ ምስ ተወሰነ፣ እዞም ዖበልዩ ዝበሃሉ ወይ ኢዶም ክህቡ ኣለዎም ወይ ከዓ ክፍንጭሉ ኣለዎም። ወይ ኢዶም ብረቶም ክህቡ ኣለዎም። ምኽንያቱ ብዝተፈላለየ ግዜ መልእኽተታት እናሰዱ፣ ሽማግለታት እናሰዱ፣ እዚ ትገብርዎ ዘለኹም ጌጋ እዩ፣ ኣብ ስርዒትኩም ተመለሱ ምስ ኣበይዎም፣ ስዉእ ዓብደላ እድሪስ ወዲ ዓዶም እዩ፣ ወዲ እቲ ኤርያ እቲ እዩ። ሰራዊት ሒዙ ከይዱ ንዖም ኣኽቢቡ፣ ዝተታሕዙ ተታሒዞም፣ ዝሃደሙ ናብ ኢትዮጵያ ኢዶም ሂቦም። እዞም ሰባት እዚኣቶም ተታሕዙ፣ ኩሎም እቶም መራሕቲ ኣባላት ቅያደ ልዓመ ዝነበሩ፣ እሞ ናይ ሰብሖ ዔላ እባ ናይ ዖበልን ዝነበሩ ተኣሲሮም፣ ክሳብ እዚ መጨረሽታ ሰብዓታት፣ ሰማንያታት፣ ሰብዓታት፣ ሶሪ፣ 78፣ 79፣ ክሳብ ሽዑ ኣብ ቤት ማእሰርቲ ነይሮም። ድሓር ከፊ በዓል መን ይበሃሉ እዚኦም? ኣስማት ገለ ኣለካ ዶ? እቶም ተኣሲሮም ነበሩ? እወ፣ እዞም ሰባት እዚኣቶም፣ እወ፣ ሓደ ኣደም ሳልሕ ይበሃል፣ ኣብዚ ቀረባ ዓመታት ሞይቱ። እቲ ሓደ ኣሕመድ ኣደም ዑመር ይበሃል፣ ኣብ ዝሓለፈ ዓመት ብሕማም ሞይቱ፣ ኣብ ካርቱም፣ ኣብ ጅዳ ይሰርሕ ነይሩ። ሓደ ሓደ ኣብሰላም ዝበሃል፣ ኣብሰላም፣ ውሩይ ተዋጋኣይ ዝነበረ፣ ፍሉጥ ዝነበረ ሰብ እዩ። እዚ ሰብ እዚ፣ ኢደይ ኣነ ኣባኹም ኣይህብን ኢሉ፣ ናብ ጸላኢ ኢዱ ሂቡ፣ ኣብ ውግእ ተቐቲሉ ንሱ። ንዓይ ሕጂ እቲ እዞም ሰባት እዚኣቶም መን እዩ ንዕኦም ከምዚ፣ ጠጠው ኣቢልዎም፣ መን እዩ ተዋጊእዎም፣ መን እዩ ኣስኺብዎም? ዓብደላ እድሪስ እዩ። ዓብደላ እድሪስ ብዙሕ፣ ዓይነት፣ ተጓናጺ ዝኾነ ጠባያትን፣ ዘለዎ ሰብ ስለ ዝኾነ ኣብ ትሕዝቶና እግሪ መንገድና ክንረኽቦ ኢና። ክንመጾ ኢና ኣብ እግሪ መንገድና። ደሓን ዓብደላ እድሪስ፣ ንዓይ ኣገዲስን ዘሎ ሕጂ ምሕደራ ጀብሃ ኣብ ትሕቲ ምሕደራ ሕሩይ ባይሩ። ገለገለ ሰባት እንታይ ይብሉን፣ ዶክተር ሕሩይ ወገነኛ ነይሩ፣ ናይ ሸነኽ ናይ ሓማሴን ደቂ ዓዱ ጥራይ የዕቢ ነይሩ፣ ዝብል ኣዘራርባ ኣለዎም። ካብ ዝተበጊሶም ከኣ እዮም ወገነኛ፣ ወገነኛ። ሰምዓ ኣለኻ ዶ? ወገነኛ? ሕሩይ ባይሩ። ገለገለ ሰባት እብለካ ኣለኹ። እወ፣ ስምዓኒ ጽን ኢልካ። ገለገለ ሰባት ንሕሩይ ባይሩ ወገነኛ እዩ፣ ንደቂ ዓዱ፣ ንደቂ ሓማሴን ጥራይ እዩ ከም ዝግብር ነይሩ ይብሉ። ገለገለ ሰብ ከኣ እታ መሪሕነት እውን እንተኾነ፣ እታ ፈጻሚ ሽማግለ መሳብ ዘይትፈልጦ፣ ምስ መሪሕነት ናይ ህዝባዊ ግንባር፣ ምስ ሻዕብያ፣ ምስ ኢሳያስ ተራኺቡ፣ ወዲ ከበሳ ስለ ዝኾነ ዝብል ብዙሕ ክሰሳት ኣብ ርእሲ እዩ ነይሩ። ኣብቲ ንስኻ ዝነበርካሉ ግዜ ምሕደራ ናይ ሕሩይ ባይሩ ወይ ጠባይ ናይ ሕሩይ ባይሩ ከመይ ረኺብካዮ? እወ፣ ኣነ ሕሩይ ኣጸቢቐ እየ ዝፈልጦ። መጀመርታ ክመጽእ ከሎ ኣብ ሃገራዊ ጉባኤ ኢና ተፋሊጥና። ኣብ ብዙሕ ቦታታት ተንቀሳቒስና ኢና። ሕሩይ ኣሉታዊ ሸነኻት ኣለዎ፣ ኣውንታዊ ሸነኻት ኣለዎ። ኣውንታዊ ሸነኻት ናቱ፣ ብሓቂ ኣብቲ ግዜ ሃገራዊ ጉባኤ እቲ ፕሮግራም ዘዳሉ ዝነበረ መብዛሕትኡ ንሱ እዩ። ሓደ። ካልኣይ ነገር፣ መርገጹ ንጹር መርገጽ እዩ ነይሩ። ተጋድሎ ሓርነት ኤርትራ ፈልከት ዘይብል መርገጽ ነይርዎ። ኣሉታዊ ሸነኻቱ ይበዝሕ ክኸውን ይኽእል እዩ። ምኽንያቱ፣ ሓደ ክሪያቲቭ ኣይነበረን። በቃ፣ እንክን ኣተዓባብያ ክኸውን ይኽእል እዩ። ብዙሕ ክንቀሳቐስ ክንድቲ ኣይክእልን ኣይደልን እውን። ክሳብ በቕሊ ኣምጽኡለይ ዝብል ሰብ እዩ ነይሩ። ስጋዕ እንታይ በቕሊ ኣምጽኡለይ? ነገር፣ ኣነ ዝፈልጠሉ ነገር ናይ ወገን ገለ ኣይፈልጥን እየ። ኣነ ሕሩይ ብኸምኡ ኣይጥርጥሮን እየ ብሓቂ። ኖ፣ ንናይ ስምረት ምፍጻም እያ እኮ፣ ክሃድእ፣ ኖ፣ እዚኣ ተረድኣኒ። ብዛዕባ ስምረት ክዝቲ እዩ ምስኣቶም ተራኺቡ ነይሩ ዝበሃል ዘሎ። እወ፣ እዚ ተራኺቡ እዩ። ኣበይ ተራኺቡ እዚ? ኣብ ወክዛጅ እዩ ተራኺቡ። ኦኬ። ክራኸብ እንከሎ፣ ኣለዎ፣ ስልጣን ኣለዎ። ምኽንያቱ ምክትል ኣቦ ወንበር ናይ ተጋድሎ ሓርነት ኤርትራ እዩ ነይሩ። ናይ ፖለቲካል ኦፊስ ቢሮ ሓላፊ እዩ ነይሩ። ኣብቲ ግዜ እቲ ውዕዉዕ ኩነታት ኣብ መንጎናን ኣብ መንጎ ህዝባዊ ግንባርን እዩ ነይሩ፣ ኣብ መንጎ ህዝባዊ ሓይልታትን። ሕጂ፣ ምስኡ ምስ ኢሳያስ ተራኺቡ፣ ኣብ ገለ ነጥብታት፣ ክዛረቡ ወይ ገለ ነጥብታት፣ ክርእዩ፣ ገለ ነጥብታት፣ ኣብ በየናይ ሸነኽ ይሓይሽ ነዚ ጉዳይ እዚ ክንፈትሖ ዝብል እምነት ነይሩ ክኸውን ይኽእል እዩ። እቲ ዝበሃል ግን ኣነ ብሓቂ፣ ኣይፈልጠሉን እየ እዚታት። እዚ ንዕኡ ከወንጅሎ ብኻልእ ኣዘራርባ ትብለና ዘለኻ፣ እዚ ንሱ ስልጣን ስለ ዘለዎ ምስ ዝኾነ ተራኺቡ ብዛዕባ ስምረት ክዝቲ ይኽእል እዩ፣ ኣየናይ ሓይሽ ብኸመይ ብዝብል እዚ ከወንጅሎ ኣይክእልን እዩ ኢኻ ትብል ዘለኻ ብሓጺሩ። እወ፣ እዚ እወ ክኸውን ይኽእል እዩ። ከም መራሒ መጠን ምስቲ ሓደ መራሒ ዘይራኽበሉ ኣብነት የብሉን። ሓደ ዓይነት መፍትሒ ክደልዩ ክካትዑ። ግን ኣነ ንዕኡ ኣብ ምንታይ እየ ዝነቕፎ? ኣብ ምንታይ ሓደ፣ ዘይነበረ ጠባይ፣ ከዘውትር ጀሚሩ። ኣብኡ ዘይኮነሲ ኣብቲ ሰራዊት ወይ ኣብቲ ባይታ ናይ ተሓኤ ዘይነበረ ጠባያት፣ ኣብነት ከም ከምዚ፣ መስተ ምምጻእ ካብ ከተማ፣ በቕሊ ጌርካ ምኻድ፣ ብጎቦ ደቂስካ ንሓደ ንዓ ጽሓፍ ብሎ፣ ንሱ ዓይኑ ዓሚቱ ክጽሕፍ እንከሎ፣ ብዙሕ ነገራት ኣሎ፣ ደስ ዘየብል ነገራት ነይሩ። እዚ፣ የምኪን ሓደ ቨሪ ኖርማል ዝኾነ ነገራት ክኸውን ይኽእል ንዕኡ። ቨሪ ኖርማል። ኣነ ግን ከም ዝርድኣኒ ብዙሓት ይጥየሙ ነይሮም። ገሊኦም እንታይ ይብሉ ነይሮም? ያኺ፣ ሰብኣይ እዚ እንታይ እዩ? በቦኡ ተረጊጽና ሕጂ ንሕና ብኡ ክንርገጽ የብልናን ይብሉ ነይሮም። ከምዚ ኣምሰለ ዘረባታት ነይሩ። እዚ ናይ ኤርትራውያን ጠባይ እንድዩ። ኩሉ ግዜ፣ እንከን ኢና ንደሊ። ኣነ ሓንቲ እንታይ ክብል ሰሚዐዮ? እወ፣ እንታይ ክብል ሰሚዐዮ? እዚ ናይ ምስታይ ጉዳይ ንዓይ ዝኽልክለኒ የለን። ምኽንያቱ ኣነ ቆልዓ እንከለኹ ኣብ ገዛይ ዝለመድኩዎ እየ ይብል። ድገማ እዚኣ ኣይሰማዕኩዋን። እ? ኣይሰማዕኩዋን እዛ ዝበልካያ። ኖ፣ እንታይ እዩ ክብል ሰሚዐ፣ ብዛዕባ እዚ ናይ መስተ ጉዳያት ገለ ምስ ኣምጽኡሉ፣ እንታይ ዓይነት መስተ እዩ ዘምጽእ ነበረ? እቲ፣ በዓል ባርኔጣ ዘለዎ፣ ከምኡ ዓይነታት እዩ። ኦኬ፣ መኣረይ። እንታይ ይብል? ኣነ ንዓይ እንታይ ዝኽልክለኒ የለን፣ ምኽንያቱ ኣነ ቆልዓ እንከለኹ ዝለመድኩዎ እዚ ናይ ገዛና ባህርያዊ ጉዳይ ምባል ከምዚ ነው። ስለዚ እቲ ኣብ ዓዲ ከሎ ኣተዓባብያ ዝዓበዮ ኣብ ሜዳ ክቕይሮ ሽግር ኮይንዎ ማለት እዩ። እወ። ኦኬ፣ ዓብሳላ ዓብደላ፣ ክቡራን ሰማዕትና፣ እምበኣር እንሆ ሕጂ፣ ቅድሚ ናብኡ ምኻደይ ግን መእረምታ ኣሎ። ክዛረቦ ዝደሊ መእረምታ እዚ፣ ብኢመይል ካብ ክልተ ሰለስተ ሰባት ዝተፈላለዩ ሓንቲ ዓይነት መልሲ ስለ ዝሃቡ ዳርጋ እታ ሓቅነት ንሳ እያ ኣብ ምባል በጺሐ። ዝሓለፈ ሰሙን ብዛዕባ እቶም ኣብ ባርቤኒስያ ብተሓኤ ዝተቐትሉ ሰባት፣ ደግያት ሓድጉ ጊላጋብር፣ ደግያት ኣስመሮም፣ እወ። ኣቶ ናትናኤል፣ ክፍለ ኢየሱስ፣ ኣቶ ኣማኑኤል ካሕሳይ፣ እዞም ሰባት እዚኣቶም ጀብሃ ንዕኦም ክትቀትል ኢላ ኣይከደትን፣ ኣብ ርእሲኦም ከኣ ክሲ ኣይነበራን እዮም ዝብሉ እቶም ኢሜይል ዝሰዱ ዘለዉ። ነዞም ሰባት እዚኦም ጀብሃ ብምንም ዓይነት መንገዲ፣ ብሕማቕ ንዕኦም ደልያ ኣብቲ ባር ኣይከደትን። ከም ኣጋጣሚ እዞም ሰባት እዚኦም ግን ኣብኣ ምስ ጸንሑ እቲ ዝድለ ዝነበረ ሰብኣይ ኩሉ ግዜ ኣብኣ እዩ ዝኣቱ ነይሩ። እቲ ሰብኣይ ከኣ፣ ሽሙ ሂቦም ነይሮም፣ ክረኽባ ኣይከኣልኩን፣ ጽኒሕ ክረኽባ እየ። ኣብታ ግዜ ንሱ ዝኣተወ፣ እታ ግዜ ንሳቶም ነበሩላ ግዜ፣ ተጋዳላይ ናይ ጀብሃ ንዕኡ ደልዩ ምስ ኣተወ፣ ከም ኣጋጣሚ እቲ ሰብኣይ ኣይነበረን። እቲ ሰብኣይ ምስ ዘይጸንሖ ጠሚቱ፣ ጠሚቱ፣ ምስ ሰኣኖም ክወጽእ እንክብል ክሓስብ እንከሎ፣ እቲ ናብኣ ዝነበረ ባሪስታ ሽጉጥ ናይ ተጋዳላይ ምስ ረኣያ፣ ንፖሊስ እያ ክጽውዕ ቴሌፎን ክገብር ምስ ረኣዮ፣ በዚ እዩ እቲ ተኹሲ ተጀሚሩ። ኣጋጣሚ ከኣ እቶም ሰባት እዚኣቶም በዓል ደጋድ ሓይል ጋብር ኣብኣ ተሰዊኦም። እያ ትብል እታ ወረ ዝሰማዕኩዋ። እዚኦም ብሰለስተ ግዜ ብዝተፈላለዩ ሰለስተ ሰባት ስለ ዝመጻትኒ፣ እዚኣ እታ መልሲ ረኺብናያ ዘለና። እዚኣ ከመይ ትሪኣ፣ ሓው፣ እ? ወል ሕራይ። ኣነ፣ ብሓቂ እቲ ዝሰማዕኩሞ፣ እዚ ትገልጾ ነበርካ፣ እቲ ሓውና እዚ ከምዚኣ እያ ነይራ ኢሉ ዝዛረብ ብሓቂ ይገርመኒ። ምኽንያቱ ኣብኣ ዝነበረ ሰብ ኣይኮነ፣ ግን ካበይ ኣምጺእዎ እዚ ኢንፎርሜሽን ኣይፈልጥን እየ። ኦኬ። ዝኾነ ትኹን ኦፕሬሽን ፍጻመ ክግበር እንከሎ፣ ተጸኒዓ እያ ትመጽእ እምበር፣ ኣልዕል ኣቢሎም ኣብቲ ግዜ እቲ እቱ ኢሎም ርእዩ ምስ ኣበሉ፣ ስቕ ኢልካ ተኹሲ ምኽፋት ኣይኮነን። ኖ፣ እቲ መጽናዕቲ እሞ ናብኣ ዝኣቱ ዝነበረ ሽሙ ከምጽኣልካ እየ፣ እቲ ሰብ ዝድለ ዝነበረ ኣብታ ሰዓት እቲኣ፣ ካብታ ባር ቬኔስያ ኣይፍለይን እዩ ነይሩ። እታ መዓልቲ እቲኣ ዘይምንባሩ እዩ እምበረይ፣ እታ ገዛ ገዝኡ እያ፣ ናብኣ እዩ ቡን ዝሰቲ፣ ናብኣ እዩ ቢራ ዝሰቲ ነይሩ። ተወልደ ዝኪር ይበሃል። እቲ ስጉምቲ ተወልደ ክውሰድ መን? ተወልደ ዝኪር። ዝኪር ወይ ዘኪር ይበሃል። እቲ ስጉምቲ ክውሰዶ ተሓሲቡ ዝነበረ ሰብኣይ። ስለዚ እቲ ባሊስታ ከም ዝመስለኒ፣ ነታ ሽጉጥ ምስ ረኣያ፣ ተወልደ ዘኪር ኣብታ መዓልቲ እዚኣ ኣይነበረን ኣብታ ባር፣ ከም ኣጋጣሚ ኮይኑ። በዓል ደጊያት ሓይሉ ገራጋብርን ኣብኡ ኮፍ ኢሎም ነይሮም። እንታይ እዮም ዝብሉ ዘለዉ እዞም ሰባት ኢሜይል ዝገበሩ? እዞም ሰባት እዚኣቶም ዝፈጸምዎ ገበን ኣብ ልዕሊ ገድሊ የለን። ቀደም ማሕበር ኣንድነት ነይሮም ክኾኑ ይኽእሉ እዮም። እምበር ካልእ ዝገበርዎ የለን ይብል። ካልእ እውን ብኻልእ ዓይነት መንገዲ እውን ኣሎ። ኣብቲ ግዜያቲ፣ መንግስቲ ሃይለ ስላሴ፣ በብዓዶም ነዘጃታት ነዞም፣ ግራዝማቻት፣ ምላሽ ድዮም ትበሃሉ? ምልሻ ንክቆጽሩ ገንዘብ ዳሃበ በብዓዶም የስብኾም ስለ ዝነበረ፣ ኣብ ከምዚ ኣመሰለ ገበን ስለ ዝተሳተፉ ጀብሃት ደልዮም ነይራ ዝብል እውን ኣሎ። ስለዚ እቲ ሓቂ ኣየናይ ንሕና ኣይንፈልጦን፣ ንስኻ ነይርካዮ ኢኻ። ስለዚ እዚኣ እያ እታ ኣነ መልሲ ረኺበያ ዘለኹ። ኦ፣ ተረዲኡኒ ኣሎ። በል ኣነ ከይነግረካ ጸቢቐ እታ ጉዳይ፣ እቶም ብጾት ኣብኣ ዝኣተዉ ክልተ ሰባት እዮም ኣትዮም፣ ሓደ ኣይኮነን። እወ። ሳልሳይ ንዕኦም ዝከላኸል ኣብ ማዕጾ ኣሎ። ስለዚ እንታይ ማለት እዩ? ተፈጺማ እታ ጉዳይ እያ እዮም ቀሪቦም ኣብኡ። ተጸኒዑ መን ከም ዘሎ ብኡ ተፈሊጡ እዮም ከይዶም እቶም ብጾትና። ኦኬ። እቶም ሰባት እዚኣቶም ሓደ እቱ ምስ በለት መጀመርታ ዘሎ እቲ ባሪስታ፣ ሽጉጥ ኣይረኣየ፣ ወላ ሓንቲ ይረኣየን። መጺኡ ከፊቱሎም፣ እቲ ካልኣይ ሶሎባል ትበሃል፣ ረሻሽ ነይራ፣ ንዓኣ ሒዙ፣ ንሱ እውን ወቂዑ፣ ደሓር ብሰላም እንስሓብ ገይሮም። ስለምንታይ ተቐቲሎም ዝበሃል ነገር እንተ ደኣ ክህሉ ኮይኑ፣ እንተ ደኣ ኣሎ፣ እዚ ጉዳይ ቀዳማይ ነገር ከም ፊዳኢን መጠን ዝኾነ ይኹን ዝርእይዎ ስርሒት ክፍጽሙ ሓላፍነት ኣለዎም። ግን እቲ ስርሒት እቲ ካብቲ ዕላማ ክውጽእ የብሉን። እንታይ እቲ ዕላማ? ህዝቢ ዘበሳብስ ክቕንጸል ኣለዎ። ህዝቢ ዝቐትል ዝጎድእ ክቕንጸል ኣለዎ። እዞም ሰባት እዚኣቶም፣ መንግስቲ ሰማይ ተዋርሶም ዓቢ ጉድኣት ዝገበሩ እዮም ኣብ ህዝቢ ኤርትራ። ብፍላይ ኣብቲ ግዜ ናይ ማሕበር ኣንድነት ባ ገለ ዝበሃል ዝነበረ ግዜታት። ኣብኡ እንተ ኣቲና ሳልሕ ዓዲን ኣብ ማሕበር ኣንድነት፣ ኣብ ማሕበር ፍቅሪ ዓጠር ዘይኣተወ ግራዝማች፣ ዘይኣተወ ጅዝማች ካብ ኣቦናትና ኣቦሓጓትና ጀሚርካ ነይሩ እዩ። እዚ ንዓኣቶም ኣብቲ ግዜ እቲ ገበን ጌርኩም ብግዜ ማሕበር ኣንድነት ተባሂሉ ኣብ ግዜ ሰውራ ከቕትሎም ኣይግባእን እዩ። እወ፣ እንታይ ክብል እዩ? እወ፣ እንታይ ክበጽሕ ኢለ እዩ? እዞም ሰባት እዚኣቶም ንኣብነት ንጸንዓደ ገለ ብረት ዝህቡ ዝነበሩ፣ ዘተባብዑ ዝነበሩ ንሳቶም እዮም። ኦኬ። ንህዝቢ ጥሩዓ ጸንዓደ ገለ ገይሮም ካብቲ ኤርያ ናቶም ክሳብ ዝባረሩ፣ ክሳብ ሱዳን ዘእትዎም ሰባት ኣለዉ። ኦኬ። ሓደ ሹም ናይ ጥሩዓ፣ ሹም ማሕሙዶ ዝበሃል ማሕሙድ፣ ዓቢ ሰብኣይ ዳርጋ 100 ዓመት ዝገበረ፣ ብኣውቶቡስ እናኸደ እንከሎ ካብ ሰገነይቲ ወላ ካብ ሰገነይቲ ስለ እናተመልሰ እንከሎ፣ ጠጠው ኣቢሎም ኣውሪዶም ኣብ ቅድሚ ሰብ ረሺኖሞ። እዚ ሓደ እዩ። ካልኣይ ነገር፣ ኩሉ ግዜ ኣንጻር ተጋድሎ ሓርነት ኤርትራ ምብላይ ዝገብሩ ነይሮም እዮም። ዘይገበሩ ኣይኮኑን። ዝገብሩ ነይሮም፣ ንህዝቦም ከምዝን ከምዝን ኣይትግበሩ፣ ከምዝን ከምዝን ግበሩ፣ ዝረእኹሞ ነገር ሓበሬታ ባናምጽኡ፣ ኢሎም ተኣሽሙ፣ ካምፔን ዘካይዱ ዝነበሩ ሰባት እዮም። ኦኬ። ስለዚ እዚ ንኣብነት እቲ ሓውና ዝበለቶ ሓደ ዝበለካ፣ ንካልእ ሰብ እዮም ደልዮም መጺኦም። ንካልእ ሰብ ደሊኻ መጺኻ ንካልኦት ሰብ ትቕተል የለን እዚኣ። ሰብ እቲ ዘይደሊ፣ ንኣብነት ሓደ ሰብ ሓንቲ ግዜ፣ ክቕንጸል ዝነበሮ ሰብ ንህዝቢ ብዙሕ ዝጎድአ እዩ። ተለንት ድዩ ኮረኔል እዩ፣ ሽሙ ረሲዐዮ። ሽሙ ብሓቂ ረሲዐ። ሰብ እዚ፣ ኦኬ። ክቕንጸል ምስ ከደ ሰብ፣ ኣብቲ ኤርያ ምስ ከዱ ኣብቲ ገዝኡ ጥቓ ሙዚቃ ስቴሽን ኣቢሉ እዩ። በዛብህ ዝኾነ ኸውን? ቴክኒካል ጉድኣት፣ ጉድለት ሓንቲ ካይገበሩ እቶም ተጋደልቲ ንድሕሪት ተመሊሶም። እታ ማኪና ክትኣቱ ሪኦማ፣ ቆልዑት፣ ኣንስትን ቆልዑትን ኣብ ማኪንኡ ነይሮም፣ ጋራጅ ተኸፊቱ ኣትዩ። እዚ ትብሎ ዘለኻ በዛብህ ዶ ኸውን? በዛብህ ዶ ኸውን ትብሎ ዘለኻ? ወል ሓደ ዓዲ፣ ኖ፣ ኖ፣ በዛብህ ኣይኮነን። በዛብህ ኣብ ካልእ ግዜ እዩ። ኦኬ። እዚ ሓደ ሽሙ ረሲዐዮ፣ ብሓቂ ናይ ኮማንዶስ ጉድኣት ብዙሕ ዝገበረ እዩ። ኦፊሰር እዩ ነይሩ። ኦኬ። ስለዚ ጉድኣት ዝፍጽሙ ነይሮም እንተዝኾኑ ብጾትና ኣብኡ ከለዉ ብማዕዶ ብሓንቲ ክላሽን ሓንቲ ኸዝና ምጨረሹ ላት ኣብ ቆልዑት መተጎድኡ ኣንስቲ መተጎድኣ ነይረን። ንሱ መኸደ ነይሩ። ግን እዚ ንኸይኸውን ኣብኡ ከሎ ተመሊሶም። ኦኬ። እዚ ተባሃለ ከምዝን ከምዝን ሽግራት። Thank you። ክቡራን ሰማዕትና፣ እንሆ እምበኣር ሕጂ ሰዓት ሙሉእ፣ 2 ሰዓት ምስ ሳላሕዲን ዓብደላ ተዛሪብና። ካብዚኣ ናታትኩም ግደያ ሕቶን ርእይቶን። ሳላሕዲን ገና ይውዳእካን፣ ሜቢ ሳልሳይ ወይ ራብዓይ ግዜ እውን ክትመጽእ ኢኻ ማለት እዩ፣ ከም ዝርእዮ ዘለኹ። ሕጂ ግን ካብ ህዝቢ ሕቶን ርእይቶን እንዳተቐበልና፣ ሕቶን ርእይቶን ክትበለኹም ብኽብረትኩም፣ ቀዳማይ ሰብ ሕጂ እትወካ ኣለኹ፣ ኮምፒውተርካ ኣጥፍኣያ መን ክብል? ኣብ ላይን እትየካ ዘለኹ መን ክብለካ ሰማዕኒ ዘለኻ? ኦኬ። እምበኣር፣ እዚ ኸዓ ካብ ዘይሰማዕካ ኣብ ላይን ሕጂ ዘእተኹኻ መን ክብል? መርሓባ ናዚ፣ ወዲ ዓሊ ዓንተር እየ ካብ ጅዳ። መርሓባ ወዲ ዓሊ ዓንተር። ኣወ፣ ጽቡቕ እዩ ዘሎ ብጣዕሚ። እታ ቅድም እያ ኣፍሪሓትና ነይራ ሰንከልከል ኢላ እታ ቴሌፎን። ሕጂ ግን ጽቡቕ ከይድ ኣሎ ሳላሓዲን ናይ ብሓቂ። ኣነ ቁሩብ ኣብ ሽም ክሕግዞ ደልየ ብዛዕባ ሽም መሓመድ ዝበሎም። እቶም ሹመኛ ናይ ጦርዓ እተው ተሰቒሎም ካብ ኣስመራ ንደቀምሓረ ክኸዱ ከለዉ ሰዓት 5 ካብ ጉባ ናይ ሰታይ ኣውፂ ማኪና ላንቺና ነይራ። ካብ ጉባ ኣውሪዶም እዮም ወሲዶሞም ኣብ ጉባ ኣብዮም ተሓሪዶም ሽም መሓመድ። ኦኬ። ሓደ ካልኣይቲ ብጣዕሚ ብጣዕሚ ንድሕሪት መሊሱኒ ሳላሓዲን ብዛዕባ ናይ ጅግና ኣረፋይና ሃብተጽዮን ምስ ኣልዓለ ማለት እዩ። እወ። ኣረፋይና ሃብተጽዮን ናይ ብሓቂ ሓደ ለባምን መስተውዓልን ጅግናን ተባዕ ተቓላሳይ ብጻይ እዩ ነይሩ። ብ1969 ኣብቲ ግዜ ኤክስፖ ዝተኸፍተሉ ናይ ኣስመራ ማለት እዩ። ናይ ፈዳይን ናይ ሓደ ኣሃዱ ሓላፊ ነይሩ። ኣብቲ እዋንቲ በዓል ሰሎሙን ወልደ ማርያም ነይሩ እዩ ሽዑ ናይ ማልያ። ሰሎሙን ወልደ ማርያም ናብ ምፍንጫል ይሓስቡ ስለ ዝነበሩ ንረፋይና ሃብተጽዮን ምስኦም ከእትዉ ብዙሕ ተቓሊሱ እዩ ሰሎሙን ወልደ ማርያም። ኣረፋይና ሃብተጽዮን ኣብይዎም። ሰማዕኒ ዘለኻ ናዚ? ያ፣ ንሰምዓካ ኣለና። ኣረፋይና ሃብተጽዮን ምቕባል ኣብይዎም። ምፍንጫል፣ ምፍንጫል እዩ ዝፈጥር። ምፍንጫል ኣይኣምነሉን እየ። ኣብ ዘለናዮ ኮይንና ነዕሪ፣ ጌጋታት ኣሎ ነዕርዮ ብሓባር ኮይንና ዝብል መልስታት ሂቦም ነይሩ በዓል ሰሎሙን ወልደ ማርያም ኣብ ማእከል ኣስመራ ማለት እዩ። ኣብዚ ግዜ እዚ ሰሎሙን ወልደ ማርያም ከምታ ትበሃል ኣነ እኳ ኣይነበርኩዋን፣ ግን ዝሰማዕኩዋ እያ ድሕሪ ኢለ ሽዑ። ኣብ ድርፎ ቆጸራ ገይሩሉ ነይሩ ይበሃል ሰሎሙን ወልደ ማርያም ካልኣይ ኣኼባ ከካይድ ምስ ኣረፋይነ። ኣረፋይነ ወዲ ዓዲ ንፋስ እዩ። ኣብ ግራት እንዳ በዓል ኣቦኡ ነይሩ፣ ሻድሻይ ርእሱ ድዩ ሻውዓይ ርእሱ ምስ ብጾት ተቓለስቲ ብገርሆም ከለዉ ሽዱሽተ ድየን ሸውዓተ ማካይን ናይ ኮማንዶስ መጺኤን። ሰሎሙን ወልደ ማርያም ንድርፎ ኣቢሉ ኣንቆልቂሉ ሃዲሙ ከይዱ፣ መሪሑ ዘመጸ ሰሎሙን እዩ ዝበሃል። ሃዲሙ ከይዱ ከይተራእየ፣ ደሓር ኣብቲ ዝሃቦ ቃላት እዩ ዝፍለጥ። ሰሎሙን ሃዲሙ ከይዱ፣ ንዓኣቶም ብገርሆም ኣኽቢቦሞም። በዓል ኣረፋይነ ግን ንሰሎሙን ይጽበዩ ነይሮም እዩ ዝበሃል። ኦኬ። ብድሕሪኡ ኢድኩም ሃቡ ተባሂሎም፣ ኣረፋይነ ሃብተጽዮን ሎሚ ኢድና ኣይንህብ፣ ጽባሕ ኢድና ኣይንህብ ተባሂሎም፣ ምስ ሻድሻይ ርእሱ ኣረፋይነ ሃብተጽዮን ታሪኽ ዝኾነ ስርዓት ሰሪሑ፣ ንብዙሓት ኮማንድስ ኣርጊፎም እዮም። ብሽዱሽተኦም ድዮም ሸውዓተ ብጾት ኣብኣ መስዋእቲ ከፊሎም። ናይ ብሓቂ ክዝከር ዝግብኦ ጅግና እዩ ኣረፋይነ ሃብተጽዮን። Thank you። ኣብኣ ከለኻ፣ ካብኣ ከይወጻእኩ፣ ካብዛ ናይ ባር ዝበልካያ ናይ በዓል ደጃዝማች ዘርኦም ማለት እዩ። እዎ ልክዕ፣ ብዙሓት ሰለኮሙ ኣለዉ። ከምቲ ዝበሎ ሳላሓዲን ኩሉ፣ እቲ ሰብ ዝበልዎ ሽጉጥ ርእዩ ዶ ገለ ርእዩ ዶ ብረት ንፖሊስ ክነግር፣ ከምኡ ኣይኮነን። እቲ ተጋዳላይ ከምታ ዝበላ ሳላሓዲን ኣብ ውሽጢ ኣትዩ ነይሩ፣ ነታ ሳራንዳ እዩ ዓጽይዋ። ሳራንዳ ዓጽዩ ምስ ዓጸወ እቲ ተጋዳላይ ተኹሲ ዝኸፈተ። ደሓር እቲ ስጉምቲ ዝተወሰዶ እንድዒ ደኣ ሳላሓዲን እንታይ ከም ዝብለኒ ኣይፈልጥን እምበር፣ ደጊያት ዘርኦም ድዮም መን ሓደ ካብኦም፣ ዴታ ሚኒስተር እዮም ነይሮም ናይ ሃይለ ስላሴ። ምኽንያቱ ዝኾነ ይኹን ፍርዲ እንድሕር ተረኺቡ፣ ተፈሪዱ ላዕለዋይ ፍርዲ ቤት ይግባይ እንድሕር ተባሂሉ፣ ሰምዓን ዘለኻ ናዚ? ያ፣ ንሰምዓካ ኣለና። ይግባይ እንድሕር ተባሂሉ ናብ ሃይለ ስላሴ እዩ ዝኸይድ ነይሩ ኣዲስ ኣበባ። ሕጂ ኣፈ ንጉስ ዝበሃል ቤት ጽሕፈት ናይ ኣፈ ንጉስ ነይሩ ኣብ ጠቅላይ ግዛት። በዓል ደጊያት ዘርኦም ከም ኣፈ ንጉስ እዮም ነይሮም። ኦኬ። ዝኾነ ይግባይ ዝተባህለ ኣብ ክንዲ ንኣዲስ ኣበባ ዝኸይድ ንሳቶም እዮም ዝፈርድዎ ነይሮም። ኣብ ክንዲ ጃንሆይ ኮይኖም ማለት እዩ። ሕጂ ኣነ፣ እንድዒ እንታይ ከም ዘእርመኒ ይፈልጥን ሳላሓዲን። ብጻይ ስዒድ በሺር፣ ስዉእ ስዒድ በሺር ዝተሰዋኣሉ ግዜ ብማሕነቕቲ ኣብ ዕዳጋ ሓሙስ ዝተሓንቀሉ፣ ንስዒድ በሺር ነቲ እግባይ ናቱ ይጠበቕ ኢሎም እዮም። እቲ እግባይ ናቱ ነጺጎም እዮም። ኦኬ። ብዙሕ ከምኡ ዝኣምሰለ ይነጽጉ ነይሮም እዩ ዝበሃል። ደሓር ኣብታ ባር ጥራሕ ኣይኮነን ከኣ እቲ ሰብ ዝተለከሙ፣ ብጾትና ንገዛ ከኒሻ ኣቢሎም ክወጹ ብድርፎ ክኸዱ ከለዉ፣ ክልተ ፖሊስ ነይሮም ኣብ ድሕሪ ገዛ ከኒሻ ኣብቲ ናይ ቤት ትምህርቲ ኮፍ ኢሎም ምሸት። እወ። ጠጠው በል፣ ጠጠው በል ኢሎም ጠጠው ከብልዎም፣ ኣንታ ግደፉና ክንከይድ ኢና፣ ኣንታ ግደፉና ኢሎሞም ኣብዮሞም። ኣነ እቲ ሓደ ፖሊስ እኳ ጸቢቐ እየ ዝፈልጦ። ምስ ኣበይዎም ክትኩስሎም ምስ ደለዩ ምስ ጎየይዎም ተኪሶም እውን እቶም ፖሊስ ተቐቲሎም ኣብታ ናይ ገዛ ከኒሻ። ስለዚ ኦኬ። ከምዚታት ዝኣምሰለ ይርከብ እዩ። እወ። ግን ከምቲ ዝበሎ ሳላሓዲን እዩ። ብጾትና ክሰርሑ ከለዉ ስርሖም ኣጽፊፎም እዮም ዝሰርሑ። ስቕ ኢልካ ኣይኮነን ከምቲ ዝበሃል ዘይሓሰብዎ ኣይነበረን እቲ ዝደለይዎ ወላ ኣጻርዮም እዮም ዝኣትዋ። ተጻርዩ ከኣ ተሰሪሑ እዩ ዝብል። የቐንየለይ። Thank you። ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ መን ክብል ፕሊስ? ሄሎ። ሄሎ፣ መን ክብል? ሄሎ። ሄሎ፣ ሰምዓካ ኣለኹ፣ መን ክብል? ግርማይ። ግርማይ፣ ግርማይ መን? ቅድም እታ ኮምፒውተርካ መጥፋእ እያ። በጃኻ ሚዩት ግበራ። ካብ ቫንኮቨር። ግርማይ ጥባዓ? ኦኬ። ኦኬ፣ ኮምፒውተርካ ብል ሚዩት ግበራ። ሕራይ። እወ፣ ኣነ። ሄሎ። ሄሎ፣ ከመይ ኣለኻ? ሄሎ። ሃይ ግርማይ፣ ንሰምዓካ ኣለና። ቀጽል ግርማይ፣ እሰምዓካ ኣለኹ። ሄሎ ግርማይ። ግርማይ። ኦኬ፣ ምሳይ ዘለኻ? እወ፣ ሰምዓ እንተሃሊኻ። ሕራይ፣ እምበኣረይ፣ ሓንሳእ እሞ ግርማይ፣ እታ ኮምፒውተርካ፣ ሓንሳእ፣ ሓንሳእ፣ ሓንሳእ ግርማይ፣ ኮምፒውተር 46 ዓመት ኢና። ሕራይ፣ ግርማይ፣ ሓንሳእ፣ ሓንሳእ ጠጠው በል። እታ ኮምፒውተርካ ሚዩት ግበራ ፕሊስ። ኣነ ሰምዓካ ኣለኹ። ግን እድገም ኣሎ እቲ ኣነ ዝዛረቦ ዘለኹ፣ እስኻ ትዛረቦ ዘለኻ። እታ ኮምፒውተር ሚዩት ግበራ። ብቴሌፎን ጥራይ ተዛረበኒ። እወ። ትርድኣኒ ኣለኻ? ኦኬ። ሕጂ ኣነ ዛረብ የለኹን። እቲ እንታይ ሽሙ ኢኮ ገይሩ ዝድገም ዘሎ። ስለዚ ሚዩት ግበራ እታ ኮምፒውተር ወሊዕካ ጨርሼ ዶ ከጥፍኣ? እ? ሄሎ። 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 እታ ኮምፒውተር ኣጥፍኣያ ወይ ሚዩት ግበራ። ሄሎ፣ ሰምዓካ ኣለኹ ፕሊስ። ኦኬ፣ ቀጽል በል ደሓን ግርማይ። ጨርሼ ከጥፍኣ እምበኣር። ቀጽል ደሓን፣ ተዛረብ። ሄሎ። ቀጽል፣ ቀጽል ደሓን። ኦኬ፣ ሕጂ ኸ ኣጥፊአ ኣለኹ ጨርሼ። ኦኬ፣ ቀጽል። ሄሎ። ሰምዓካ ኣለኹ ግርማይ፣ ቀጽል። እሞ ጨርሹ እንድዩ ምስምማዕ ስኢንና። ሕጂ ትሰምዓኒ ኣለኻ? ብቴሌፎን ኢኻ ምሳይ ክትሰማማዕ ትኽእል። ትሰምዓኒ ኣለኻ? እወ፣ ሰምዓካ ኣለኹ። ኦኬ። ሕራይ፣ ንሳላሓዲን ዓብደላ፣ ሰላም እብሎ መጀመርያ። ግርማይ ገብረ ኣምላኽ ብርሃነ። ይቕጽል ኣለኹ፣ ከም ገለ ኮይኑኒ ኣሎ እቲ ኮምፒውተር። ብኮምፒውተር ኣይትዛረብ፣ ብቴሌፎን ተዛረበኒ እብለካ ኣለኹ። እታ ኮምፒውተር ኣጥፊእኻ በታ ቴሌፎን ተዛረብ። ምኽንያቱ ኣብ መንጎይን ኣብ መንጎኻን ናይ ፍርቂ ሰከንድ ፍልልይ ኣሎ ብኮምፒውተር ትሰምዖ ኮይንካ። That's why ኢኮ ዝገብር ዘሎ። ሕጂ እታ ኮምፒውተር ፈጺምካ ኣጥፊእኻ ብቴሌፎንካ ተዛረበኒ። Oh God. ኦኬ፣ ሕጂ ከ ትሰምዓኒ ዘለኻ? እወ፣ እሰምዓካ ኣለኹ። ሄሎ? ያ፣ እሰምዓካ ኣለኹ። ሄሎ? ሄሎ፣ እሰምዓካ ኣለኹ። እሰምዓካ ኣለኹ ግርማይ። ኦራይት፣ ግርማይ ክንሰማማዕ ኣይከኣልናን። ኣውፅኤካ ኣለኹ። ኣብ ላይን ዘለኻ ሕጂ መን ክብል? ኦኬ፣ መብራህቱ። መብራህቱ ወይ ከመይ ኣለኻ? ካበይ ኢኻ ትብል ዘለኻ? ጽቡቕ፣ ካብ ካናዳ። ካናዳ፣ ኦኬ። ከመይ ቀኒኻ? ከመይ ትኸውን? ጽቡቕ። ኦራይት። ኦኬ፣ ኣብዚ ናይዞም ሰለስተ ዓበይቲ ኣብቲ ሬስቶራንት ዋላ ሆቴል እታ ድምፅኻ ቁሩብ ሓፍ ኣብሎ። ኣብ ባር ቬኔስያ ትበሃል። ኦኬ። እንተ ኣሰምዕ ነርካ ኮይንካ ሬስቶራንት ያ። ወራኤቨር ኣይኮነን። ጎ ሄድ። ኦኬ፣ ያ፣ እፈልጣ ብፊዚካል ኮታ ቦታ። ግርም። ጥቃ ክሊኒክ ኣጃ ወገን ዘሎ እዩ። ብራቮ፣ ጽቡቅ ኣላ። ታሪኻዊ እውን ኣለዋ። ሓደ ግዜ ኣብ ድሕሪኡ ብገርና ኣቲናስ ንዓና መንእሰያት ስለ ዝነበርና፣ ብጣዕሚ ሸበድበድ ኢሎምና ክቕበሉ ከለዉ ዘይንቡር ኣቀራርባ ነይሩ ማለት እዩ። ድሕሪ እቲ ኩናት፣ ራይት። ኤኒሃው፣ ኣብቲ ቀንዲ ኣብቲ ቀንዲ ከኣቱ ሕጂ። እወ። ብዛዕባ ናይዚ ሓደ ግዜ ኣብ መገሻ ከለኹ ሓደ ናይ ቀደም ኣብ ራብዓይ ክፍሊ ምሳይ ዝመሃር ዝነበረ ኣብ መንገዲ ንራኸብ ግዳ፣ እዚ ድሕሪ ክንደይ ዓመታት እዩ፣ ኣበይ ከም ዝነበረ፣ ኣበይ ይነብር ከም ዝነበረ ኣይፈልጥኒ። ግዳ ሰላምታ ተዋሂብና፣ ብድሕሪኡ ባዕሉ ኣርእስቲ ምጽኢለይ፣ እቲ ኣብቲ ድሕርቲ ግዜ ናይ ዘይኣቶም ምቕታል ማለት እዩ። ፈሊጥካ ዶ እዞም ኣብ ኣስመራ ሰለስተ ሰባት ተቐትሉስ ስለምንታይ ምዃኑ? ብለኒ። ኖ፣ ኖ፣ ኣይፈለጥኩን ኢለ፣ ሓቀይ ኣይፈለጥኩን ስለምንታይ ምዃኑ። ኣብ ርእሲኡ እቲ ምስ ናይ ገድሊ ርክብ ኣይነበረም፣ ኣቋሪጹ ነይሩ ማለት እዩ። ምስ ናይ ዓብደላ ሓሰን እንተ ንሜዳ ምስ ከደ፣ እንተ ምስ ኣስረ ስለ ዝኾነ። ሕጂ ባጋ ብለኒ፣ እሞ እዚኦም ደኣ ሓደ ኣማኸርቲ ናይ ኣስራተ ካሳ ስለ ዝነበሩ፣ ኣብ ናይ ምስያም፣ ኢትዮጵያ ክትሃርሞ ከላ፣ ካብቶም ከም ሽማግለታት ኣማኸርቲ ኮይኖም ናብ ከምኡ ዝወሰኑ እዮም። ብኸምኡ ኦኬ። ምኽንያት እዮም ኢልኒ። ግዳ ማዕረ ክንደይ እያ እታ ሓቅነታ ኣይፈልጣን እየ። ኦኬ። ከመይ ይምጽዋ ከማን ኣይፈልጥን እየ። ተዘየሎ እዚኣ ከምኡ ሰምዕ። ኦራይት። እቲ ናይ ኣቶ በዛብህ ዝበልካዮ ዝከረኒ ኣነ ሽዑ ሰከንድ ይር እየ ካልእ እዩ፣ ደሓን ኣይምጻእናን። ኣነ እወ፣ ብጌጋ ኣልዒለዮ ነይረ። እዚ 67 ኣቢሉ እዩ። 10 ጎደል ንሰዓት 11። ኦኬ፣ ኤኒሃው፣ ኦኬ። ኦራይት፣ ታንክ ዩ። ኣብ ላይን ዘለኻ መን ክብል? ሄሎ። ግርማይ ዲኻ? ናዝ። ያ። ግርማይ? ግርማይ፣ ኣነ ሰምዓካ ኣለኹ። ሃሎ ክትብል ከለኻ፣ ንዓይ ሰምዓኒ ዘለኻ? ኣይትሸገር ብዙሕ። ትሰምዓኒ ዘለኻ ግርማይ? ትሰምዓኒ የለኻን። ኣገይን ኮምፒውተርካ ከም ገለ ኮይና ኣላ ወይ ቴሌፎንካ። ኦኬ። ኣብ ላይን እቴካ ዘለኹ መን ክብል? ሄሎ። ሄሎ፣ መን ክብል ኣብ ላይን ዘለኻ? ዕቑባይ ይበሃል። ዕቑባይ ካበይ ኢኻ ትድውል ዘለኻ? ዕቑባይ ካብ ኣሪዞና። ኣሪዞና። ሓንሳእ ዶ ትጽበየና መልሲ ካብ፣ እወ፣ እወ፣ እወ። ኦኬ። ሳልሐዲን ንመን እዩ ሽሙ? ንዓሊ ዓንተር ክትእርመኒ ትኽእል ተኾይንካ ዝብል ዘረባ ኣዘራሪቡ ነይሩ። ካብቲ ንሱ ዝተዛረቦ ገለ፣ እንታይ ኣሎ ክትእርሞ ትደሊ ወይ ክትውስኸሉ ትደሊ? የብለይን ዝውስኸሉ ነገራት። እቲ ተሪፉ ዝነበረ እዩ መሊእዎ ብሓቂ እቲ ዝበሎ ኦኬ። ንሱ እዩ። እዚ ካልኣይ ወዲ ጎይትኦም እውን፣ ዳርጋ እቲ ንስኻ ዝበልካዮ ናይ ሃይለ ስላሴ ኣማኸርቲ ኮኑ፣ ናይ ኣስራተ ካሳ ኣማኸርቲ ኮኑ፣ ኩሉ ሓደ እዩ። ብዙሕ ለውጢ የብሉን። እወ። ኦኬ። ዕቑባይ። ናዝ ከመይ ትኾኒ? ዕቑባይ ተስፋይ ዲኻ ድማ? ዕቑባይ ተስፋይ ካብ ኣሪዞና። ጽቡቕ። Go ahead. መጀመርያ ንመዓልቲ ኣዴታት ከምቲ ቀዲምካ ዝበልካዮ፣ ኩለን ኣዴታት ክብረት፣ ይኹነን። ሃፒ ማዘርስ ደይ። Yeah. ቀጺለ፣ ሓንቲ ንእሽተይ ቅድሚ ናብ ካሊእ ምስጋሩ ጸኒሐልን እቲ ኩሉ፣ ዘቕረቦ ታሪኻዊ ነገራት እንዳመስገንኩ፣ ኣብቲ ሕቶ ክትሓትት ከለኻ ኣብ ሜዳ እቲ ናይ ክርስትያንን እስላምን፣ ጸገማት ነይሩ ዶ ኢልካ ከተቕርበሉ ከለኻ፣ ፍጹም ናይ እስላምን ናይ ክርስትያንን ዝበሃል ነገር ኣይነበረን ዝብል መሊሱላ። ሕጂ ምናልባት ብትረድኦ ናይ ሳልሐድን፣ ኣብ መንጎ ክርስትያንን እስላምን ውግእ ወይ ከዓ ምፍንጫል ወይ ከዓ ዝተፈላለዩ ግሩፓት ነይሩ መሲሉ ሰሚዑካ ይኸውን። እቲ ኣብ መንጎ ነይሩ ዝበሃል ሲ፣ ናይ መሰል፣ ናይ ምዝራብ፣ ናይ ሓላፍነት፣ ከምኡታት ዝኣመሰለ ነገራት ኣብ መንጎ ክንፈግ ከሎ፣ ንከበሳ ይኹኑ፣ ደቂ ባርካ ይኹኑ፣ ወይ እስላም ይኹኑ፣ ክርስትያን ይኹኑ፣ ዝረአ ነገራት እዩ። እዚ ከዓ ስጋብ ዳሕራይ፣ ስጋብ ሕጂ እውን ዘሎ ነገራት ስለ ዝኾነ፣ ምናልባት ኣብቲ ኣገላልጻ ተረድኦ ከይኸውን፣ ሕቶ ክተቕርበሉ ከለኻ ሲ፣ ናይ ኣስላምን ክርስትያንን ብፍላይ ክበሃል ከሎስ ዓብዪ ጋብ ዝኾነ ከም ውድብ፣ ከም ጉጅለ ወይ ከዓ ውግኣት ዘይኮነ ሲ ኣብቲ መሰላት፣ ክኾን ይኽእል፣ ኣብ ፍርዲ ውሳኔ ናይ ምሃብ ክኾን ይኽእል። ከምታት ኦኬ፣ ኣብዚኣ እንታይ እያ ዘላ መሲልካ ዑባይ? ሕጂ እንታይ ክብል እየ ኣነ ንኣብነት ክገልጸ ደልየ ዘለኹ ክሳብ ሕጂ ሲ ንኣብነት ስሪ ኣዲ ዝበሃሉ መንእሰያት ካብ ኣዲስ ኣበባ ገለ ዝመጹ ምሁራት ነይሮም። ስለዚ ብዛዕባ እዚ ጉዳይ እዚ ሲ ኣብ ልዕሊኦም ከም ክበሳውያን ከም ክርስትያን ስለ ዝነበሩስ እንታይ ኣፍልጦ ኣለካ ብዛዕባ ስሪ ኣዲስ? ኣብቲ ልዕሊኦም ዝተወስደ ኦኬ። ስጉምቲ ከመይ ነይሩ? ጽቡቕ። ገልጸና እንተኽኢሉ። ጽቡቕ፣ ግን እታ ሓንቲ ክምልሰልካ ባዕለይ ከይወጻእኻ ከለኹ፣ እቶም ኢዶም ዝሃቡ ምስ ወልዳይ ካሕሳይ ዝሃብዎም ዘረባ እየ ኣነ ዝዛረብ ነይረ። እቲ ዋና ምኽንያት ኣብ መንጎ ምስልምናን ክርስትናን ምቅንጻል ስለ ዝነበረ ኢሎም እዮም ዓው ኢሎም ኣብ ጋዜጣን ኣብ ሬድዮን መንግስቲ ኢትዮጵያ፣ ኢዶም ዝሃቡ ማለት እየ። ኦኬ፣ ኖ፣ ተረዲእኒ። ኦራይት። ተረዲእኒ፣ ካብ ባህላ ተረዲእኒ ኣሎ። ንሱ ከዓ ያ። ብከምኡ ክርድኦ ከም ዘለዎ ምባል እዮ እሞ፣ ኦ። ኣብ መንጎ እቲ ውልቀ ሰባትን ሃይማኖትን፣ ጉዳይ ከም ዝነበረ ግን፣ ስለ ዝነበረ፣ ኦኬ። ብዓብዪ ይኹን ዘይኮነ እምበር እቶም ዝኣተዉ ከምኡ ኢሎም ከም ዝዛረቡ ጽቡቕ ኣለኻ፣ ርግጽ እዩ። ስለዚ ኦራይት። ደሓን ናብኡ ብዙሕ ኣይከድና ከለና ብዛዕባ ስሪ ኣዲስ ኦኬ፣ ስለዝነበረና ታንክ ዩ። ካልኣይቲ ከዓ ምናልባት ናይ ስዉእ፣ ሓው ወይ ከዓ ብጻይ፣ ብርሃም ተወልደ ኣብቲ እዋን ክንሱ ስለ ዝነበረ ቅድሚ ሕጂ ዝሰምዖ ነበርና ወረታት ስለ ዝኾነ ንሱ ግን ብኣካል ስለ ዝነበረ መስዋእቲ ናይ ብርሃም ተወልደ እውን ክሕብረና ተኽኢሉ። ክልተ ኦኬ። ሕቶ እዚአን ምሳሌ ቀዲሙ ኦራይት። ምሰና የቐንየለይ። ታንክ ዩ ዑቕባይ። ኣብ ላይን ኣትየካ ዘለኹ መን ኢኻ? ኣነ፣ ኣነ ዘካርያስ። ዘካርያስ ትጽበየኒ መልሲ ካብ መን ሽሙ ክቐበል? ካብ ሳልሐዲን። ክልተ ሕቶ ኣቕሪብልካ ኣሎ። ሱርያ ኣዲስ ኣፍልጦ ትደኣ ሃልዩካ። ሱርያ ኣዲስ ኩሎም ካብ ኣዲስ ኣበባ ዝመጹ ኣይኮኑን። ብኸምኡ ደኣ ተጸዊዓ እምበር፣ እታ ካልኣይ ከኣ ናይ ኣብርሃም ተወልደ መስዋእቲ ኣበይን ከመይን ነይሩ ትብል እያ። ብሱርያ ኣዲስ ንጀምር። ኣፍልጦ ኣለካ ዶ? ካብ ናይ ኣዲስ ክጅምር። ኣናት ካብ ናይ ኣዲስ ዝበሃሉ ክጅምር። ብቐዳምነት እዚኦም ናይ ኣዲስ፣ ስርያት ኣዲስ ዝበሃል፣ ሓይሊ እያ ስርያ ማለት። ካብ ኣዲስ ኣበባ ዝመጹ ኩሎም ኣይኮኑን። ኣይሰኣኑን እዮም፣ ሓደ ክልተ ነይሮም፣ ግን ስርያት ኣዲስ ንጀነራል ይብልዎም ነይሮም። እዞም ሰባት እዚኣቶም ኣብዚ ናይ ኣዶብሃ ጉባኤ ውሳነ ተወሲኑ ነይሩ። ሓደ ትእዛዝ ተዋሂቡ፣ ውሳነ ጥራሕ ዘይኮነስ ትእዛዝ። ክሳብ ሃገራዊ ጉባኤ ዝኾነ ይኹን መራሒ ሓድሽ ረክሪት ከይገብር፣ ትጅንስ ዝበሃል ረክሪት ሓደሽቲ ንኸይምዝግብ፣ ኣጥቢቖም ትእዛዝ ኣመሓላሊፎም፣ እዚ ኩሉ ናብ ክፍልታት ከይዱ ነይሩ። ኣብ ሓማሴን መን ነይሩ? ሰሎሞን ወልደማርያም ነይሩ። ሰሎሞን ወልደማርያም ተሓዝ ገንዘብ እዩ ነይሩ። ናይ ሓምሸይቲ ክፍሊ ኣብኡ ዝተረፈ እዩ። እዚ ወገን ሚዛን ክሳብ በዚ ወገን ዓርቢ ረቡዕ ኣስመራ እውን ይኣቱ ይንቀሳቐስ ነይሩ። ሕጂ ካብ ኣዶብሓ ኢሳያስን፣ ስዉእ ኣብርሃም ተወልደን ምስ ስዉእ መዓሾ እምባየን እቶም ስረፉ ሽዱሽተ ሓሙሽተ ኩሎም ንከበሳ ምስ ወጹ ኣብኡ ተራኺቦም። ሕጂ ሰብ እዚ ታዕሊም ይህብ ነይሩ። ነዞም፣ ካብ ደገ ዝመጹ፣ ካብ ኣስመራ ይኹኑ፣ ካብ ኣዲስ ኣበባ ይኹኑ፣ ካብ ካልእ ከተማታት፣ ካብ ቁሸት። እንታይ ኢለ እዚኦም ምስ በሎም፣ ኣብርሃም ይብሎ ኣሎ፣ እዚኦም ሓደሽቲ እዮም ክሰዶም እየ። ስለምንታይ ትሰዶም? ናበይ ትሰዶም? ትእዛዝ መጺኡ እንጂ፣ ትእዛዝ ተዋሂቡና እኮ እዩ ዘሎ። ክሳብ ሃገራዊ ጉባኤ ሓድሽ ተጋዳላይ ከይትቆጽሩ ዝበሃል ኣጥቢቖም ትእዛዝ ተመሓላሊፉልና እዩ። ስለዚ ክትሰድድ የብልካ። ኖ፣ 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 ክኸዱ ኣለዎም ኢሉ በቃ ሒዝዎም ከይዱ ባዕሉ ኣረኪብዎም። ምስ ኣረከቦም ኣነ እዚኦም ብዓይነይ ርእየዮም። ኣብቲ ተኽሊጥ ኣብ ምምስራት ናይ ፍዳኢን ኣብ ዝተገበረሉ ግዜ በዚ ወገን ዓንሰባ ጥቓ ከረን መገዲ ከረን ኣብቲ ቦታታት እዩ። ኣብኡ ተኣኪቦም መጺኦም ኣሰላሚልናዮም። ብሓቂ ሕጉሳት ርኢናዮም። ሰራዊት ተኣኪቡ ብኡ፣ ሰብ ክፋለጡ ጀሚሮም። እዞም ሰባት እዚኣቶም ታዕሊም ወሲዶሞም፣ ታዕሊም ገይሮምሎም፣ ታዕሊም ምስ ገበሩሎም ሒዞሞም ናብ ምሕነት መጺኦም። ምሕነት ከኣ፣ ኣብ ዝተፈላለየ ቦታታት ኣሁዶታት ክሰድዎም፣ መዲቦም። ሕጂ ብረት ኣይነበሮምን። እዞም ሰባት እዚኣቶም ንሕና ኣይንውዛዕን ኢና። ኣይንውዛዕን ማለት ፋሕ ኣይንብልን ኢና ብካሊእ ብሓንሳእ ከም ዘለና ብረት ሃቡና ብሓንሳእ ዘለና ከም ዘለና ኢና ክንሰርሕ። መን ዝበለኩም ካበይ ዝመጽእ መምርሒታት እዩ ኢሎም። ከምኡ ኢና ተሰማሚዕና። ምስ መን ተሰማሚዕኩም? ከምኡ ኢሎምና ከምኡ በሉ። ኦኬ፣ ሓንሳእ እስከ ሰላሓዲን፣ ኣእትየካ ዘለኹ ሕጂ መን ኢኻ? ኣብ ላይን ኣእትየካ ዘለኹ መን ኢኻ? ኣነ ዘካርያስ። ኖ፣ ብጀካ ዘካርያስ ሕጂ ዘእተኹኻ። ግርማይ ጠበቓ ከይትኸውን። You're not, okay. ሕጂ ዘእተኹኻ መን ክብል? ግርማይ ጠበቓ። ግርማይ ጠበቓ። ግርማይ። ኦኬ፣ ግርማይ ተጸበየና ሓንሳእ። ዘካርያስ፣ ዘካርያስ ዕድል ስለ ብዙሕ ግዜ ዘምለጠቶ ግርማይ ጠበቓ ቁሩብ ዶ ክትጽበየና ንግርማይ ከሕልፎ ቅድሜኻ? Okay, go ahead, no problem. ኦኬ፣ ቀጽል፣ ሳልሐዲን ወዳእያ። እሺ፣ ሕጂ እዞም ሰባት እዚኣቶም ምትሕንፋጽ ኣብ ካልእ ክፍልታት ፋሕ ከብሎም ኣብዮም፣ ከምዛ ዘለና ኢና ንሕና ንኸውን፣ ከምዛ ዘለና ኢና ንቃለስ። ከምዝን በኣ ዝበሃል ነገር የለን ኢሎሞ። ሕጂ እዞሞም ናበይ ክኸዱ ኣለዉ? ናብ ሕነት ክኸዱ። ናብ ሕነት ክኸዱ እንከሎ ኣብ ዘዕረፍሉ ቦታ ኣብ መደቀሲኦም ደቂሶም ምሸት ስለ ዝነበረ ተሰማሚዖም እዞም ሰባት እዚኣቶም እንታይ ገብርሉ? ዓብዪ እብኒ ምፅኦም ንሓደ መራሒ ናይታ ስኳድ ጭፍልቕ ኣብልዎ ኣለዉ እብኒ ገይሮም። ከም ዝተረፉ ጥር ኢሎም ናበይ ከዱ ኣሎ? ናብቲ ብረት ዘሎ ብረት ክምንዝዑ። ሓደ ብሬን ዝሓዘ ሰብ ነይሩ፣ ይርኢ ነይሩ። እዚ በይኑ ሓደ መዝገብ ወሲዱ ነይሩ፣ ይትኩስ ኣሎ፣ ተኩሱ። ገለ ክንደይ ኣርባዕተ ሓሙሽተ ሰባት ይወድቁ ኣለዉ፣ እቶም ዝተረፉ ይሃድሙ ኣለዉ። ድሓር ሃዲሞም ኣበይ ከም ዝኸዱ ኣይፈልጥን እየ። እዚኣ እታ ኬዝ ናይ ስርያ ኣዲስ። ስርያ ኣዲስ፣ ኦኬ። ኣብርሃም ተወልደ ኣበይ ተሰዊኡ ከመይ? እወ፣ ኣብርሃም ተወልደ ብሓቂ ዓቢ ጉድኣት ናብ ተጋድሎ ሓርነት ኤርትራ መስዋእትነት ናቱ ዓቢ ጉድኣት እዩ። ናቱ ተሳፋትነት ኣነ ኣብርሃም ተወልደ ካብ ሕብረት እየ ዝፈልጦ፣ ብትምህርቲ ሕብረት ብሓንሳብ ነርና። ኣብርሃም ተወልደ ኣብ ሰታይ እናሰርሐ እንከሎ ምስ ተጋድሎ ሓርነት ኤርትራ ርኽክባት ነይርዎ። እቶም ሰታይ ዝሰርሑ ዝነበሩ መብዛሕትኦም ኣባላት ናይ ተጋድሎ ሓርነት ኤርትራ ኣይነበሮም። ንሶም እዮም እቲ መልእኽትታት ዘበጻጽሑ ዝነበሩ፣ ንሶም እዮም ከኣቶም ሓደሽቲ ተጋደልቲ ዝወጹ ዘረክብዎም ዝነበሩ እቶም ሰራዊት። ኣብርሃም ተወልደ ተዋጋኣይ፣ ብሓቂ ትጉህ፣ ብሓቂ ሕያዋይ፣ ብሓቂ ሃገራዊ መንፈስ ብሓቂ ላዕሊ እዩ ነይርዎ ንሱ። ኣብ ሓምሸይቲ ክፍሊ ምስ ተመደበ፣ መራሒ ናይታ ሓምሸይቲ ክፍሊ ምስ ተመደበ፣ ኢሳያስ ኣፈወርቂ ፖለቲካል ኮሚሽነር ናብኣ መዲቦሞ። ናብኣ ምስ ተመደበ፣ ወል፣ ኣነ ኣይሰማዕኮ ነገር ኣሎ፣ ግን ክንደየናይ ሓቂ ደሓን። ኣይፈልጥን እየ፣ ግን ሰማዕካያስ ይትረፈካ ደሓን፣ ትፈልጦ ጥራይ ተዛረብ። እወ፣ ምስ ኢሳያስ ምቅዳው ኣይነበሮምን። ኣብ ምንታይ እቲ ምቅዳው ዘይነበሮም ኢለ ምስ ሓተትክዎ፣ ምቅዳው ኣይነበሮምን። ምኽንያቱ ኢሳያስ ፍሉይ ዓይነት ፊሎዞፊ ኣለዎ። እንታይ እቲ ፊሎዞፊ? ኣይፈልጥን፣ ኣይነገረናን። መን ዘይነገረኩም? ንሱ ኣብርሃም። ደስ ይብሎ የለን። እዚ ናይ ኢሳያስ ኣካያዳ ደስ ይብሎ የለን ይብለኒ ኣሎ። እዚ ሓደ ብጻይ እዩ፣ ሓደ ፈላጥ እዩ፣ ምሁር እዩ፣ ተጋዳላይ እዩ። ኣብ ዝሓለፈ ዓመታት፣ ክሳብ ዝሓለፈ ዓመታት እውን ነይሩ እዩ። እዚ ከም ዘሎ ሕጂ ይፈልጥ እዩ። ከምኡ ይብለኒ ኣሎ። ሕጂ ንሕና ካብ ኣዶብሓ ክንመጽእ እንከለና ክሳብ ሮቦሮብያ ብሓንሳእ ኢና መጺና ምስ ኣብርሃም ተወልደን ኢሳያስን እቶም በዓል ዑመሮ ኣብ ገደም ገዲፍና ብሓንሳእ ካብ ገደም ንሮቦሮብያ መጺና። ሮቦሮብያ ኣብ ሓንቲ መዓልቲ ብሓንሳእ ንጻወት ንስሕቕ፣ ካብኡ ንሕና ንጎቦታት ናይ ደግዓ ቢዖት ዝበሃል ኤርያ ኣሎ፣ ኣብ ፋክት ፋይንዲንግ ኮሚቴ ኣባል ስለ ዝነበርኩ፣ ስራሕና ክንቅጽል ናብኡ ግብፀይ ከይደ፣ ኢሳያስ ምስ ኣብርሃም ተወልደ፣ ምስ ኣብርሃም ተወልደ፣ ኣስመሮም፣ መዓሾ፣ መን መዓሾ እምባየ፣ መዓሾ እምባየ፣ እዚኦም ንከበሳይ ወፁ ኣሎ። ምክንያቱ እሳት ኣብቲ ግዜ ምንታይ ተመዲቡ ነይሩ? ናይ ዜና ተመዲቡ ነይሩ። ስለዚ ኣነ እንታይ ኢሎ ብገርሀይ፣ እንታይ ደኣ ኣውፂኡ ካብ ላዕሊ እንደገና ካብ ትምለስሲ፣ እቲ ዘድሊ ነገራት፣ ካብ ኔው ዘይተምፅኦ ካብ ሱዳን ወረቓቕቲ ወታታይ። ኖ፣ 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 ኖ። ኣቑሑት ኣሎ ካልእ ኢሉኒ። ክኸይድ ኣለኒ ኢሉኒ። ብሓንሳእ ከይዶም። ብሓንሳእ ምስ ከዱ፣ ምስቶም ክምለስ እንከሎ ብሓንሳእ እውን ተራኺብና ኣብኡ ብሓንሳእ ኢና ተመሊስና። ይሓቶ ኣለኹ፣ ኣብርሃም ከመይ ገዲፍካዮ? ጽቡቕ ኣሎ ኢሉኒ፣ በቃ ጽቡቕ ኣሎ። ኮፍ ኢሉ ኣሎ፣ ክሳብ ሃገራዊ ጉባኤ ዝኸውን ኢሉኒ። ኣነ ኣስራኤል እሱ ጨሪሸ ይጽበ ነበርኩ። መጨረሽታ እንታይ ሰሚዐ? ሓሚሙ ኣሎ። ኣበይ ዝሰማዕኩ እዚ? ኣብ ፍዳኢን እንከለና። ምኽንያቱ ኣብ ከበሳ ስለ ዝነበርና፣ ገረታት ገለ ይመጸና ነይሩ ናቶም። እንታይ ኮይኑ ደኣ ሓሚሙ? ሓሚሙ ኣሎ፣ ውጽኣት፣ ተምላስ፣ ከምዚታት ገይሩሉ። ኣረ መጨረሽታ ዝሰምዕ ኣለኹ ኣነ፣ ተሰዊኡ። ብኮረል እዩ ተቐቲሉ፣ ብስም እዮም ቀቲሎሞ ኢሉ ሓደ። ወል፣ ዘይነበርና ስለ ዝኾነ ክንፈልጥ ኣይንኽእልን። ኦኬ። ግን ገለ ነገር ሳላታ ኢለ ኣነ። ኦኬ። ካልእ ዝፈልጦ ኣብነት የብለና። ኦራይት። ኦኬ። ግርማይ ጠበቓ፣ go ahead። ከመይ ኣለኻ? መጀመርያ ምሕረት ኣውርድ። እግዚኣብሔር ይሃበለይ፣ የቐንየለይ። ሳላሕዲን፣ ከመይ ትኸውን? መርሓባ ግርማይ። ከመይ ትኸውን? ነዊሕ ዓመት ኮይኑ ተፈላለና። ግርም፣ ግርም። መጨረሽታ ኣብ ኦሞላይ ተራኺብና ነርና። እቲ ናይ ኣስመራ ግደፎ ደሓን። ሕጂ፣ ብሰፊሑ እቲ ጉዳይ ሒዝካዮ ስለ ዘለኻ፣ ኣብ ገለ ገለ እውን ኣነ ኣካል ናይቲ ኣብ ኣስመራ ዝነበረ ስርርዕ ስለ ዝነበርኩ፣ ንስኻ እውን ትሕብሮ ትፈልጦን እዩ። ስዉእ መስፍን ባህልቢ ይኹን ዑመር መሓመድ፣ ንስኻ ብጾት ምንባርና፣ ኣብቲ ቀዳማይ ዝገበርካዮ ምስ ጠቐስካዮም በዓል ክፍለን ወዲ ካሳን፣ መምህር ስዩም፣ ከምኡ እውን ስዉእ ፍስሃየ ሰሎሞን፣ ንሱ ክኸውን ኣለዎ፣ ወርቂ ስኑ፣ ብጣዕሚ ተሓጒሰ። እወ። ሕጂ ሓንቲ ዓባይ ጉዳይ ዘልዓልካያ፣ እታ ኦፕሬሽን ኣብ ባር ቬኔስያ ተፈጸመት፣ ብዛዕባኣ እየ ክዛረብ ደልየ። ምናልባት ኣብ ገለ ጉዳያት ክንፈላለ ንኽእል ኢና፣ ግን ንስኻ ብኣካል ነርካዮ፣ ኣነ ኸኣ ብሰነድ ስለ ዝረኣኽዎ ጥራይ እየ ክምስክር ዝኽእል። ካልኦት ሰባት እውን ክህልዉ ይኽእሉ እዮም። ኦኬ፣ ሓንሳእ ኣብዚኣ ግርማይ፣ ኣብቲ ኩናት ኣይወዓልካን ኣብታ ስርሒት እቲኣ። ኣብታ ኦፕሬሽን ኣይነበርኩን። ኣብታ ስርሒት እቲኣ ውዒሎም ዘለዉ እዚኣቶም እዮም፣ እቶም ውዒልና ዝብሉ። ይኹን እምበር ተሰኒዱ ዝረኣኻዮ ግን ካብቲ ውዒልናያ ዝብልዎ ዘለዉ ዝተፈልየ ኮይኑ ረኺብካዮ። ብዓብዩ ጽገ ተስፉ ዝተባህለ ወዲ ዓዲ ንፋስ ኣቕቲልካ ተሓባቢርካ ተባሂሉ ንሞት ተፈርደ ብጻይ ምሳይ ነይሩ፣ ሰነዱ ፈልጥ። ሕጂ ናብቲ ስማቶም ተኸድኩ፣ ዝሓሸ መስለኒ፣ ምናልባት ትእርሙኒ ትኽእሉ ኢኹም። ኣብዚኣ ሓንሳእ ደሓን እታ ስም ብዙሕ ጸገም ከተምጽኣልና እያ፣ ብሕልፊ ብኢድ ተጋደልቲ ዝተሰውኡ ደኣ ኮይኖም ሽግር ኣላታ። ግን ብድብድቡ እቲ ትሕዝቶ እቲ ዝድለ ሰብ ዝነበረ ሓደ ሰብ ኦልሬዲ ኣነ እውን ሰሚዮ ነይረ፣ እቲ ተወልደ ዘኪር ዝብል ካብኣ ንላዕሊ ኣይንሕለፍ። እስታይ እንዲ እቲ ኣስማቶም ርእሱ ተደባሊቑ፣ ደሓር እውን፣ ናይ ጸንዓ ደግለ ጉዳይ ስለ ዝተጠቕሰ፣ ጸንዓ ደግለ ዘይምልከቶም ሰባት ኣለዉ። ኦፍኮርስ ክህልዉ ይኽእሉ እዮም። እወ። እዚ ንምጽላም ወይ ንገለ ዘይኮነሲ፣ እቲ ዝተደልየ ሰብ ጠቒስካዮ ነርካ። ዘኪር ዘይኮነስ ዘኪዮስ እዩ ዝበሃል። ዘኪር፣ እወ። እወ። ስለዚ ዘኪዮስ እንድዩ ናቱ ክሓልፍ ይኽእል እየ። ወዲ ዓሊ ዓንተር ጽቡቕ ዝኾነ መግለጺ ሂቡ ነሩ ብዛዕባ እዞም ሰባት እዚኦም መንነቶም። እንታይ ንምባል እዩ? ከም ናይ ጥሮታ ዓይነት ኮይኑስ ናይ ንጉሰ ነገስቲ ጉዳይ ዘጻርዩ ዝነበሩ እዮም ኢልዎም። ሓቁ እዩ። እወ፣ ሳልሐዲን እውን ከምኣ እዩ ዘሎ። ነዞም ተቐትሉ ሰባት እየ ዝብለካ ዘለኹ። እወ። ናይ ንጉሰ ነገስት የፍርድ ኣጣሪዎች ጉባኤ ዝበሃል ኣብ ጠቕላይ ግዝኣት ነይሩ። ኦኬ። እዞም ክልተ ደጃዝማትታት፣ ደጃት ዘርኦምን ደጃት ሓድጉን ኣብኡ ሰርሑ ነይሮም። ኣብቲ ግዜ ተቐትልሉ ግን ጥሮታ እዮም ነይሮም። ኣቶ ናትናኤል ክፍለየሱስ ምንም ኣይምልከቶን እዩ። እዚ ነጋሽ ግደ እንዳ ካንዘን ዝሰርሕ ዝነበረ እዩ። ኣቶ ኣማኑኤል ካሕሳይ ኢዱ ተወቂዑ ዝወፀ እውን፣ ኣብ ኣሜሪካ ርከብ ኣሎ። ኣብ ቃኘው ስቴሽን ኣቦ ወንበር ናይቶም ሰራሕተኛታት ዝነበረ እዩ። ሕጂ እንታይ እየ ክብል ደሊ ኣነ፣ ምናልባት ብጻይ ሰላሕዲን፣ ፈልጦ ኸውን እቲ ስለምንታይ ተወሲኑ፣ ስለምንታይ ከም ዝቕተሉ ተገይሮም፣ ግን እቲ ሓበሬታ ኣነ ሰነድ ስለ ዝረኣኹ እየ ዝዛረብ ዘለኹ እምበር ኣብኡ ኣይነበርኩን። ስገ ተስፉ ዝበሃል ወዲ ዓዲ ንፋስ ንዕኦም ተሓባቢርካ ቅቲልካዮም ተባሂሉ ንሞት ተፈሪዱ ነይሩ። ምሳይ ጀብሃ ዘውፅኣቶ ሰብ እዩ። ጠበቃኦም እውን ጸጋይ እያሱ እዩ ነይሩ። እናቱ ኣቶ ጸጋይ እያሱ እዩ ነይሩ። ስለዚ፣ እንታይ ንምባል እዩ፣ እንተ ደኣ ብበደል ክኽሰሱ ኮይኖም ንኢትዮጵያ ዝገበሩላ ነገር ከምዚ ገይሮም ኣእሲሮም፣ ከምዚ ገይሮም ፈሪዶም፣ ከምዚ ገይሮም ኣቕቲሎም ክበሃል ይከኣል እዩ። ሓንቲ ነገር ክትተሓዋወስ ዘይብላ ናይ ስዒድ በሽር ተጠቒሳ ነይራ። ጅግና ስዒድ በሽር፣ እዞም ሰባት እዚኦም ሓንቲ ኢድ የብሎም ምስኦም፣ ንዕኡ ዝፈረደ በላቸው ገዝሙ ዝበሃል እዩ። ድሕሪኡ ኣብ ይግባይ እውን ኣቶ በላቸው ፈራዳይ እዩ ነይሩ ሽዑ። ሄሎ። ፈራዳይ ናይ ላዕለዋይ ክፍሊ ካብ ኣዲስ ኣበባ ነስመራ ዝተቐየረ በላቸው ገዝሙ እዩ፣ ደጃዝማች በላቸው በላቸው። ገዝሙ እዩ ንጅግና ስዒድ በሽር ንሞት ዝበሎ። ንኹሉ ናይ ፖለቲካ ፍርዲ ሲ ዝፈርድ ብዙሓት ነይሩ። ከፊል እዩ እሱ ደሓን። ሕጂ ምናልባት ከይትተሓዋወስ እዚኣቶም፣ እዞም ሰባት እዚኦም እቲ ዝመጽእ ዝነበረ ግባይ ናይ ርስቲ መጾም ነይሩ፣ ናይ ካልእ ጉዳያት መጾም ነይሩ፣ ናይ ሓደ ሰብ ፖለቲካ ጉዳይ ወፂና ከማን ሕጂ። ኣይኮነን። ሓንሳእ እስከ ዘካርያስ ኣለኻ ዶ? ኣለኹ፣ ኣለኹ። ኦኬ፣ እዚ ሓደ ወፂኡ ዘሎ። ኦኬ፣ እሞ ካልእ ኣውፂና ሕጂ ከዓ ብጌጋ። ሳልሐዲን ወፂእካ ኣለኻ፣ ወዲቕካና። እዛ ቴሌፎን ናይ ዓዲ ዓረብ ከመይ ከም ዝገብራ ኣይንፈልጥን። ብዙሕ ዘቋርፅ ኮይና። ሰላሐዲን ደው ኢለ ከእትዎ ተጸበዩኒ። ናይ ግድን ንዓኻ እውን ሕጂ ከውፅኣካ እየ፣ ንዓኻ ከየውፅኣኹ ንዑ ከእትዎ ኣይክእልን እየ ዘካርያስ፣ I'm sorry። ኦኬ። ኣይ። እሱ ዝኾነ ኸውን እዚ። ሳልሐዲን ዲኻ? ሄሎ። መን ኢኻ? ሳልሐዲን? ሄሎ። ኖ። ኦኬ፣ ሕጂ ክዛረበካ ኣይክእልን እየ፣ እስካዕ ንሳልሐዲን ዘእትዋ፣ I'm sorry፣ ከውፅኣካ እየ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነ ኮንታ ደርሆነ ህይወቱ ንሓፋሽ ዘይበቆ። ኦኬ። ሳልሐዲን ተመሊስካ ኣለኻ? ኦኬ። እዞም ናይ ዓዲ ዓረብ ቴሌፎን እንታይ ከም ንገብረኩም ኣይንፈልጥን ኢና። ኣብ ላይን እቲካ ዘሎ ሕጂ መን ክብል? ኣብ ላይን ዘእተኹኻ ፕሊስ መን ክብል? ኮምፒውተርካ ሚት ግበራ መን ክብል? ኦኬ፣ ኣብ ላይን ሕጂ ዘእተኹኻ፣ ሶሪ፣ ግርማይ ጠበቓ ኣውፂእናያ፣ በርክ ንስኻ ስለ ዝወደቕካ መን ክብል ኣብ ላይን ዘለኻ? ግርማይ፣ ግርማይ መፅእ ኣለኹ። ኦኬ፣ ቴንክ ዩ። ሓንሳእ ግርማይ ትጸበየኒ። ኣብዚኣ ዘሎ፣ ኣብዚኣ ኣቲኻ ዘላ ሕጂ መን ኢኻ? ኣነ ተኽለ። ኦኬ፣ ኮምፒውተርካ ሚት ግበሮ፣ ክትጽበ ሚት ኢኻ፣ ኣለኹ። ክትጽበ ኢኻ ግርማይ ስጋዕ ዝውድእ ሕቱ። ላ፣ ላ፣ ክትጽበ ኢኻ። ኦኬ፣ ጎየት ግርማይ። ሓራይ፣ እምበኣረይ ከምቲ ወዲ ዓሊ ዓንተር ዝበሎ፣ እዞም ሰባት እዚኦም ስርሖም እንተ ደኣ ክፍለጥ ኮይኑ፣ ቅድሚ ጥሮታ ምውፅኦም ኣብቲ ናይ ፍርዲ መጻረዪ ጉባኤ ተባሂሉ ግባይ ማለት እዩ ዝረኣየሉ ዝነበረ ጉዳያት ኣብኡ እዩ። ግን፣ ናይ ዝኾነ ይኹን ናይ ፖለቲካ ጉዳያት፣ ምስዞም ሰባት እዚኦም ዝተሓሓዘ ኣይነበረን። ኣነ ብወገነይ ከም ግርማይ ዘለና ኣፍልጦ እውን ኣብ ሃገራዊ ጉዳይ ዝበደልዎ በደል፣ ከም ዘየሎ። የብለይን። ቅድም ምናልባት ከም ትሕተቕሶ ዝጸናሕካ ናይ ማሕበር አንድነት፣ ናይ ማሕበር ገለ ክነብሩ ክእሉ፣ ግን ብጭብጢ፣ ዝቐርብ ነገር፣ ብወገነይ፣ ዝፈልጦ የለን። ኣብ ማሕበር ካልእ አንድነት፣ ብዛዕባ ናይ ኣብ ማሕበር አንድነት ነርኩም ተባሂሎም ክኽሰሱን ክቕተሉን ኣይክእሉን እዮም። ብዳርጋ ፍርቂ ህዝቢ ኤርትራ ዝነበሮ እዩ እዚ። ኦኬ፣ ድሓን። እሱ፣ ብዛዕባ ናይ ጸንዓ ደግለን ተወርዓን እንድዩ። ካብቶም ዝተቐትሉ ክቡር ደጃዝማች ዘርኦም ክፍለ፣ ነብሶም ይምሓር፣ እሶም ጥራይ እዮም ወዲ ሰገነይቲ። ደጃዝማች ሓድጉ ጊላጋብር ሓማሴና እዮም። እቶም ካልኦት ኣይምልከቶምን እዩ። ሕጂ ብረት ንጸንዓ ደግለ ደግያት ሓድጉ ከቕርቡ ይክእሉን እዮም ወይ ነዚ ዘቕርብ ዝነበረ ሓደ ፍሉጥ ኮሎኔል ነይሩ። ጀብሃ እውን ብዙሕ ግዜ ተጓየ ዝነበረት እያ። ናይ ጸንዓ ደግለን ተርዓን ከም ገበን ክስሶም እዩ ዝብል ኣነ ግምት የብለይ። ግን ኦኬ። ምናልባት እቶም ደባይ ናይ ጀብሃ ካባይ ንላዕሊ ፍልጦ ስለ ዝነበሮም ብጻይ ሰላሓዲን፣ ከብርሆ ይኽእል እዩ። ኦኬ። ብዛዕባ ናይ ሹም መሓመድ እውን ጠቒሶማ ነይሮም። እዚኣ ኣብኣ ጉዳያ ምስ ኣተናን ዘለና እሳ ገና ኣብ ዝመፀሉ ሰሙን ክትመፅእ እያ። ማለት ሲ፣ ኣይትምልከቶን እያ እዚ ጉዳይ እዚ፣ ካልእ ሰበብ ዘለዋ እያ እታ ኣቀታትላ ናይ ሰብኣይ እዚ። ብዝኾነ ብዙሕ እንዲቲ ታሪክ፣ ናዝ እወ። ንብጻይ ሳላሓዲን፣ እዚኣ ጽፍፍ ኣቢሉ ክሕብረና እሞ እቲ ካልእ ጉዳያት ጠቕሶ ዘርፈድካ እውን ምናልባት እቲ ናይ በዓል ሸግለት፣ ተቐትሉ ሰባት ኣለውና። ናይ ዲናይ ቦጦሎኒ ኣሎ ብዙሕ፣ ገና። እሱ መጽ ዘሎ ቀጻላይ ክንዛረበሉ ኢና። ኣሎ። ኣብኡ ምስ መጻኹም ምናልባት ክኣቱ። ኦኬ። ሕጂ፣ የዕርፍ ተገደፍካ። ኣይ፣ ታንኪ ግርማይ። ያ፣ ኦኬ። ናባኻ ክገድፋ ግርማይ ጥባቕ ክትምልሰሉ። ኣብ ላይ ምሳና ዘለኻ መን ኢኻ ትጸበየን ዝበልኩኻ እሞ? ተኽለ። ተኽለ ካበይ ኢኻ ትድውል ዘለኻ? ካብ ቶሮንቶ። ኦ፣ ተኽለ ተመስገን ዲኻ? ኖ፣ ኖ፣ ኖ። ኦኬ። ተኽለ ኪዳነ እያ። ኦኬ። ኣይኮንኩን። እምበኣር መልሲ ክህብ ተጸበየኒ። ሓራይ፣ ደሓን ጽበየካ። Go ahead፣ ሳላሕዲን፣ ናይ ግርማይ ጠበቓ ትውስኸሉ ወይ ገለ እንተ ደኣ ሃልዩ? እወ። ወል፣ ኣነ እቲ ዝተባሃለ ንኣብነት፣ እዞም ሰባት እዚኣቶም ኣብ ዝኾነ ይኹን ስርሒት፣ ናይ ወተሃደራዊ ስርሒት ክኾኑ እንከሎ፣ ኣብ እኩብ እንተ ደኣ ዘሎ ኮይኑ፣ ኩባት እንተ ደኣ ኮይኖም፣ እቲ ክቕተሉ ዝግብኡ ሰባት ክልተ ሰለስተ ክኾኑ እንከለዉ፣ እቶም ዝተረፉ፣ ኣብ ሓደ ኮፍ መበሊ፣ ኣብ ሓደ ጠረጴዛ ክልከሙ እውን ይኽእሉ እዮም። Possible። እንታዋ ኢኻ ንስኻ፣ እንታዋ ኢኻ ንስኻ ኢልካ፣ ግዜ ከተወስድ ኣይትኽእልን ኢኻ። ብኸምኡታት ብዙሓት ዝተሃሰዩ ኣለዉ። ኩሉ ግዜ እዚ very normal እዩ። ኦኬ። መሪፅካ እቲ ትደልዮ ሰብ ንዑ ክትቀትል ዝበሃል ነገር የለን። ኦኬ። ምርጫ የለን። ወይ ክትገድፎ ኣለካ እታ ስራሕ እቲኣ እታ ስርሒት፣ ወይ ክልከሙ እዮም። ስለምንታይ ንሳቶም ዝበሃል ነገር፣ እዚ ግርማይ ሕጂ ብዛዕባ ናይ ጸንዓ ደገለገለ ኣምፂኡ ነይሩ። ኣነ ንሱ ምኽንያት፣ ንሱ እዩ ምኽንያት ኮይኑ ኢለ ይኮንኩን ኣነ፣ እዛ ኦፕሬሽን ተገይራ ዝብል ዘለኹ። ሓደ ካብቲ ጥፍኣት ዝገበርዎ ኣብ መንጎ ህዝቢ ሕንፍሽፍሽ ኣእትዮም እዮም እዚኦም። ምልሻ ቁፅሩ ነይሮም ይበሃል። እ? ምልሻታት ኣብ ዓዶም እንዳኸዱ ንምልሻታት ክቁፀሩ ይደፋፍኡ ነይሮም ዝበሃል ኣሎ ብመንገዲ ኣስራት ካሳ ገይሩ። እዚ ሓደ ካብኡ እዩ፣ ሓደ ካብቲ ምኽንያታት እዩ። ኣብዛ ናይ ኣብነት ናይ ሚሊሻታት ጉዳይ ጠንቅታት ናቱ ድሓር ኣብ ዝተፈላለየ ሕቶታት ንስኻ እትሓቶ ነገራት ስለ ዘሎካ ድሓር ኣብኡ ዝመጽእ ነገር ኣሎ። ኦኬ። ኣብኣ ጠጠው ክነብላ እምበኣር። እዞም ሰባት እዚኣቶም፣ እወ፣ እዞም ሰባት እዚኣቶም፣ እወ፣ ኣብ ጠጠው ክብሉ ዶ? ኖ፣ እንድሕር ትገልጻሉ ኮንካ ንግርማይ ጠበቓ፣ ያ፣ ጎ ሄድ፣ ወዳእ እያ። ግዜው እወ፣ ኣነ ንግርማይ ገልጸሉ እንታይ ምስለካ፣ እዞም ሰባት እዚኣቶም ቀዳማይ ነገር፣ ሲኒየር ኦፊሰርስ እዮም ነይሮም ኣብ መንግስቲ ኢትዮጵያ። ኣማኸርቲ ናይ ኣስራት ካሳ። ኣማኸርቲ ናይ ሃይለ ስላሴ። ዓቢ ኢድ ዝነበሮም ሰባት እዮም። ካልኣይ ነገር፣ እዞም ሰባት እዚኣቶም ክቕንጸሉ እንከለዉ፣ I'm sorry for that word፣ ምቕንጻል ዝበሃል ነገር ደስ ኣይብለንን፣ ግን ክእለዩ እንከለዉ ንበሎም፣ ሓደ፣ ሳይኮሎጂካል ኣድቫንቴጅስ ሂቡ እዩ። ኢንተርናሽናሊ፣ ናሽናሊ እውን። ናሽናሊ ኤንድ ኢንተርናሽናሊ። ሪኮግኒሽን ፈጢሩ ንስውራ። እወ። ኦኬ። ግርም። ተኽለ። እወ። Go ahead። ኣዎ፣ ኣነ እንታይ ክብል ደልየ ማለት፣ እዚ ገልጾ ጸንሑ ልክዕ እንድዩ። ንኣብነት ኣብታ ሽዑ በሽር ክፈብር ዝለዓለት ወዲ ኣኽርያ ስለ ዝኾንኩ፣ ዓቢ ሓወይ ምስ ዓቢተይ ስለ ዝኾነ ኣብኣ ውዒለ ማለት እዩ። ኣይሰማዕኩዋን፣ ስሒተያ። ተመለሰኒ፣ ድገመኒ። ስዒድ በሺር ተፈርደላ ዕለት። መን ተወዳል? ስዒድ በሺር ተፈርደላ ዕለት። ግርማይ ጠበቓ ጠቒስዎ ጸኒሑ። ኦኬ። ኣብታ ሰዓት እቲኣ ኣነ ኣብ ቤት ፍርዲ ነይረ ማለት እዩ። ስዒድ በሺር ክፍረድ ከሎ። ኣብታ ሰዓት እቲኣ ስዒድ በሺር እንታይ ኢሉ ቃል ኣመሓላሊፉ? ንኸይድ ኣለና፣ ፈረድትና ግን ጽባሕ ንግሆ ወይ ድሕሪ ጽባሕ ስዕቡና ክወልዱ ክስታይ። ሕጂ እንታይ ኣነ ሳልሕዲን ክሓቶ ከብርሃለይ ዝደልዮ ዘለኹ እንታይ እዩ? ብድሕሪኡ ኣነ ንሜዳ ምስ ወጻእኩ፣ ብ99 መወዳእታ 72 ኣብ ህዝባዊ ግንባር ኣብ ህዝባዊ ሓይልታት ምስ ወጻእኩ፣ እታ ሚሽን ብህዝባዊ ሓይልታት ከም ተፈጸመት፣ ንሕናን ዕላማናን ኣብታ እዋን እቲኣ ከም ተዘርግሐት፣ እሞ እቶም ሰባት ከኣ እቶም ኣብኣ ውዒልና ዝብሉ ፈዳይን ኣብ ከባቢ ኣስመራ ዝነበሩ እዮም። ገሊኦም መራሕቲ ሓይሊ፣ ገሊኦም ከኣ መራሕቲ ጋንታ ዝነበሩ እዮም። ሕጂ እንታይ እያ ተዋቒዓትኒ ዘላ? እታ ሚሽንሲ ብጀብሃ ድያ ተፈጺማስ ዋላ ብህዝባዊ ሓይልታት? እታ ሚሽን ናይታ ባር ዲና ንዛረብ ዘለና? ኖ፣ ኖ፣ እታ፣ እወ፣ እታ ሚሽን ናይታ ባር። ኦኬ፣ እዚኣ እሞ ኩሉ ሰብ ብጀብሃ እዩ ዝፈልጣ፣ ግን ኦኬ፣ ምናልባት። ምኽንያት ምንታይ መስለካሲ፣ ሕጂ እቶም ሰባት ኣብኡ ፈዳይን ነበሩ፣ እሱ ሳልሕዲን ይፈልጦም እዮም። ኣስማቶም ክጠቕሶም እንተዘድልዩ ከማን ክጠቕሰሉ እኽእል እየ። እዞም ሰባት እዚኣቶም ኣብታ ሰዓት እቲኣ እታ ሚሽን ከም ዝገበርዋ ነቲ ኣብ ገዛ ከኒሻ ብሽክለታ ሒዙ ዝመጸ ፖሊስ ናይ ለይቲ ሓዲሩ፣ እወ። ዝጎየዮም ንዓበጃኻ ኣቦ ስድራኻ ኢሎም ዝልመኑ ሰባት ከማን ሽዑ በትገርሽ ወፂኦም ቶክቶክ ኣቢሎም ከይዶም በትገርሽ ገይሮም ድፎ። ሕጂ እንታይ መስለካ እታ ነገር ተዋቂዓትኒ ማለት እዩ። ኦኬ። ንኣብነት ኣነ እዞም ሰባት እዚኣቶም መራሕቲ ጋንታ ነይሮም፣ መራሕቲ ሓይሊ ነይሮም። ኣብ 1972። ናብ ስዒድ ሳልሕ። ሕጂ ሳልሕ ሕጂ ንስቲ ነዚኣ ከብርሃለይ ይደሊ። ኦራይት። ጀብሃ ድያ ተፈጺማ ብህዝባዊ ሓይልታት? ታንክ ዩ። ነዚኣ ሳልሕ ሕጂ እዚኣ ናብኡ ክንገድፋ ኢና። ሳልሕ ሕጂ ቅድሚ ምላስካ ሕጂ ዘእቶኻ ኣብ ላይን መን ክብል? ኣብ ላይን ኣእትየካ ዘለኹ መን ክብል? ሕድራይ። መርሓባ ካፖ። መርሓባ። ካፖ ደይ ካፖ ሕሸካ ዳን። ትጽበየኒ ኢኻ። ኦኬ። ድሕሪ ተጸቢኻኒ ካፖ ደይ ካፖ ክትከውን ኢኻ። ሳልሐዲን። እዛ ስርሒት ናይ ባር ቬኔስያ ነዞም ደጃዝማቻት ዝቐተለት ኣብ ሜዳ ምስ ኣተኹሲ ሻዕብያ ንሕና ኢና ፈጺምናያ ዝብሉ ነይሮም እሞ ከመይ እዚኣ ንዓይ ተወቂዕና ብመን እያ ተፈጺማ እዛ ስርሒት ብጀብሃ ድያ ብሻዕብያ ብለካ ኣሎ፣ ተኽሌ ካብ ቶሮንቶ። እሺ። ጽብቕቲ ሕቶ። ኣብቲ ግዜ እቲ ሻዕብያ፣ ኣብ ስዱሓኤ እዮም ነይሮም። ጉድ መጺኦም ኣይነበሩን ጨሪሶም። ፈዳይን ከ ነይሮም ማለት ንምዃኑ ሽዑ? ሻዕብያ ኣይነበሮምን። ያ፣ ግን ሓንቲ ነገር ክነግረካ ናዝ፣ ኣልኢዕራብ ትበሃል ክንመጻ ኢና። እዛ ጽቡቕ ታሪኽ ዘለዋ ነገራት እያ እዚኣ። ኦኬ። እዞም ናይ ፍርዲ ጠለፍቲ ገለ ዝነበሩ ፓኒሽመንት እዮም። ኣልዕቃብ ማለት ፓኒሽመንት። እዚኣ ሙነዘመት፣ እዚኣ ፓኒሽመንት ኦርጋኒዜሽን ትበሃል። ኣብ ደማስኮስ እቲ ኦፊስ ናታ ነይሩ። ብዑስማን ሳልሕ ሰብ ትካየድ ዝነበረት እያ። እዚኦም ኣዋጅ ኣውፂኦም። እንታይ ዝብል ኣዋጅ? ኣብ ዓቢ ሄድላይን እንታይ ገይሮም? ኣልዕቃብ ወይ ፓኒሽመንት ፊ ቀልቢ ኣስመራ። ኣልዕቃብ ፓኒሽመንት at the heart of ኣስመራ ኢሎም ጽሒፎም ዓቢ እንታይ ሽሙ፣ ፓምፍሌት። ጽሑፋት፣ እወ፣ ፓምፍሌት ገይሮም ጋዜጣታት ኩሉ ነገር። ሕጂ እዚ፣ ሓድሽ ነገር ኣይኮነን፣ ንብሉ እዮም ንሳቶም። ኩሉ እቲ ስርሒታት ጀብሃ ዝተገበረ ነገራት ንሕና ገይርና እዩ ዝብሉ እዮም። እዚ ሓድሽ ነገር ኣይኮነን። ስለዚ ግን፣ ብጀብሃ እዩ ተፈጺሙ። ኣነ ኣሕጺረ ክብሎ ዝኽእል፣ እዚ ስርሒታት እዛ ዝተገብሮ ዝነበረ ፈዳኢን ቁጽሪ 15ን ቁጽሪ 13ን ናይ ተጋድሎ ሓርነት ኤርትራ እያ። ኦኬ፣ ታንክ ዩ። ኑትሪየስ ፈዳይን ሓርበኛ ኣብቲ ግዜ እቲ ንስኻ ዝነበርካሉ እኳ እኮ ኣይነበረን፣ ናእሽቱ ኢኻ ትብሎም። ሕድራይ ፍስሃን የለን እምበኣር ሕጂ። ካፖ። መርሓባ፣ መርሓባ ሳላሓዲን፣ እንኳዕ ዝብቃዕካ። መርሓባ ሕድራይ። ከመይ ኣለኻ? መርሓባ፣ ኦኬ፣ ግራሴ። ሓደ ክስታይ፣ ኣብታ ናይ መጀመርታ ናይ እሱራት ምስ ወጹ፣ ጀብሃ ነቶም ናይ ሻዕብያ፣ ሂባቶም እዮም፣ በዓል ድሩዕ ገለ ዘለዎም። ኣብታ ናይ ህዝባዊ ግንባር ከውጽኡ ከሎኸን ሓበሬታ የብለይን ኢልካ ሓሊፍካያ። እወ፣ ኣብኣ እውን እቶም ናትና ሂቦምና እዮም። በዓል ስዉእ ሳልሕ በላይ፣ በዓል ራካ ኢዱ ተቖሪጹ ነይሩ። ገለ 12 ዝኾኑ ናትና ተጋደልትን ስሩዓትን ዝነበሩ ሂቦምና እዮም። መእረምታ ክትከውን ኢለ እየ። ያ፣ ቨሪ ጉድ። ፈልጥ ነይረ ከምኡ ግን። ያ። ብሓቂ ፈልጥ ኣይነበርኩን። እወ፣ ኣነ ስለ ዝነበርኩ፣ እንታይ ደሓነይ፣ ኣነ፣ ኣብ ኦኬ፣ ፋርስ ጅራት ነግረካ ኣለኹ ማለት እዩ። እወ፣ ገለ ገለ ግን ኣሚኖም እዮም ናብ ህዝባዊ ግንባር ኢሎም ዝወሰዶም ነይሮም። ኣብቲ ንሕና፣ 75 እቲ ቀዳማይ እስራት ምውፃእ እውን ኣብኡ እቶም ኩሎም ዝበዝሑ ስርዓት ዝነበሩ፣ እቶም ድጓና ዝነበሩ እውን ምርጫ ተዋሂቦም፣ ካብቶም ድጓና እውን ናብ ህዝባዊ ግንባር ዝኸዱ ነይሮም ማለት እዩ። ኣብቲ ቀዳማይ ማለት እዩ። ኣብዛ፣ ኦኬ። መጀመርታ፣ ኣትዩ ዝነበረ፣ ጠበቓ፣ ግርማይ ጠበቓ፣ ምሕረት ይኣዘልካ ይብሎ ሰምዕ እንድሕር ኮይኑ ዘሎ፣ ኣብኣ ጽብቕቲ ክስታይ ሂብሎ፣ እታ ሓበሬታ ጽብቕቲ ሂብሎ። እቲ ወዲ እቲ ተወልደ ዶ ገለ ዝበልካዮ፣ ዘኪዎስ ዝብሎ ተወልደ ዘኪር፣ ጋዜጠኛ እወ። ዋላ፣ ጃንሆይ ክመጹ ከሎ ሕልኽልኽ ብጣዕሚ ብምሕጻሩ ስኒ ከምዚ፣ ዝተፈልጠ እዩ። ከምዚ ሕልኽልኽ ክብል በዓል ኣስፋሃ ወልደሚካኤል፣ ኣብ ጋዜጣ ገለ ክሰኣሉ ከሎ ዘኪዎስ ኣብቲ ጥቓ እግሮም ኩሉ ግዜ ኣሎ። እሱ እውን፣ ከም ተደላያ እዩ ዝፍለጥ ነይሩ። ግን እዚኣቶም፣ ሓንቲ ሳላሓዲን ኣብ መወዳእታ፣ ክስታይ መግለጺ ዝሃባ፣ ነዚ፣ እቲ ዋላ ትሕት ዝበለ ክስታይ ይኹን እቲ ገበን ኣድማዒ ክስታይ፣ ሽዑ ክላሽን ኣይኮነን ነይሩ እኳ ሰኖባል እዮም መስለኒ ተኩሶም ሽዑ። እቲ ሽዑ ዝተገብረ እንታይ ዝበሃል? ኣቦይ ሓድጉ ኖ፣ ክላሽን ነይሩ። እወ፣ ዓርኮም እዮም ነቦይ ደግያት ሓድጉ ግን፣ ብሓንሳብ ስለ ዝኾኑ ብሓንሳብ ተለኻኺሞም ከይዶም። ኤኒወይ፣ ግን ኣብ ህዝብን ኣብ ምስርራዕን ገለን በቃ ናይ ጀብሃ ምንቅስቃስ ኣብ ውሽጢ ከተማ ኣሎ ተባሂሉ ዘውፅኦ ክስታይ ግን ሕጃ እዛ ዝገለጽካያ ብጣዕሚ ጽብቕቲ እያ። እምበረይ ካብኡ ዝገድድ ግፍዒ፣ ካብኡ ዝገድድ መቕተልቲ ዝገበሩ፣ ደሓር ዝቕተሉ ዝነበሩ፣ ኣብ ግዜና፣ ዘርከብናሉ ግዳይ ምስ ናቶም ኣተሓሒዝካ እዚኣቶም ስኒ ኣይምስተበሉን። ደሓር፣ ብፍላይ ኣቦይ ደግያት ዘርኦም ስኒ እግሮም ከማን ኣልዒሎም ኣይክእሉን ነይሮም። ቀስ እንዳበሉ ዝኸዱ ከቢድ ዕድመ ኣጸቢቖም ካብ ኣቦይ ሓድጉ ዝያዳ ዝገደደ ክሳይ ሚዛን ገለ ነይርዎም፣ ዕድሚኦም ሓደ ክኸውን ይኽእል። ሕጂ እቲ ከምዚ ዝበልካዮ እንተዘይኮይኑ፣ እዚኦምስ እንታይ እዮም ገይሮም ገለ ዘብል፣ ብዙሕ ኣይነበረን። ሕጂ እቲ ኣብ መን እዩ ከዓኒ ኣብ መንገዲ ሰገነይቲ ስኒ ኣቕቲሎም ገለ ዝብሎ ከይዶም ባዕላቶም ከቕትሉ ከም ዘይክእሉ እውን፣ ምስ ዕድሚኦም ይምስክር ማለት እዩ። ሕጂ እቲ ብዳሕራይ ሓሓሊፉ ሰብ ዝተናኽፎም ነበረ። ብዳሕረይቲ መን ሽሙ እቲ ጥቓ ኢናይል ጥቓ ኢምፔርያል ሆቴል ዝተቐትሉ ኣቦይ፣ ደጃት ፍሬ? ኖ፣ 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 እቶም ሓንቶ ይጠቂሶም ነይሮም። በዛብህ። ኣቦይ በዛብህ ካልእ ነገር እዩ። ዋላ ናቶም ከማን ሓቂ ድዩ እቲ ኣኪዝ ዝኾኖ ገለ መለታት ዳሕረይ ሃሳስ ዝኾነ ክስታይ ነይሩ። ካልኦት ቀተልቲ ክላሽን ገይሮም ድዮም፣ ኡዚ ገይሮም ድዮም፣ መንእሰያት ዝቕጽሉ ዝነበሩ ድዮም፣ ኣምሓሩ ይኹን ኤርትራውያን፣ ዳሕረይ ብርኡይ ክስታይ የብል ነይሩ። ካብዚ ዝተላዕለ ከማን ጀብሃ ዳሕረይ ይበዝሕ ነይሩ። እዚ ብዘይ ሓደ ሰብ ስሩዕ እየ ኢሉ ስኒ ንገለ ሰብ ከቕትሎ እንድሕር ደልዩ ይነግረሉ እሞ ገለ ስጉምቲ ዝውሰዶ ዝበሃል ዝነበረ፣ ዳሕረይ ድሕሪ ካልኣይ ሃገራዊ ጉባኤ ጀብሃ ጽሩይ እዚ ሓደ መምርሒ ሂባ። ሪፖርት ምስ ተገብረ፣ እዚ ሰብ እዚ በደለኛ እዩ ምስ ተባህለ፣ በደሉ ተፈሊጡ ይዘበጥ ምስ ተባህለ፣ ደሓረይ ዝህረም፣ ተባሂሉ፣ እዚ ሕጊ እዚ ወፂኡ ነይሩ። ብጣዕሚ ጽቡቕ መኣረምታ ኣምፂኡ፣ ግን ሓደ ሓደ ግዜ ከዓ ስቲል ኣይተረፈን ነይሩ፣ ጌጋታት። ስለዚ፣ ኦኬ። ከምዚ እዩ ነይሩ። እዚኣ ክምልእ ኢለ፣ እቲ ፍስሃየ ዝብሎ፣ ፍስሃየ ኣብርሃ ድዩ? ፍስሃየ ሰሎሙን እዚ፣ ወርቂ ስኑ ድዩ? ሽዑ ተሰሊፉ ነይሩ ዶ ፍስሃየ ወርቂ ስኑ? ብኣሞይ ጠቒስካዮ፣ ሕጂ እውን፣ ጠበቓ ግርማይ፣ ጠበቓ ኮይኑ ኣነ ተሰሊፉ ኣየናይ ፍስሃየ እዩ? ምሓተትኩ ነይሩ። ኮማንዶስ ዝነበረ ዝበሎ መሲሉኒ። ኦ። ኦ፣ ንሱ እዩ ኣይኮነን። ዝበልካዮ? ስለዚ ፍስሃየ ፍስሃየ ሰሎሙን ኣብ ዝሓለፈ መዓልቲ፣ ኣብ ዝሓለፈ፣ እታ መጀመርታ መዓልቲ ጠቒሰዮ ነይረ። እወ። እዚ ፍስሃየ ዝበሃል ወርቂ ስኑ እዩ። ጽቡቕ ኣለኻ። ፍስሃየ ወርቂ ስኑ እዩ? ኦ፣ ያ፣ እወ፣ ምሳና፣ ያ፣ ምሳና ኣብ ግዜና እንከሎ ኣርኪቡ፣ ኣብ ግዜና ዝተሰወአ እዩ፣ ምስኪናይ ጅግና። ኦኬ። እወ፣ እወ። ኦኬ፣ ታንክ ዩ። ኦልራይት፣ ታንክ ዩ፣ ሕድራይ። ኣብ ላይን እትየካ ዘለኹ መን ኢኻ? ኣብ ላይን ክትጽበ ጸናሕካ መን ክብል? One more time፣ ኣብ ላይን ክትጽበ ዘለኻ መን ክብል? ኦኬ፣ ኣብ ላይን ሕጂ ዘእተኹ መን ክብል? ሄሎ። ሄሎ፣ ጓል ፊላንሳ ጥዕሚ ኣለኺ? እዋ። እወ፣ ድምፂ ክትሕት ኣብልያ፣ እታ ኮምፒውተር ሚት ግበር እያ። ኦኬ፣ ጎሄድ፣ ሓረግ ወይኒ። ኦኬ። እዛ ሰዓላ ገደፈትክ እንድያ? ኣይገደፈትንን። እሞ ኣነ መድሃኒት ሒዘ ክመጽእ ኣለኒ፣ ብቴሌፎን ትላገብ እያ፣ ተጠንቀቒ። ኣለኺ ዶ? ሃሎ፣ ሓረግ ወይኒ። ወይ፣ ኣንታ ትላገብ እያ ትብል ኳስ ሓቂ መሲልዋ። ሃሎ። ኣለኺ ዶ? ሃሎ። ሃሎ፣ ትሰምዕኒ ዶ ኣለኺ? ሓደ፣ ክልተ፣ ሰለስተ፣ ትሰምዕኒ ዶ ኣለኺ ሓረግ ወይኒ? ሃሎ፣ ጓል ፊላንሳ የላን። ኦኬ፣ ኣብ ላይን ዘእተኹኻ መን ክብል? ኣብ ላይን ኣቲኻ ዘለኻ ሕጂ መን ክብል? ሃሎ። ሃሎ፣ ሃሎ፣ ሃሎ። መን ክብል? ሃሎ። ሰማዓካ ኣለኹ፣ መን ክብል ፕሊስ? ሃሎ። ቅድም እቲ ሓኾኾኽ ተብሎ ዘለኻ መጥፋኣዮ። ተስፋይ። ተስፋይ፣ ተስፋይ። ተስፋይ፣ ኦኬ። ተስፋይ። ሃሎ። ሃሎ። መርሓባ። ሓንሳእ ወዲ ዓንተር ጽንሓኒ። ተስፋይ፣ ካበይ ኢኻ ትድውል ዘለኻ? ስማዕኒ ዘለኻ? ኣነ ተስፋይ ካብ ዳላስ ቴክሳስ እየ ዝድውል ዘለኹ። ገለ ነገር ኖይዝ ገብር ኣሎ። እስማዕ የለን እቲ ትዛረቦ ዘለኻ። ኣብ ገዛኻ ዘሎ ነገር ኣጥፋኣዮ። ኦኬ፣ ሕጂ ጠፊኡ ኣሎ። ኖ፣ ቀጽል፣ ቀጽል በስ ተዛረብ፣ ማዕለሽ ግዜ የብልናን። ተስፋይ ቀጽል። ተስፋይ በዓል ዳላስ፣ ጎሄድ። ኦራይት። ዓሊ ዓንተር ሓንሳ ጽንሓኒ። ሕጂ ዘእተኹካ መን ኢኻ? ሃሎ። ኦኬ፣ ተጸበይኒ፣ ጓል ፍላምሳ፣ ሃሎ። ፍላምሳ። ዓሊ ዓንተር፣ ጎሄድ። ሃሎ። መርሓባ። ሰማዓክን ሓንሳ እሞ ሓንሳ። ሓረግ ወይኒ፣ ሓንሳ፣ ዓሊ ዓንተር። ሓረግ ወይኒ ሰምዕኒ ዘለኺ? እዋ፣ እዋ። ኦኬ። ሰምዕኒ ስለ ዘይነበርክ ካልእ ሰብ ኣትየ፣ ሕጂ ተጸበይኒ ዓሊ ዓንተር ስጋዕ ዝውድእ። ጸገም የለን። ኦኬ። ጸገም ኣሎ። ጎሄድ። ጎሄድ፣ ሳልሕ፣ መርሓባ ናዚ። ያ። ኣነ መጀመርታ ምሕረት የውርደልካ ብሎ ንግርማይ ጠበቓ። ጽቡቕ። ግርማይ ጠበቓ ብዛዕባ እቲ ኣልዒልዎ ዝነበረ ማለት ናይ ኮረኔል፣ ሓደ ኮረኔል ኣምፂኦም ነይሮም ኢሉ ብቲ ናይ ፀልዓ ደግለ። እዞም ኮረኔል ልክዕ ኣብ ቅዩ ሻለቃ ነይሮም፣ ኮረኔል ምስ ኮኑ፣ ኮረኔል ኣድሓኖም ይበሃሉ፣ ናይ ጦር ሰራዊት ነይሮም ቀደም። ካብኡ ጡረታ ኣውፂኦም ናይ ነጭ ለባስ ሓላፊ ገይሮም ኣምፂኦሞም ኣብ ሰገነይቲ፣ ናይ ምለሻ ሓላፊ ኮይኖም ናይ ነጭ ለባስ ዝነበሩ ኮረኔል ኣድሓኖም እዮም ዝበሃሉ፣ ዘዕጥቑ ዝነበሩ። ሓደ። ካልኣይ ብዛዕባ እዚ ናይ ተዛርብ ዘላ እዛ ናይ እዞም በዓል ደገዝማች ዘርኦም፣ ልክዕ ሰብ ተለኪሙ እዩ ኣብታ ባር። እታ ሳራንዳ ምስ ተዓጸወት፣ እቲ ባሪስታ እታ ሳራንዳ ምስ ዓጸወ፣ ብዙሓት ሰባት ተለኪሞም ዘይተሓሰቡ ማለት እዩ። እዚኣ ክትፍለጥ ዘለዋ እያ። እወ። እዚኣ ክትበርህ ኣለዋ እየ በሃላ እየ። ጽቡቕ ኣለኻ። ዘይተሓሰቡ እዮም። ስጋብ እቶም ክልተ ፖሊስ እያ ዘይተሓሰቡ እዮም። ብዛዕባ እቲ ዝበልኩሞ ተወልደ ኸዓ ተወልደ ዘኪዮስ ይበሃል። ኣብ ጠቅላይ ግዛት ናይ በዓል ኣስራት ካሳ መሳሰይ እዩ ነይሩ። ሓፂር እዩ። ናይ ብዙሕ ወረን ናብትን ናብትን ዘዋቕዕ ዝነበረ እዩ ተወልደ ዘኪዮስ። ኦኬ። ቀኒለይ። ታንክ ዩ። ቻው። ዓረጎ ወይሊ ፍላምሳ። ታንክ ዩ። መቸም ድሕሪ ዓመት፣ ኢለያ። እዛ ሽም ኣቦ ሓጎይ ብደንቢ ክትፅዋዕ ጀሚርካ ኣለኻ። እንዳፈራራሕክና፣ እንዳፈራራሕክና እንታይ ክንገብር? ኦኬ። ሰላምታ እሞ ንሰላሕዲን። ኣነ ምናልባት ንድሕሪት እየ ክመልሶ ማለት እዩ። እዘን ዝሰምዐን ዘለኹ ብክፍልታት እንዲኹም ክትዛረቡ ነይርኩም፣ ጌጋ ክልኣለይ እምበር ንግሆ። ሕጂ ክፍሊ ሓደ፣ ክፍሊ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሓሙሽተ ከም ዝነበራ እዩ ዝጠቅስ ዘሎ። ኣብቲ ክፍልታት ኣነ ሕቶታት ኣለኒ። መብዛሕትኡ፣ ዋ፣ ማለት ቁሩብ ደኣ ክንከባበር፣ ማለት እቲ ዝሓለፈ እንደገና ከይንደግሞ ወይ እውን ምርስሳን ከይከውን ሃይማኖትን ፖለቲካን እንዳሓዋወስካ ማለት እዩ እምበር፣ ገገለ ሕቶታት ኣለና። ኣነ እንተ ብሃይማኖት ድዩ፣ እንተ ብድንቁርና ድዩ፣ ሰብ ነንርእሱ ይጋጮ። መብዛሕትኡ እኳ ድንቁርና እየ ዝብል ኣነ። ዝኾነ ኮይኑ ግን እቲ ነናቱ ኣብታ ሕቶ እቶ ሕጂ ሓረግ ወይኒ። ኣለዎ ሰብ። ዝኾነ ኮይኑ ግን ገገለ ነገር ዝዛረቦ ዝጸንሐ ብዙሕ ክስታይ ኮይነ፣ ኣንኮምፈርታብል ኮይነ እንተበልኮ ይሓይሽ መስለኒ። ምኽንያቱ ሽግራት ነይሩ እንድዩ፣ ነቲ ሽግራት ግን ከም ዘይነበረ ገይሩ ከቕርቦ ፈቲኑ ማለት እዩ። ቀዳይ ነገር ኣብተን ክፍልታት ኣነ ሕጂ ሕቶ ኣለኒ። ኦፍ ኮርስ ቆልዓ እየ ነይረ፣ ኣነ ብዙሕ እዚ ፈልጥ እየ፣ ከምዚ እየ ክብለካ ኣይክእልን እየ፣ ክብሎ ኣይክእልን እየ። ግን ገለ ነገር ሲ፣ ገለ ነገር ኦኬ። ምኽንያት ኣለዎ ሓደ ነገር ንክኸውን። ሓረግ ወይኒ ሓንሳእ፣ ሓረግ ወይኒ ሓንሳእ እታ ግዜ እንዳጠበ ስለ ዝኸደት ኣብ ታሕቲ እዋ፣ ተኩሪ። እንታይ እታ ሕቶ? ኣብተን ክፍልታት እዩ ትሕተይ። ሕጂ ሕራይ። እተን ክፍልታት ሲ፣ ሕጂ ንኣብነት ሽግር ናይ ቆሓይንቲ ካብተን ክፍልታት እዩ መፅዩ። ሕጂ ክፍሊ ሰለስተ ድያ ኣርባዕተ ነቶም ዝነበሩ እዩ ዝምልከት መስለኒ። ኣነ ከም ዝሰምዖ ዘለኹ ሰለስተ ትበሃል ማለት እዩ። መብዛሕትአን እተን ክፍልታት ከዓ ዶሚኔሽን ናይ ኢትኒክ እንታይ እዩ ዝበሃል ነይርዎን እዩ። ናይ ሃይማኖቶም ብዕሊ ነይሩ እዩ። ሕጂ ክሓቶ ዝደሊ ኣነሲ ሕራይ ተን ክፍልታት ናይ ፖለቲካ መስርዕ፣ ተጋድሎ ሓርነት እንድሕር ሓላፍነት ክትወስድ ኮይና ነተን ክፍልታት ማለት እንድዩ። ሕጂ ዓይነቲ ክፍሊ ዶሚኔትድ ኮይና ዝኩሉ ፀይቂ ትገብር ነይራስ ኣድህቦ ኣለካ ድዩ? ንኣብነት ናይ ቆሓይንት ብክፍለ ግዜ ክፍልታት እዩ ብ65 ዝተገብረ ሽግር ንዓዲ ቀፂሎም ኮይኖም ኣርባዓ ሰብ ቀቲሎም ማለት ንሕና ንብል ማለት እንድዩ እቶም ዝነበርና። ሕጂ ወላ ሓንቲ ዝፈልጥዎ ነገር የለን። ከምዚ ገይሮም እዮም ኢልካ ሓላፍነት ከተትሕዞም ኣይትኽእልን ኢኻ። ወዲ ስላምታ ተኮይኑ ኸ ኣይነበረን ሽዑ ዓዲ ኳላ እዩ ነይሩ። ስለዚ ኣየነይቲ ክፍሊ እያ ነይራ እዚ በደል እዚ ዝፈፀመት? ኦኬ። እዛ ክፍሊ እዚኣ ኸ ብሃይማኖት ብሓፂሩ ክንደይ ሻዕ ነፃ ነይራ? ብሓፂሩ እታ ሕቶ ክዘላ ኣብ 65ታት ኣብ ቆሓይን ኣትዮም ክፍሊ ኣርባዓ ሰለስተ። ሰብ ቀቲሎም፣ መሬት ዘጥፍኡ ኣየነይቲ ክፍሊ እያ ነይራ ኢኺ ትብሊ ዘለኺ? እዋ። እቲ ኦኬ። ዶሚኔሽን፣ ኢትኒካዊ ዶሚኔሽን ናይ ሪሊጅን ኦብቪየስ እዩ። ስዕና ኦኬ። ከምዚ ከም ዝተበልናዮ ትርጉም የብሉን። ማለት ሕራይ፣ ኣብኣ ጠጠው ነብላ። ክርስቲያን ክኾኑ ካብ ኣብኣ ጠጠው ነብላ፣ ሓረግ ወይኒ ጀሚሩ። ክምልሰልኪ መታን ኣብኣ ጠጠው ነብላ፣ ምኽንያቱ 5 ደቂቃ ዘላህኒ፣ ኣብዚኣ ትኣቱ ዘለኻ ትጸበየኒ ሓንሳእ። ሕጂ ንሓረግ ወይኒ ሕቶ ተረዲኣትካ እንተኾይንካ፣ ኣብቲ ግዜ እቲ እተን ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ ክፍሊ እንዳበላ ዝጽውዓ ዝነበራ፣ በቲ ግዜ እቲ እየን ገበናት ፈጺመን። ኣብ መንጎአን ሓደ ነገር ክህሉ ኣለዎ፣ ሃይማኖት ይኹን ወላ ኤትኒካዊ ይኹን፣ ይኹን እምበር ኣብ ቆሓይን መጺኦም ኣርባዓ ሰብ ቀቲሎም፣ መሬት ደቃጸሉ ኣየነይቲ ክፍሊ እያ ስለምንታይ ዝብል ሕቶ እዩ። ብዛዕባ እዚ ፍልጦኻ። ወል ኣነ፣ ቆሓይን ከይደ ይፈልጥ እየ። ኣብ ሳልሰይቲ ክፍሊ እውን ኣይነበርኩን እየ። ግን ናይ ቆሓይን ኤርያ ምስ ሳልሰይቲ ክፍሊ እያ ነይራ። ሳልሰይቲ ክፍሊ እያ ነይራ። ኦኬ። ኣብ ቆሓይን እንታይ ተረኺቡ፣ ስለምንታይ ተረኺቡ ዝፈልጦ ነገር የብለይን። ኦኬ። ብጽእትና ትፈልጦ ነገር እንተሎ ኣትግለጸለይ። ኣነ ሓቀ እዩ፣ ብኹም እዚ ነው እዩ። ኦኬ። ግን ውግእ ጥራሕ ከም ዝካየድ ዝነበረ ይፈልጥ እየ። ወዲ ስላምሳ ዝበሃል ግሬጻቶ እውን ነይራ። ጓሉ እያ እዚኣ፣ ኣቦኣ እዩ፣ ኣቦኣ እዩ ንዓኣ። እ? ኣቦኣ እዩ ንዓኣ። ንመን? ነዛ ሕጂ ዘረበና ጸናሐት ሓረግ ወይኒ ፊላንሳ እያ ትበሃል። እወ። እሺ። ሕጂ ንሳ ስለ ትፈልጦ ትግለጸለይ። ኦኬ። ኣነ ዝፈልጦ ግን ኣብቲ ግዜ እቲ ብዙሕ ግፍዕታት ከም ዝገበሩ እየ ዝፈልጥ ኣብ ልዕሊ ህዝቢ። ኦኬ። ብረት ተሰኪሞም፣ ብረት ነይርዎም፣ ጀብሃ ብኡ ክትመጽእ ቅርብ የብልዋ ኣይነበሩ። ኦራይት፣ እዚ ናይ ወረ እዩ። ብዓይንኻ ዝወዓልካዮ ስለ ዘይኮንካ ብወረ ኣብኣ ንሕለፋ ደሓን። ኣብኣ ንግደፋ። እወ፣ ስለዚ እወ። ኣነ ኣብቲ ኤርያ እቲ ስለ ዘይነበርኩ፣ እዚ ከምዚ ነይሩ፣ ከምዚ ተገይሩ ኢሎምኒ ኢለዮም ዝበሃል ነገር ኣይጠቅምን። እቲ ኤትኒካዊ፣ ሪሊጂካሊ፣ ሃይማኖታዊ እውን ኣብ መንጎ እተን ስርዒታት ነይሩ ዝበለቶ ከመይ ትርእዮ? ወል ኣነ፣ ቅድሚ ሕጂ ተዛሪበ እያ እዛ ነጥቢ እዚኣ። እዛ ነጥቢ እዚኣ ብጣዕሚ እያ ንዓይ እንታይ ሽሙ፣ ትገርመኒ ዘላ። ምኽንያቱ ኣነ፣ የምክን ኣይሰምዐክን ንሳ ካብ መጀመርታ ማለት እዩ። ኦኬ። በብክፍሊ ገሊጸ እየ። ኣክቹዋሊ እዚኣ፣ ኣብ ካልእ ግዜ ክንቀጽላ ኢና። መን ከም ዝነበሩ። እወ፣ ደሓን፣ እወ፣ ኣብ መጻኢ ክንቀጽላ ኢና። ሓደ ሰብ ጠጠው ኣቢለ ኣለኹ። ሓጺር ሕቶ ተልዩካ ሓንቲ ደቂቃ ኣለሃኒ፣ እትየካ ዘለኹ መን ክብል? ኣብ ላይን ኣቲኻ ዘለኻ መን ክብል? ካልኣይ ግዜ ኣብ ላይን ኣቲኻ ዘለኻ መን ክብል? ሄሎ። ሄሎ፣ መን ክብል ኣብ ላይን ዘለኻ? ሄሎ፣ ተስፋል። ሕራይ፣ ተስፋልደት፣ ጎ ሄድ፣ ሕቶ እዩ ዘለካ ርእይቶ? ተስፋልደት፣ ሕቶ ድዩ ዘለካ ርእይቶ? ቀጽል። እወ፣ እወ፣ ሕቶ ኣለኒ። ሓጻር ሕቶ እንተኾይና ሓንቲ ደቂቃ ኣለሃኒ፣ ቀጽል። እወ። ኣየ፣ ንሰምዓካ ኣለና፣ ሕቶኻ ንጽበ ኣለና። ኦኬ፣ ሕራይ፣ ኣብቲ ዝቕጽል ክገድፎ፣ ሕሩይ ተላ ባይሩ ንሜዳ ክኣቱ ከሎ እቲ ኦኬ። ኦኬ፣ there is some problem ኣብቲ ኮምፒውተርካ። ወተሃደራዊ ታዕሊም ወሲዱ ዶ ኣትዩስ ዋላ ኣብኡ ከሎ እዩ ነቲ ቃልሲ ተሓዊስዎ? እዚኣ ኣብርሃልና። ሕራይ፣ ሕጸር። ኣብኣ ከለኻ መልሰሉ እዚኣ። እንታይ ኢለ ኣይስማዕኩዎን፣ ሕሩይ ጥራሕ እየ ዝሰምዕ። ሕሩይ ባይሩሲ ሜዳ ክኣቱ ከሎ ከም ካልእ ህዝቡ ወታደራዊ ታዕሊም ፈጺሙ ዶ ወይ ቀጥታ ስቕ ኢሉ እዩ ነቲ ቃልሲ ተሓዊስዎ? ኣይወሰደን፣ ኣይወሰደን እዩ። ኦኬ። ኣይወሰደን። ካብ ደገ ክመጽእ እንከሎ ዳይሬክትሊ ትምህርቲ መጨረሻ ኣብ ስዊድን ነይሩ፣ ካብ ስዊድን፣ ቅድሚኡ ኣቦኡ እዮም መጺኦም ነይሮም። ኣቦኡ ክመጽእ እንከሎ ካብ ኣስመራ ሰብ ተላኢኹሎም እዩ መጺኦም። ሰብ ኢብራሂም ተልከ ዝበሃል ካብ ኣቑርደት ከይዱ መልእኽቲ ሂብዎ፣ ኣብ ተሰማሚዖም። ሕጂ ኣቦኡ ተድላ ባይሩ ብቐጥታ ክወጹ ኣይክእሉን እዮም። ኦኬ። ስድርኡ ግን ኣብ ስዊድን ስለ ዝነበሩ፣ ምኽንያት ገይሮም ከይዶም ብኡ ኣቢሎም እዮም መጺኦም። በቃ። ደሓር ሕሩይ ንደማስኮስ መጺኡ፣ ካብ ደማስኮስ እዩ ንሜዳ መጺኡ። ኦልራይት፣ ስለዚ ሜዳ ክመጽእ እንከሎ፣ ኣብቲ ግዜ ናይ ፕሪፓሬሽን፣ ናይ ፕሪፓራቶሪ ኮሚቲ ኣባልነት ገይሮሞ፣ በቃ። ወታደራዊ ታዕሊም ዝወሰደ የብሉን። ኣይወሰደን። ኣይ፣ ቴንክ ዩ። እሳ እታ መልስኻ። ናይ ሎሚ ምሸት መደብና፣ ክቡራን ሰማዕቲ፣ ኣብዚ ንውድእ። ሳላሕዲን ዓብደላ ተመክሮ ነዊሕን ገፊሕን ስለ ዝኾነ፣ ንዝመጽእ ዘሎ ግዜ መሊስና ከነምጽኦ ኢና። ሎም መዓልቲ ከም ዝበልኩኹም፣ ኣንቲ ወይን ከም ንዛረቦ ነበርና፣ እዛ መዓልቲ እዚኣ ብእንግሊሽ ማዘርስ ደይ ይብልዎ፣ ብኣና ኸኣ መዓልቲ ኣዴታት ስለ ዝኾነት፣ ኣዴታት ንምዝካር ሙዚቃ ናይ ዑስማን ዓብድራሒም ኣደይ ወላዲተይ ብዝብል ጌርና፣ ሚስተር ሳላሕዲን፣ ቴንክ ዩ። ንኹሎም ሰማዕትና ንዝመጽእ ዘሎ ሰሙን የራኽበና። ጽቡቕ ምሸት። You are welcome. Alright. ንግርማይ ጠበቓ ምሕረት ትውረደልካ በሎ። ኦኬ። ኣነ ኣይፈለጥኩን እንታይ ሓይሙ ከም ዘሎ ግን። Alright. Thank you. Thank you, thank you. Alright.